አማኑኤል አምላኬ ለከ ኃይል ክብር ወስብሐት ወእግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት በሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ለዓለም ዓለም ለአምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ለማሕየዊ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ወዘስብሐት ለሕማሙ ይደሉ ክብር ወስብሐት ወዘስብሐት ለመስቀሉ ይደሉ ክብር ወስብሐት ወዘስብሐት ለአምላክ ይደሉ ክብር
ሰላም ለመንግሥቱ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ለመኮንኑ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ለመስቀሉ ይደሉ ክብር ወስብሐት ለአምላክ ይደሉ ክብር ወስብሐት ለማህየዊ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ለመኮንኑ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ለመስቀሉ ይደሉ ክብር ወስብሐት ለከ ይደሉ ወለከ ይደሉ ስብሐት ለከ ምንባባት ለአንድ ሰዓት ሌሊት ዓርብ ኤርምያስ ነቢይ በረከቱ ጊዜ እንዳለ ኦሪት ዘዳግም አሰምዕ ላዕሌከ ዮም ሰማይ ወምድረ ከመ ጠፍአ ትጠፍእ በከመ አሕዛብ ኩሎም እለ ደምሰሶም እግዚአብሔር እምቅድመ ገጽክሙ ከማሁ ትደመሰሱ እስመ የሰማዕክሙ ቃለ እግዚአብሔር አምላክክሙ ስማ እስራኤል ናሁ ተዓብቦ አንተ ዮም ለዮርዳኖስ ትዋረሶሙ ለአሕዛብ አበይት እለ ይጸንዓኩም አህጉር አበይት እለ ዓረፍተ ጥሮን ይበጽሕ እስከ ሰማይ ህዝብ አቢይ ወነዋሃን ደቂቀ ቄና እለ አእመርከ ወአንተ ሰማዕከ መኑ ይትቃወም ቅድመ ገጸ ደቂቀ ጼናቅ ወተአምርዮሙ ከመ እግዚአብሔር አምላክከ ይሃውር ቅድመ ገጽ እሳት ዘይወድ ውእቱ ውእቱ ይሰርዎሙ ለው ወውእቱ ያነትዖሙ እምቅድመ ገጽከ ወያጠፍዖሙ ወይደመስሶሙ
ወይትረከ እግዚአብሔር ወይትበል በልብከ ሰወ አጥፎም እግዚአብሔር ለውቶም አሕዛብ ይትመገጽከ በበይነ ጽድቅ አብአን እግዚአብሔር እትዋረስ አለ ዛቲ ሕዝብ ብሎት አላ በበይነ ኃጢአቶም ለውቶም አሕዛብ አጥፎም እግዚአብሔር ይትመገጽከ ወለከ በበይነ ጽድቅከ ወአኮ በበይነ ንጽሐ ልብከ ዘትበውእ አንተ ትትዋረሳ ምድሮም አላ በበይነ ኃጢአቶም ለውቶም አሕዛብ ያጥፎም እግዚአብሔር ይትመገጽከ ከመ ያቁም ችላኖ ዘመሃለ እግዚአብሔር ለአበዊክሙ አብርሃም ወይስሐቅ ወያዕቆብ ወአይመሪዮሙ ከመ አኮ በበይነ ጽድቅከ ዘይሁበከ እግዚአብሔር አምላክከ ትትዋረስ ለይእቲ ምድር ብሩክ እስመ ሕዝብ ዘያገዝፍ ክሳዶ አንተ ወተዘከር ወይትርሳዕ ሚመጠነ እምአማይእካሁ ለእግዚአብሔር አምላክከ በገዳም እምአማውፅአከ እምነ ምድረ ግብፅ እስከ በጽሐይክሙ ውስተ ዝንቱ መካን እንዘ ትኬድዎ ለእግዚአብሔር ወበኵርየ ብዬ አማይክክሙ ለእግዚአብሔር ወትማ እግዚአብሔር አይለክሙ ከመ ያጥፍእክሙ አማረሙ ውስተ ደብር ከመ ትነሣእ ክልኤ ጽላፍ ዘእብን ጽላፈ ዘጭዳን ዘተካሄደ እግዚአብሔር ምስሌክሙ ወነበርኩ ውስተ ደብር 40 ዕለተ ወ40 ሌሊተ እግረ ይበልዐክሙ ወማየ የሰተይኩ ሀበነ እግዚአብሔር ክልኤ ጽላፈ ዘእብን ዘተጽሕፈ በአጻብዕቱ ለእግዚአብሔር ወትጽሕፈ በውእቱ ኩሎ ቃል ዘነገረነ እግዚአብሔር በውስተ ደብር አመ ተጋባእክሙ በ40 ዕለት ወ40 ሌሊት ሀበነ እግዚአብሔር ክልኤ ጽላተ ዘእብን ጽላተ ኪዳን ወይብለን እግዚአብሔር ተንሥኡ ፍጡነ እምዝየ እስመ አበሰ ሕዝብከ ወአውጻእከ እምነ ምድረ ግብፅ ወፍጡነ ክሂዱ ውስተ ፍኖት እንተ አዘዝኮሙ ወገብሮ ሎሙ ስብኮ ወይቤለነ እግዚአብሔር ይቤለከ እምሄረ ወካዕበ ዘእብን ሪክዎ ለዝንቱ ከመ ሕዝብ ግዙፈ ክሳድ ውእቱ ወደገኒ አጥፍኦሙ ወደ መስስ ስሞሙ ታሕተ ሰማይ ወገብረከ ውስተ ሕዝበ አብይ ወጽኑዕ ወዘይበዝሕ እምዝንቱ ፈድፋደ ወተመየጥኩ ቁርብ ወወረድኩ እምነ ደብሩ ወደብሩሰ ይነድድ በእሳት ወእልኩኒ ክልኤ ጽላት ውስተ ክልኤሆን እደውየ ወሰወርኢኩ ተማበስኩሙ ቅድመ እግዚአብሔር አምላክክሙ ወገበርኩሙ ለክሙ ስብኮ ወሀደክሙ ፍኖተ እንተ አዘዝክሙ እግዚአብሔር ነሣእክዎን ለእልኩ ክልኤ ጽላተ ወገደፍክዎን ውስተ ክልኤሆን እደውየ ወቀጥቀጥክዎን በቅድሜክሙ ወሰአልኩ ዳግመ ቅድመ እግዚአብሔር በከመ ቀዲሙ 40 ዕለተ ወ40 ሌሊተ እክለ ይበልዐክሙ ማየ ይሰተይኩ በእንተ ኩሉ ኃጣይክሙ ዘአበስክሙ ወዘገበርክሙ እኩየ ቅድመ እግዚአብሔር አምላክክሙ ከመ ታምዕዎ ወፈራይኩ በእንተ መዓቱ ወተምሃ እግዚአብሔር ላዕሌክሙ ከመ ያጥፍእክሙ ወሰምዐኒ እግዚአብሔር በውእቶሙ መዋዕል ወላዕለ አሮን ተምሃ እግዚአብሔር ጥቀ ከመ ይሠርዎ ወጸለይኩ ላዕለ አሮን ወውእቶሙ መዋዕል ወአንተ ጌጋይኩሙ ወበእንተ ጌጋይኩሙ ለዘገበርክሙ ላዕለ ነሣእክዎ ወቀጥቀጥክዎ ወሀለክዎ ጥቀ ዘአጥቀጥክዎ ጥቀ በህቁ ወከመ ጸበል ወወደይክዎ ለውእቱ ሀዲድ ውስተ ነቅ ዘይወልድ እምነ ደብር ወሀበ ውእየትኒ ወአመ በንስትኒ ወበሀበ ተስካረ ፍትወትኒ አምአይክሙ ለእግዚአብሔር አምላክክሙ
ዋነኝ ፈኖክሙ እግዚአብሔር ምነ ቃዴስ በርኔ ለለክሙ ሩ ወትወርሱ ዋለይት ምድር እንተ ህበኩም ወክህድክሙ ቃለ እግዚአብሔር አምላክክሙ ወኢአምንክሙዎ ወኢሰማዕክሙ ቃሎ ወከምኩሙ ከሃዲያን በእግዚአብሔር ይእቲ ዕለት እንተ ተአምረክሙ ዘኢሳይያስ በረከቱ ኩሉ ለዓለመ ዓለም አሜን። ስማ ሰማይ ወአጥሜ ምድር እስመ እግዚአብሔር ንበለ ወይቤ ውልደ ወለድኩ አልሃኩ እሙንቱሰ አለውኒ ለሃልዲ አይመር ወአጥሬ ወአብየቲ ምቅሃሞ ወቤተ እግዚኦ እስራኤል አይመርኒ ወሕዝብየኒ ይጠየቁኒ አሌሎ ለሕዝብ ኃጥእ ሕዝብ ዘውቱ አመፃ ዘርአ እኩያን ወውሉደ ጽንዋን ሀደግሞ ለእግዚአብሔር ወአማዕክሞ ለቅዱስ እስራኤል እፎ እስከ ትቈስሉ እንዘ ትወስኩ ኃጢአተ ዲበ ኃጢአት ኩሎ ርእሰ ለሕማም ወኩሎ ልብ ለሐዘን እምእግር እስከ ርእስ ዘይኮነ ቁስለ ወዘይኮነ ፍቃተ ወዘይኮነ ጸልአ ዘይመግል አልቦ በከመ ይጠይቅዎ ስራዮ ይጸይምዎ ወይተቀብእዎ ምድርኩምኒ በዕድወት ወአህጉርኩምኒ ወኢያበሳት ወለባሕውርትኩምኒ ጾር ይበልዖ ቅድሜክሙ ያማስኑ ወያመዘብሮ ጸር ምድር ወተታደግ ወለተ ጽዮን በከመ ልገተ አቃቤ ቀን ወከመ ዳስ አቃቤ ወይን ወከመ ሀገር ሕጽት ወሰባኮ እግዚአብሔር ጸባኦት ዘአትረፈ ለነ ዘርአ በከመ ሰዶም እንኮነ ወከመ ገሞራ እመሰልነ። ትርጓሜ ትንቢተ ኢሳይያስ ነቢይ ስማ ሰማይ ወአጥሜ ምድር እስመ እግዚአብሔር ነበበ ዘንተ ወይቤ ይተረጎም በከመ ይሰሙ መላእክት ነገር እግዚአብሔር ወይተልዎ በብርሃን ወልዓል ከማሁ ይደሉ ካይበለ ቂጠርባ ለመያ ከማሁ ያጽንዑ ለሰሚዐ ቃለ እግዚአብሔር ወይጠብዎ በአልባቢሆሙ እስመ ብሂሎቱ ሰማይ ወምድረ ይተረጎም እለ ይነብሩ ሰማይ ወምድረ ወይቤሉ ውሉደ ወለቁ አልሃቁ ወእሙንቱሰ አለውን ይተረጎም ውእቶምሂ ደቂቀ እስራኤል እስመ አቅረቦሙ ኀቤሁ ዘእንበለ ዘበለኩሎም አሕዛብ ወኮኖሙ ሎም ከመ አብ ወሐኪ ወአልዓሎሙ ዲበ ጸሎሙ ወእምድኅረ ውእቱ የአምወቱ ወአቡ መድኃኒሆሙ ለሞት በቅንዓቶሙ ላዕሌሁ ይቤ ላህምኒ አይመረ ዘአጥረ ወአብኒ ምቅሃሞ ወቤተ እስራኤል ወቤተ እግዚኡ እስራኤል አይመሩን ይተረጎም ከመ ለእመኮነ እንስሳ እንተ አልቦ ልብ ቆመ ሀበ ወሰነ ዘሠርሖ ውእቱ እግዚአብሔር ወዘሰ አክበሮ በልቦና አግረ ርቱ ኩሎ ዘኮነ ክህዶ ወሃለፈ ትእዛዞ ወዘንተ ዝንቱ ዘለፎሙ ነቢየ ዘበእንስሳ ይቤ ወሕዝብየኒ ይጠየቁኒ ይተረጎም ከመ ውእቶሙ ኀደጉ እምኔሆሙ አእምሮ ወኮኑ አብዳነ ውስተ አእምሮ ፈጣሪሆሙ ይቤ አሌሎ ለሕዝብ ኃጥእ ዘምሎ አመፃ ዘርአ እኩያን ወውሉደ ጽልዋን ወሀበ ይልሂቦ ወይቤ ለሕዝብ አግበር እስመ ኮኑ ውእቶሙ ምልዓነ ሕሊና እኪት ላዕለ መድኃኒቶሙ ይቤ ዘርአ እኩያን ውሉደ ህልዋን አኮ ዘርአ እኩያን እምኀቤሁ ለአብርሃም ዳእሙ ዘርአ እኩይ ዲያብሎስ አብሆሙ እስመ ተወልዱ እምኔሁ በገቢረ ፈቃዱ ለቱ ወእንተ ውእቱ ይቤ ከመ ወንጌል ቅዱስ አንትሙሰ አብክሙ ሰይጣን በፍትወቶ ለአብኩ ትፈቅዱ ትገብሩ ወአጠየቀ ከመ ኩሎ ዘይገብር ምኑነ ኮነ ተወልደ
አብርሃም ወኩሎ ዘይገብር ትሩፋተ ኮነ ተወልደ እግዚአብሔር ወመሰረተ ትሩፋተ ሃይማኖት ዘእግዚእነ ኢየሱስ ክርስቶስ እስመ ይእመር ይብል ሐዋርያ ወኩሎ ዘያምን ከመ ኢየሱስ ውእቱ ክርስቶስ ተወልደ ውእቱ እግዚአብሔር ወበከመ ይቤ ወካዕበ ሐዋርያ ወኩሎ ዘተወልደ እግዚአብሔር ይገብራ ኃጢአት በእንተ ዘርዘ ይነብር ሎቱ ወይት አብሶ እስመ እግዚአብሔር ተወልደ በዝንቱ ወበዝንቱ ይትዐወቁ እሙራነ ደቂቀ እግዚአብሔር ወደቂቀ ጋኔን ይቤው ውሉድ ጽርዋን ይተረጎም ውእቱ በከመ ናፈቁ ዮም ላዕለ እግዚአብሔር በአልዮቶሙ ውእቱ ወኢተለውዎ ለእግዚአብሔር ወተለውዎ ለሰይጣን በተአዘዞቶሙ ለቱ ይቤው ሀለፍዎ ለእግዚአብሔር ወአማይክምዎ ለቅዱስ እስራኤል ይተረጎም ከመ አይተቱ እምአባብዮሙ ፍርሃተ እግዚአብሔር ወሀደጉ ትእዛዛቲሁ ለእግዚአብሔር ወሕግጋቲሁ ካይበ አምዕዎ በምግባራቲሆሙ ርኩሳት ይቤይእዜኒተ ይትሜጠው ቁስላተ እስመ ይወስኩ ኃጢአተ በዲበ ኃጢአት ይተረከሙ ከመ ውእቱ በእንተ ኀልፎቶሙ ላዕለ ኃጣውእ ወሕጸተ ሃይማኖቶሙ ወንስሐሆሙ እስመ ወሰኩ ኩሎ ዕለተ ኃጢአተ እስመ ዘይሃልፍ ዘያዘልፍ ላዕለ ኃጣውእ ኩሎ ኃጢአተ ትትካለት ላዕለ ኃጣውኢሁ ወበእንተ ውእቱ ይልቅ እግዚአብሔር እምኔሆሙ ወያገብኦሙ ለዘይምህሮሙ ወይረክቡ ሕማማተ ምንዳርያት ይቤ ኩሎ ርእሰ ለሕማም ወኩሎ ልብ ለሐዘን እግር ወእስከ ርእስ ሕማም ወቁስላት ይተረጎም ርእሰ ወልበ በከመ ካህናት ወመኳንንት ወጠቢባን ወነገሥ ወስዩማን ወእግረ በእንተ ሕዝብ ዘታሕተ እደዊሆሙ እስመ እግዚአብሔር ሎት ይርሕቅ እምኔሆሙ እስከ የሐምሞሙ መዓት ለኵሎም እምሕዝብ እስከ ልዑል ወእመኮንነ እስከ መስፍን ይቤ ወይጠይዕዎ ወያጸምምዎ ይተረጎም ከመ አልቦ ዘይበልዖሙ ዘይባልዖሙ መዓተ እግዚአብሔር ወይረክቦሙ ምንዳቤሆሙ ኑዛዜ ይቤ እግርኩሙኒ በዕድወት ወኃይልክሙኒ ወእያ በእሳት ወለእክለ በሐወትክሙኒ ጸር ይበልዖሙ በቅድሚክሙ ተርጎመ ዘንተ በእንተ ዘረከብዎ እምንጉሰ ሮም እስመ ውእቱ አብአይ አግብሪሆሙ ወረሰዮቶሙ መዝበረ ዋጋቶሙ ወበልዐ ኩሎ እክለ በሐወርቲሆሙ እንተ ሎሙ ዘውእቶሙ እጉታን ወቀተለ መብዛሕቶሙ በሰይፍ ይቤ ወትትሐደግ ወለተ ጽዮን ከመ ልደተ አቃቤ ቀም ወከመ ሀገር ትጥቀም ቅትት ይተርጎም ከመ እለ ኮኑ ወአምኑ በከመ ዐቀቦሙ እግዚአብሔር ማፈ ሰይፍ ወኮኑ ልዑላነ ውእቶሙ ማእከሎሙ ደቂቀ እስራኤል ዘውእቶሙ ወይ ይቤ ሰብሐቶ እግዚአብሔር ጸባኦት ዘአስረፈ ለነ ዘርአ ከመ ሶዶም ኮነ ወከመ ገሞራ መሰነ ይተረጎም ከመ እግዚእ ኢያሕጎሎሙ ለኵሎሙ ዳይሙ ተርፈ ዘእምኔሆሙ በእንተ ጸጸ ኃጢአቶሙ በእንተ አእምሮቱ በእንተ ተመይጠቶሙ ኀደው በሃይማኖቶሙ ሎቱ ወእምድኅረ ውእቱ ወዛቲ ይእቲ ዘር እንተ ዘከራ ነቢይ ወንስአሎ ለእግዚእነ በከመ ያድኅ እምኔነ መዓቶ ወይስሐቅ ላዕሌነ በምሕረቱ ለቱ ስብሐት ለዓለመ ዓለም ወያንቅሐነ ለነቢረ ፍቃዱ አሜን። ዘኢሳይያስ በረከቱ ግምጀ ለዓለመ ዓለም አሜን። ቅዱስ እግዚአብሔር ዘይሃድር ውስተ አርያም ወመላእክቱ ጽድቀ ወርትዐ ወያቀብዖሙ ወግዕ መዛግብተ መድኃኒትነ ወጻእ ጥበብ ወምክረ ወጽድቅ ወሀበ እግዚአብሔር እስመ ቦ መዛግብተ ጽድቅ ናሁ በግርማክሙ ፈርህኩም እለ ቀደሙ ትፈርህዎም አንትሙ ወይርእዩ እምኔክሙ ወይትፈነው ሐዋርያት እንዘ መሪረ ይበክዩ ወይስእሉ ሰላም
እስመ ማሰነ ፍኖቶሙ ወሀለፈ ግርማሆሙ ለአሕዛብ ወተሳይረ ኪዳነ ወኢትረሲዖሙ ከመ እደው ላሕወት ምድረ ወተሃፍረ ሊባኖስ ኦመኮነ ሳሮን ወተአውቀ ገሊላ በቀርሜሎስ ናሁ ጊዜ ትነሣእ በእግዚአብሔር ጊዜ እሴባህ ወጊዜ ትለዓል አነ ጊዜ ትርእዮም ወጊዜ ታነክሩ ይከውን ከንቶ ኃይለ መንፈስክሙ ወእሳት ፈላክሙ ወይከውን አሕዛብ ከመ ዋዕየ ሶብ ዘገዳሙ ያነ ወርዱፋነ ወይሰሙ ዘገበርኩ እለሂ እምርሆ ወእለሂ እምቅርብ ወይአምሩ ኃይሌ አለውን እለ ውስተ ጽዮን ወአመፁኒ ናሁ ጊዜ ይእዞሙ ለኃጥኣን መኑ ይነግረክሙ ከመ እሳት ይነድድ ወመኑ ይነግረክሙ ብሔረ ዘለዓለም ዘይሃውር በጽድቅ ወዘይነድድ ተዓለ ዘይጸልፍ ፍኖተ አመልዓ ዘይጸልሕ ኃጢአተ ወጥልሆተ ወዘይመይጥ እዴሁ እምእልያን ዘይመይጥ እዝኖ ከመ ኢይስማዕ ኮነኔ ነፍስ ወይከድን ዓይኖ ከመ ይርአይ ግፍአ እስመ ዝቼ ይነብር ውስተ ልዑል በአተ ኮክ ጽኑዕ ወይትወሃቦ እክልሄ ወማይሄ ወጽድቅ ወዘርእይዎ ለንጉሥ ምስለ ስብሐት ወይርአያ አዕይንቲክሙ ምድረ ርሑቀ ወትትሄዘብ ነፍስክሙ ፍርሃተ አይቴ አለው ጸሐፍት አይቴ እሙንቱ መማክርት አይቴ አለው ብዙሆ መልዓላውያን ንዑሱ ወአብዩ ሕዝብ እለ ይመከሩ እለ ኢያእመሩ ነገሮሙከ ከመ ኢይስምዑ ሕዝብ አማዳን ወዘኢሰምዕ ከመ ዘአልቦ ልብ ናሁ ጽዮን ሀገረ መድኃኒት ወትሬዮ አዕይንቲኪ ኢየሩሳሌም ሀገረ ብዕርት ወአብያትኒሃኒ ዘያንቀለቅሉ ወዘይትሃመሱ መታክለ ደብተራ ለመዋዕለ ዓለም ዋዕባሊሃኒ ዘይትበተኩ ከመ እስመ እግዚአብሔር አብየክሙ ወይከውን ለብሔርክሙ አፍላገ ወማኅፀናዊ ይሂብ ወስፉ ኢትሃወርን ከዘንተ ፍኖተ አማርኒ ያውራ እስመ አብይ ውእቱ አምላኪየ እግዚአብሔር ወኢትሄየኒ እግዚአብሔር መኮንነ እግዚአብሔር አምላክነ ወእግዚአብሔር ምስለ ውእቱ እግዚአብሔር ያድኅነኒ። ኤርምያስ ነቢይ በረከቱም ችን ዓለም ዓለም ምድር ስሚ ቃለ እግዚአብሔር ከመዚህ በእግዚአብሔር ጸሐፊዮ ለዝ ብእሲ እስመ ኢሰራህ በመዋዕሉ ወኢይሰራህ እምዘቦ ዘይነብር ውስተ መንበረ ዳዊት መኮንነ እንከ ለይሁዳ ሰይሌ ለነሎት ቀታልያ ለዘሩ አባጋ መሬትየ በእግዚአብሔር በእንተ ዝንቱ ከመዚህ በእግዚአብሔር አምላክ እስራኤል በእንተ ኖት እለ ይረእይዎሙ ለሕዝብየ አንቱም ዘረብኩም አባግየ ወሰደድክምዎሙ ወያለይክምዎሙ አንቱም አህውአነ እትበቀለክሙ በከመ እክየ ምግባሪክሙ ይቤ እግዚአብሔር ወአነ አስተጋብኦሙ ለእለ ተርፉ ሕዝብየ እምኩሉ ማኅበርት ሀበ ዘረብክምዎሙ ወሀበ ወሰድክምዎሙ ወአግረፍክሙ ውስተ ጽዮቶሙ ወይበዙ ወይመሉ ወእሰይምሎሙ ኖሎተ እለ ይረእይዎሙ ወኢይፈርሁ እንከ ወኢይደነግጡ ይቤ እግዚአብሔር ናሁ ይመጽእ መዋዕል ይቤ እግዚአብሔር ወአቀውሙ ለዳዊት ሰርጸ ጽድቅ
ወይነግስ ንጉሥ ዘይሄሊ ወይገብር ጽድቀ ወረጣ በዲበ ምድር በሞዓልዮ እደን ይሁዳ ወእስራኤል ይነብር ታሚኖ ትርጓሜ ትንቢተ ኤርምያስ ምድረ ስብኢ እስራኤል ይነብር ታሚኖ ይቤ መተርጎም ምድረ ስብኢ ቃለ እግዚአብሔር የኮነ ነቢይ ዘይብል በእንተ ምድር ናቲታ አላ በእንተ እጓለ እመሕያው እለ ይነብሩ ዲበ ምድር እስመ አይቆሙ ከመ ያጽንዑ ለሰሚዐ ቃለ እግዚአብሔር ዘይትነገር ቦቱ በልሳኑ ይቤ ጸሐፊዮ ለዝንቱ ብእሲ ምኑን እስመ ኢይሠራ በመዋዕሊሁ ወኢይሠራ ዘንዘሩ ዘይነብር ውስተ መንበረ ዳዊት መኮንን እንከ ለይሁዳ ይተረጎም በእንተ ብእሲ ኀበ ነገሥተ እስራኤል ወለእመኒ ተናገረ በእንተ አሐዱ እስመ ቃል ያህዶሙ ለኵሎሙ ወካዕበ ለዝ ብእሲ ምኑን ወለቁ ትገብሩ ምኑናተ ቅድመ እግዚአብሔር ወአስሙ ላዕሌሆሙ ነቢያተ መጻሕፍቲሆሙ በከመ እኩያን ወምኑናን ውእቶሙ ይቤ ወኢይከሙለቱ ዘርእን እምከርሱ ይተረጎም ከመ እምድኅረ ምጽአተ ክርስቶስ ኢኮነ ሎሙ መንግሥተ ወኢይሴፈው እንዘ ርኦሙ ዘይነግሥ ላዕሌሆሙ ይቤ ወኢይነብር እምይእዜ መኮንን ላዕለ ቤተ ይሁዳ ወኢይለካቡ ይቤ ይቤ ሰይቤ ለነሮት ቀታልያን እለ ተዘሩ አሜን። ይቤ ወኢይከሙ ለቱ ዘር እምከርሱ ይተረጎም ከመ እምድኅረ ምጽአተ ክርስቶስ ኢኮነ ሎሙ መንግሥት ወኢይሴፈው እምዘርኦሙ ወይነግሥ ላዕሌሆሙ ይቤ ወኢይነብር እምይእዜ መኮንን ላዕለ ቤተ ይሁዳ ወኢለካልኡ ይቤ ሰይሌ ለኖሎት ተቃልያን እለ ተዘርኡ አባግዓ መርየትየ ይተረጎም በእንተ ኖሎት ኀበ ካህናት ወምእመናን እንደ ዚቀ እስራኤል እስመ በቅንዓቶሙ አህጎሉ ነፍሳቲሆሙ ወነፍሳዊተ መርኤቶሙ እስመ ለመርኤቶሙ ሰን ኮነ ያስተርኢ ሎሙ ጽድቅ ወአምኑ በክርስቶስ ወኮኑ ያጸንዕዎሙ ወያገብርዎሙ ከመ ይካህዱ ሎቱ ወይቤልዎ ርኢክሙኑ ከመ ካህዱሂ እምጸሐፍት ወእምካህናት ወእምነበቱ ዘእንበለ ኢየአምር መጽሐፈ ወአሂረሙ እመቦ ዘእምነ ክርስቶስ ያውፅእዎ ምኵራቦሙ ይቤ እንተ ዝንቱ ከመዝ ይቤ እግዚአብሔር ለእለ ይርእይዎሙ ለሕዝብ አንትሙ ዘረውክሙ አባግየ ወሰደድክምዎሙ ወኢዋሃይክምዎሙ ናሁ አነ ይትቤቀለክሙ በከመ እከየ ምግባሪክሙ ይተረጎም ከመ እግዚአብሔር ይትቤቀል እምአርእስት እለ ያማስኑ አልባበ ሕዝቦሙ ወያገብርዎሙ ከመ ይግብሩ ተአድቦ ጽድቅ ወያጉይዎሙ እምፈቃደ እግዚአብሔር ወይፈቀዱ ከመ ያህይዎሙ ወይሚጥዎሙ ኀበ አእምሮ እግዚአብሔር ልዑል ይቤ ወይትቤቀለክሙ በከመ እከየ ምግባሪክሙ ዝንቱ ውእቱ ዘይፈድዮሙ በእንተ ኃጢአቶሙ በእንተ ኃጢአተ ሕዝቦሙ እስመ ኢጠእዎሙ በትምህርተ አካላዊት ይቤ ግኢነ አነ ካዕበ እከውኖሙ ለእለ ተርፉ ሕዝብየ አስተጋብኦሙ ኩላ ምድር እለ ተክኡ ውስቴታ ወአስተጋብኦሙ ኀበ ጽዮቶሙ ወይበዝሑ ወይትባዝሑ ይተረጎም ከመ ሶበ መጽአ እግዚእነ ኢየሱስ ክርስቶስ አስተጋብኦሙ ለኵሎም አሕዛብ
الألوان واستكل الساكت وكونوا مع هذا الهزل واسمه ووئتوا بكما قالوا بوسط وانجيل قدوس وبيا أباجي كالت زئيكونا زنتو مرئيت ويدلون كما امسان ويسمع آليا ويكونا أحدا مرئيتا لأحدون لاوي يبي وسيم لومو نروتا ليس اللي يريومو ويفروا أنكم يجير وينقصوا ويتركم بأنتنولوت هذا المرئيت اسم سيموم نولوتا لا إله حيمنان وطو ويكون يجير فرحات وينقصوا ويتركم كما كونوا قبرهم لأرضي من الهزب اسم قبر ليقان عيبود كونوا ويحوكوهم بهجاجهم ويماشون باتي لبناتهم وحواريات السد روفان اسم بأمان ولود منتو اسم الأمريو والأحدو الحبل يهدقوا رامو يدلو لقبعتو حب مريت نوابي بتمرتاتهم ما هيويات يبي يمس موعد يبي جابهر أول آليا أنت تكايد وجهها ليرسالم ويبي يوداي تروحون بأنتزنتو بأنت تروحون تسجد أملاك آل لتسجوا زرع داوي ويبدا ويبي تكايد يتروحون محله ويبي شاهود داوي اسم فريكسك عنفر ديما من بركة يبير وود موال عالقوم لداويد سأسأل وقل بشيء كما ذكرنا فأنت جينا يسوس كريستوس كما وقتوا سأسأل ووقتوا امزار علاويد وبمواله يدهن يهودا وإسرائيل ينبر عمينو يتركهم كما إلي عمنوا بكريستوس يدهنوا منتو كلو حتاوي إيهم ويهدرهم واستجدنا الزيت مثل أبراهام أبوهم وإتهم وتأمينهم بساعاتهم امزنتو علام وإتهم نصحانيهم امرس هاتيات سبعات لجزئين يسوس كريستوس اسكال علام أمين زي إرمياس نبي بركاته كنتين علام أمين ويبلو إرمياس لبأسخور أنتم بكلهم عليكم مثل ألومكم تقارن وعلى صدق ولجئكمني اللي مبسوم دهريكم من دوسي يقبلوا هديات تفادا منكم امنتو يسيدوا لزعلوا سيد ويحملوا ليفوز وهماماتا ويكون لزي سر هدياتا وينسئوا 30 برورة سيطو لكبور ويسيطوا لدجيك إسرائيل ويهو لوئتوا برورة واستعسد لبهاوي وكما عززني እግዚአብሔር كما هو أنبر أنت زد ينبر لأليهم وكنان يمسنا اسكذ العالم ولا إلى ولدمني اسكذرهم اسمك عود داما صحة واستكناني ترجم تنبيت إرمياس يبيلو إرمياس اسكابيبي واستكناني يبي ما ترجم يبيلو إرمياس لتأسخو أنتم وكلهم عليكم واسم أبويكم يتقارنوا على صدق يبي نبي زنتا بأنت أحدو بأسي بحكيتو لحزب انت يزينوهم وبأنت እግዚአብሔር يبي أنتم السام كلهم عليكم أنتم والسام سلأبويكم وتتقارنوا على صدق يتركم كموئتهم وكونوا بيانا بجيب ورزتهم اسمكم يريهم لأبويهم لإله
ላዕለ ስሕተት ወይሃብርዎሙ እስመ ገደፉ ቃለ ነቢያት ዘይዜንዎሙ በእንተ እግዚአብሔር ልዑል ወሰደድዎሙ ወኢተመይጡ ለጽድቅ ወበህሊናሆሙ ይነጽሩ በእደ ደቂቆሙ ወይሃብርዎሙ ወካዕበ አብይ ተነብየ ውእቱ በእንተ ደቂቆሙ እለ ይመጽኡ እምድኅሬሆሙ እለ ኮኑ ያነጽሑ ነፍሳቲሆሙ ወይቤሉ ሶበሰ ሀሎነ በአዝማነ አበዊነ ወኢሃበርናሆሙ ውሰ ደመ ነቢያት በከመ ነገር ወንጌል ቅዱስ ወሶበ ይመጽኦሙ እግዚኦሙ ለነቢያት ወገብረ ሎሙ ተአምራተ ወመንክራተ ዘኢገብረ በአይድ ካልእ ዘምስለ አእምሮቶሙ ስምዖሙ ለነቢያት በእንቲአሁ ከመ ውእቱ መድኃኒቶሙ ወምስለ ውእቱ ክህድዎ ሎቱ ይቤ እምንቱሰ ይገብሩ ኃጢአተ ፈድፋደ እምኔክሙ በአማን ይቼ ከመ እልክቱ ሰደድዎሙ ለነቢያት ወኢአምኑ ቃላቲሆሙ እምንቱሰ አግብኡ እግዚአ ነቢያት ለሞት ወኃጢአቶሙ ይቼ ይአቢ ፈድፋደ ወእምንቱሰ ይሴይጥዎ ለዘአልቦ ሴት ይተረኩም ዘንተ ከመ ሶበ መጾሙ ይሁዳ ወይቤሎሙ ምንተ ትህቡኒ ወአነ አገብኦ ለክሙ ወአጽንዑ ምስሌሁ 30 ብሩረ ወሰምረ ምስሌሆሙ ዝንቱ መጠን ከመ ይትፈጸም ቃለ እግዚአብሔር ላዕለ ልሳን ነቢይ በከመ አቆሰ ለአመ ሐሰሰ እምኔሆሙ ካዮቶ ለዝ መጠን እንኮኑ ይህብዎ በእንተ ቀይሞቶ ላዕሌሁ ወቅንዓቶሙ ቦቱ ወቦ ተረጉም በነገረ በእንተ 30 ብሩር ከመ ይእቲ 30 ስቅል ወሰቅል ዘኢየሩሳሌም ወከነ በአሐዱ ሰቅል ዘኢየሩሳሌም በውእቱ ጊዜ 10 ሰቅል ወውእቱሰ ሴጠ ሎሙ ወነስአ ሴጦ ለዘአልቦቱ ሴጥ እስመ ፈጣሪ ሰማያት ወምድር ወመላእክት ወጓለ እመሕያው ዘያስተርኢ ወዘኢያስተርኢ ወኵሎሙ ላዕካነ አዕግብት ሎቱ ውእቶሙ ሰ በእደዊሆሙ ተሐዘብዎ ከመ ኢተረክበ በውስተ እደዊሆሙ ወኢክዱ ላዕለ እንበለ ዛቲ ምክር ወዛቲ ድርህም እንተ ሀብዎ ለይሁዳ ወይኮነ ግብረ ከመ ትሕዝብቶሙ እስመ እግዚእ ሎቱ ስብሐት በእንተ ዝንቱ ስርዓት ወበእንተ መድኃኒተ አዳም ወዘርኡ ሐዋርያን ወመጻእያን ወነጋድያን መጠወ ነፍሶ ይቤ በእንቲአሆሙ ምህረት እምኔሆሙ ሎሙ ይቤ ወየሐምም ለዘይፌውስ ሕማማተ ወአግዓዞ ለመጻጉዕ እምድኅረ ብዙኅ ዓመታት ከመ ይጹር አራቶ ወይሁር ወአንሥኦ ለአልዓዛር እምድኅረ ጽያቱ እሙታን ጾረ እምኔሆሙ ቅንዋተ ውስተ እደዊሁ ወእገሪሁ ወተአገሰ ርኵሰተ ኆኅናት በእንተ ግእዛነ ነፍሳቲነ ወስርየተ ኃጣውኢነ ወይቤ ይነሱ 30 ብሩረ ሴጦ ለክቡር ወይሴይጥዎ ለነጺቀ እስራኤል ወይህብዎ ውስተ አጸደ ለባሃዊ ይተረኩም ዘንተ ከመ ሶበ ርእየ ይሁዳ ርጉመ ግብሮ እኩየ ሆረ ሀቢሆሙ ወአግብአ ዘነሣ እምኔሆሙ ወሆረ ወሃነቀ ነፍሶ ወሞተ እኩየ ወሆሎቀ ምስለ ቀታልያን እስመ አግብኦ ለእግዚኡ ድኅረ አእምሮቱ ሎቱ ወቀተለ ነፍሶ ወይቤሉ በናቲሆሙ ዝንቱ ሴጠ ደም ውእቱ ንሳየጥ ገራይተ ደም ቦቱ ወወሃብዎ ለገራይተ
ይፈጽም እግዚእ ዘይቤ በአፈ ነቢይ ወከመ ይቤ ዝእብል ናሁ እነብር ላዕሌክሙ ኩነኔ እነብር ላዕሌክሙ ኩነኔ ወሙስና ወላዕለ ውሉዶሙ እስመ ከአሁ ደመ ምጽሐ ውስተ ኩነኔ ወከመዝ ኮነ ድኅረ ዕረገቱ ለእግዚእነ ኢየሱስ ክርስቶስ ሐጸሮ ንጉሰሮ ወአትሃወ አናቅጸ ሀገር ወቀተለ እተ እስራ ረበዋት ወለ ኩሉ እስራ ረበዋት በአሰርቱ ምእት ወአመዝበለ ምኵራብ ወበጠለት ቁርባኖሙ በጽንሃሆሙ ወንስአሎ ለእግዚእነ ኢየሱስ ክርስቶስ ከመ ይህድየነ በኃጣውኢነ ወከመ ይህድገነ ሎቱ ስብሐት ለዓለመ ዓለም አሜን። ኤርምያስ ነቢይ ወለኮተቱ ምስሌነ ለዓለመ ዓለም አሜን። ጻድቅ አንተ እግዚኦ እስመ እትዋቀስ ኀቤከ ወባሕቱ ፍትሐ እነግረከ ለምንት ፍኖት ኃጥኣን ድሉት ተፈሱ ኩሎሙ አላውያን ወማዕሌት ወተከልቆሙ ወሰብሃ ስረዊሆሙ ወለዱ ወገብሩ ፍርየ ቁሩብ አንተ ውስተ አፍሆሙ ወርሁቅ እምነ ኰልያቲሆሙ ወለሊከ እግዚኦ ተአምረኒ ወትሌብወኒ ወፍተንኮ ለልብየ ቅድሜከ ንጽሕናሆሙ ከመ በግዕ ለተጠብሖ ወትዌድሶሙ ለዕለተ ቀትር ወትቄድሶሙ ለዕለተ ቀትር ሰማዕቲ ኑ ትላሁ ምድር ወየብስ ሳዕረ ገዳም በከዮሙ ለእለ ይነብሩ ውስቴታ ወሆልቀ እንስሳ ወአዕዋፍ እስመ ይቤሉ አልቦ ዘይሬኢ ደኃሪተነ እገሪከ ይረውፃ ወይደክማ ለምንት ታስተሬሲ አፍራሰ ወብሔረ ስንእ ተአመንተ እፎ ትገብር በሐሳረ ዮርዳኖስ እስመ አበዊከ ሂ ወቤተ አቡከ ወእምንቱኒ ክህዱከ ወውኡ ወበድኅሬከ አንገለኩ ይትእመኖሙ አመ ሰናየ ነበቡ ላዕሌከ ሀደጉ ቤትየ ወሀደግኩ ርእስየ ወሀብኩዋ ለፍቅርተ ነፍስየ ውስተ እደ ሐጸራ ወኮነትኒ ሊተ ርስትየ ከመ አንበሳ ገዳም እህረት ላዕሌየ በእንተ ዝንቱ ጸዋዕኩዋ በሰሎሞን በረከቱ ትኩን ዜነ ለዓለመ ዓለም ንግትሎ ለጻድቅ እስመ ክቡድ ውእቱ ለነ ወይጣወሞን ለምግባራቲነ ወይዘነጉወን በኃጢአ ሕግ ወይሰብክ ለነ አበሳትነትነ ወይብል አእምሮ እግዚአብሔር ብየ ወልደ እግዚአብሔር ይብል ርእሶ ወኮነነ መዝለፌ ህሊናነ ክቡድ ውእቱ ለነ በራእዩ እስመ ኢይትመሰል ምስለ ባዕድ ንብረቱ ወፍሉጥ ፍኖቱ ወምኑናን ኮነ በኀቤሁ ወይርህቅ እምፍናዊነ ከመ ዘእምርኩስ ወያስተበጽሕ ዳሃሪቶሙ ለጻድቃን ወይትሜካህ ከመ እግዚአብሔር አቡሁ ንርአይ በእመ ነገሩ ህድሉ ወናመክር ዘይከውን እምርየቱ ወእመሰ ጻድቅ ውእቱ በእግዚአብሔር ያድኅኖ ወይባልሖ እለ እለ ይትቃወምዎ በጸዕለት ወበሕማም ንህትቶ ከመ ናእምር የውሃቶ ወናመክር ትዕግሥቶ በእኩይ ወበእሱር ሞት ንኰንኖ እመ ይከውኖ ረድኤተ በከመ ቃሉ ዘንተ ንባበ ሀለዩ ቦቱ ስሕቱ እስመ አንጦረቶሙ እከዮሙ ወኢያእምሩ ፍዋኢሁ ለእግዚአብሔር ወይተሰፈው በስእለተ
አስበጽድ ወይፈለጡ እበየ ክብረት ንጹሃ ትርጉም ጥበበ ሰሎሞን ትርጓሜ ጥበበ ሰሎሞን ንክሎ ለጻድቅ እስከ ሀበ ይብል ለነፍሳት ንጹሃት ይቤ መተርጉም እስመ ኢይጥዕም ውስተ ልብነ ይተረጉም ዘንተ ከመ አይሁድ ሶበርዩ ትእምርተ ወተአምራተ እንተኮነ ይገብሮን እግዚእነ ኢየሱስ ክርስቶስ ቀንዑ ላዕሌሁ በእንተ አሊወቶሙ ለውእቱ ጽድቅ ወኮኑ ይትዓቀብዎ በኩሉ ጊዜ ከመ ይርከቡ ምክንያተ በላዕሌሁ ከመ ያስግሩዎ ባቲ በእንተ ዕቅበተ ሲሞቶሙ ይኮና አልባሲሆሙ ያስተጥዕማ ምንተኒ ወኮነ ይኮና አልባቢሆሙ ያስተጥዕማ ምንተኒ ዘኮነ ይገብሮ መድህን ላይሙ ኮነ ይብሉ ከመ ዝንቱ ኩሉ ኮነ እምሰይጣን ምስለ አእምሮቶሙ ከመ ጻድቅ ይእቲ ወይተነትኑ እምኔሃ በከመ ይቤ ወንጌል ቅዱስ እስመ ብዙኃን እምሊቃሁ ወፈሪሳውያን አምኑ ቦቱ ወኢያካዱ ኪያሁ እስመ አብደሩ ስብሐተ ሰብእ ፈድፋደ እምስብሐተ እግዚአብሔር ይቤ ውእቱ ይቃወሙን ለምግባራት ወውእቱ ይዘነጉጎነ በኃጣውኢነ ውስተ ሕግ ይተረጉም ዘንተ ከመ እግዚእ ኢየሱስ ክርስቶስ ኮነ ይፈቅድ ይምሃረው ገቢረ ትምህርት ትሩፋት ወኮነት ልቦሙ ጽንዕተ ወጽንዕተ ለገቢረ እኩይ ውእቱ ቼ በእንተ ውእቱ ኮነት ምግባሩ ትቃወሞን ለምግባራቲሆሙ ወካዕበ በእንተ ቃሉ ዘይዘንጉገነ በስብሐትነ በስሕተትነ ውስተ ሕግ ይተረጉም ከመ እግዚእነ ኢየሱስ ክርስቶስ ኢሃደገ ሎሙ ምክንያተ በዚአመትንዩ ባቲ በእንተ ሃይማኖት እምግባረ ተአምራት እስመ መቅድምተ አልባብ ወኢካልአተኒ ወየአምኑ ወዘለፎሙ ወይቤሎሙ ህሱ መጻሕፍተ እንተ ትሄዘቡ አንትሙ ከመ ይከውን ለክሙ ቦሙ ሕይወት ዘለዓለም ወእምንቱ ስምዕ በእንቲአየ ወአዘሎሙ እግዚእነ ለሐሲስኒ አኮ በአንብቦ ባሕቲቱ አላ ከመ ያእምሩ ትርጓሜ ነገረ ነቢያት ዘይመስል በእንቲአሆሙ ከመ ውእቱ መድኃኒቶሙ ይቤ ካዕበ ሶበ አመንክምዎ ለሙሴ እምአመንክሙኒ ኪያየኒ እስመ ጸሐፈ በእንቲአየ ውእቱ ኮነ ይዘልፎሙ በእንተ ስሕተቶሙ ውስተ ሕግ እፎ ይትመየጡ ወኢይሐስሱ አለ ጽድቅ ይቤ ወንሕነ ነአምር ከመ አእመሮ እግዚአብሔር ምስሌሁ ውእቱ ቼ ከመ ዘከርነ ከመ ውእቶሙ ኮኑ የአምሩ ከመ አምላክ ውእቱ ዘይተነትኑ እምሃይማኖት ቦቱ በእንተ ፈቃደ ዚአሆሙ ይቤ ወልደ እግዚአብሔር ይብ ርእሶ ዛቲ ትንቢት ቀደምት በአፈ ነቢዩ በእንተ እግዚእነ ከመ ይሰመይ ውእቱ ወልደ እግዚአብሔር ወከመ ይቤላ መልአክ ለእግዝእትነ ማርያም ንጽሕት እስመ ይትወለድ እምኔኪ ቅዱስ ውእቱ ወልደ እግዚአብሔር ይሰመይ ይቤ ንብረቱ ይትማሰል ምስለ ባዕድ ወፍሉጥ ፍኖቶ ይተረጉም ዘንተ ከመ መሃይምናን ክርስቶስ ኢኮና ፍናዊሆሙ ወይሁሩ በሕገ ክርስቶስ ከመ ሕገ ሰብእ ብሊት እስመ ሕገ ጽድቅ ይእቲ ሕገ ብሊትኒ ወሕገ ክርስቶስ እኒ ይእቲ ትርፍት እልክቱሰ እቡያን ወሉሰ ትሑታን ወልኩሰ ያጸውርዎሙ
ለሰብ ክቡዳተ ወእሉሰ ወሃቡ ነፍሳቲሆሙ በእንተ ሰብ ይርብህዎሙ እልክቱ ይጸልኡ ዘይኤምጾሙ ወእሉሰ ይመይጡ መላቲሆሙ ለዘይጸፍእዎሙ በእንተ ፍቅረ እግዚአብሔር ይቤ ወይርህቅ ምንፍናዊነ ከመ ዘእምአራዊት ተረኩም ከመ እግዚእነ ኢየሱስ ክርስቶስ ኮነ ይከሎሙ ለመሃይምናን ቦቱ ከመ ይርሃቁ ፍኖተ አላውያን ኦሪት ዘፍጥረት ምዕራፍ 1 ካብ ፍቅሪ 24 ክሳብ ፍጻሜ ኣምላኽ ድማ ምድሪ ህይወት ዘለዎ በብዓይነቱ ፍጥረት ማለት እንስሳ ዘቤትን ለመምታር አራዊት ምድርን በብዓይነቱ ተውፅእ በለ ከምኡውን ኮነ። ኣምላኽ ከዓ አራዊት ሁሉ በብዓይነቱን እንስሳን በብዓይነቱ ሁሉ ለመምታር ምድርን ከዓ በብዓይነቱ ዝገበረ ኣምላኽ ድማ ጽቡቕ ከም ዝኾነ ረአየ። ኣምላኽ ከዓ በመልክዕና ምስለና ሰብ ንፍጠር ንዓሳ ባሕርን ኣዕዋፍ ሰማይን እንስሳ ቤትን ዘቤትን ንብዘላ ምድርን ኣብ ምድሪ ለመም ንዝብል ኩሉ ለመምታን ይግዝኡ በለ። ኣምላኽ ድማ ብመልክዑ ሰብ ፈጠረ። ብመልክዕ ኣምላኽ ፈጠሮ ተባዕታይን ኣነስታይን ገይሩ ፈጠሮም። ኣምላኽ ከዓ ረዩ ተባዝሖን ንምድርኻ ምልእዋን መለኽዋ ንዓሳ ባሕርን ኣዕዋፍ ሰማይ ኣብ ምድሪ ለመም ንዝብል ኩሉ እንስሳን ከዓ ግዙእ እናበለ ባረኾም። ኣምላኽ ድማ እንሆ ኣብ ልዕሊ ኩላ ምድሪ ዘሎ ዘርኢ ዘለዎ ኩሉ ሳዕርን ውሽጡ ዝዝራእ ዘርኢ ዘለዎ ፍረ ናይ ኩሉ ኣእዋምን ሂበኩም ኣለኹ እሞ መግቢ ይኹምኩም ህይወት ዘለዎ ኩሉ ንኩሉ ኣራዊት ምድርን ንኩሉ ኣዕዋፍ ሰማይን ኣብ ምድሪ ለመም ንዝብል ዘሎን ኩሉ ለምለም ሳዕሪ ንምግቦም ሂበዮም ኣለኹ በለ። ከምኡ ድማ ኮነ። ኣምላኽ ከዓ ዝገበሮ ዘበሎ ኩሉ ረአየ። እንሆ ኣዝዩ ጽቡቕ ነበረ። ምሸት ኮነ ብጊሓት ኮነ ሳድሰይቲ መዓልቲ። ኦሪት ዘዳግም ምዕራፍ 8 ካብ ፍቅሪ 16 ክሳብ ፍጻሜ ኣብ ምድረ በዳ ኣቦታትኩም ዘይፈልጥዎ መና ኣብሊዕኩም እዚ ከዓ ምንታ መወዳእታ ከጸብቐልኩም ኢሉ ኣዋረደኩምን ፈተነኩምን ብልብኹም ሓይልናን ጽንዓት ኢድናን እዚ ኩሉ ሃብቲ ደለብና ትብሉ ትኾኑ። ግናኸ ከምዚ ናይ ሎሚ ንኣቦታትኩም ዝመሓልኩሎም ኪዳን ከምኡውን ኣብቲ ሃብቲ ትድብሉ ሓይሊ ዝህበኩም ሓይሊ ዝሃብኩምሲ ንሱ እዩ እሞ እግዚአብሔር ንኣምላኽኩም ዘክርዎ ንእግዚአብሔር ኣምላኽኩም እንተረሳዕኩምዎ ክልተ ኣማልኽትኻ እንተሰዓብኩምን እንተኣምለኽኩምን እንተሰገድኩምን ብርግጽ ከም እትጠፍኡ ሎሚ ምስክረልኩም ኣለኹ። ቃል እግዚአብሔር ኣምላኽኩም ስለ ዘይሰማዕኹም ከምቶም እግዚአብሔር ኣብ ቅድሚኹም ዘጥፍኦም ሕዝብታት ከምኡ ክጠፍኢኹም። ትንቢተ ኢሳይያስ ምዕራፍ 1 ካብ ፍቅሪ 2 ክሳብ 10 እግዚአብሔር ከምዚ ይብል ኣሎ፣ ኣንቱም ሰማያት ስምዑ፣ ኣንቲ ምድሪ እውን ጽምበሊ። ውሉድ ዓብኹን ተኸናኽንኩን
ንሳቶም ግና ካባይ ዓለው ብዕራይ ዋንዋድውን ዝበልዓሉ ስፍራ ይፈልጥ ህዝቢ እስራኤል ግና ንዓይ ኣይፈልጡልን እዮም። መከላኸል ዘይብሉ ህዝበይ እውን ኣየስተውዕሉን እዮም። ኣቱም ዓልየት ሃጣን በደል ዝመልኣኩም ህዝቢ ዘርኢ ገበት እከይ ደቂ ጥፋት ዝኾንኩም ህዝቢ ወይልኹም ንዓይነ እግዚኣብሔር ሓዲኩምኒ ንዓይ ነቲ ናይ እስራኤል ቅዱስ ዝኾንኩ ንዓኩምኒ ንድሕሪት ድማ ተመለስኩም ስለምንታይ እናዓለኹም ትኸዱ ኣለኹም? ገና ዶ ክትቅፅዑ ትደልዩ ኣለኹም? እንሆ ርእስኹም ብቁስሊ ተኸዲኑ ልብኹምን ኣእምሮኹምን ድማ ሓሚሙ ኣሎ። ካብ ከብዲ እግርኹም ክሳብ መንበስበስታኹም ኣካላትኩም ጥዑይ የብሉን። ዘይተዘነነ ስምራትን ቁስልን ደም ዝፈስስ ሓድሽ ማህረምትን መሊኡ ኣሎ። ቁስልኹም ኣይተፈወሰን ብፈውስውን ከም ዝሓዊ ኣይተገብረን። ሃገርኩም ባዲማ ከተማታትኩም ብሓዊ ነዲደን ኣለዋ። ኣብ ቅድሚ ዓይንኩም ጓኖት ንግልኹም ይዘምትዎ ንኹሉ ኣብኡ ዘሎ ድማ ይዕንዉ ኣለዉ። ኢየሩሳሌም ከዓ ከምቲ መከላኸሊ ዘይብሉ ኣብ ማእኸል ኣታኽልቲ ወይኒ ዘሎ ዋላን ኣብ ግራት ብርጭቕ ዘሎ ኣብዶን ብጸላኢ ዝተኸበት ከተማ ኮይና ተሪፋ ኣላ። እግዚኣብሔር ጎይታ ሰራዊት ገለ ሒለት ትርፊ እንተዘይሓድገልናስ ከም ሰዶም ምኾንና ንጎሞራን መሰልና። ኣቱም ከም መራሕቲ ሰዶም ከም መራሕቲ ሰዶም ኢየሩሳሌም ነቲ እግዚኣብሔር ዝብለኩም ዘሎ ስምዑ። ኣቱም ከም ህዝቢ ጎሞራ ዝኾንኩም ደቂ ይሁዳ ናብ ሕጊ እግዚኣብሔር ኣምላኽና ጽንበሉ። ኢሳይያስ ምዕራፍ 38 ከፍቕደ 5 ክሳብ 23 ኪድሞ ንሕዝቅያስ እግዚአብሔር ኣምላኽ ዳዊት ኣቦኻ ጸሎትካ ሰሚዐ ንብዓትካ ርእየ። እንሆ ኣብ ዕድሜኻ 15 ዓመት ወስኸልካ ኣለኹ። ንኣኻ ነዛ ከተማ እዚኣን ካብ ኢድ ንጉስ ኣሶር ክናቅፈኩም እየ። ነዛ ከተማ እውን ክከላኸለላ ይብል ኣሎ ኢልካ ንገርዎ በሎ። ኢሳይያስ ድማ ነቲ ንጉስ ምእንቶ ተሓዊ ጎጎ በለስ ገይሮም ነቲ ዝሓበጠ ይለብጥዎ በሎ። ሕዝቅያስ ድማ ሓወየ ናብ ቤት እግዚአብሔር ከም ዝኸይድሲ ምልክቱ እንታይ እዩ ኢሉ ሓተቱ። ኢሳይያስካ እግዚአብሔር ነቲ ዝበሎ ቃል ከም ዝፍጽሞ እዚ ምልክት ይኹንካ። እንሆ ነቲ ንጉስ ኣካዝ ከም ዝሰርሖ መደያይቦ ዝወረደ ጽላሎት እግዚአብሔር 10 ደረጃ ንድሕሪት ክመልሶ እዩ በሎ። እቲ ጽላሎት ከዓ 10 ደረጃ ንድሕሪት ኣቢሉ ተመልሰ። ሕዝቅያስ ንጉስ ይሁዳ ሓሚሙ ነይሩ ምስ ሓወየ ዝጸሓፎ መዝሙር ምስጋና ኣነ ኣብ ሰዊዕ ዕድመይ ከለኹ ገና ዕድመ ከይጸገብኩ ከለኹ ናብ ዓዲ ምውታት ኸይድ እየ ኢለ ሓሰብኩ። ደጊም ኣብ ምድሪ ሕያዋን ኮይነ ንእግዚአብሔር ንእግዚአብሔር ኣይክርዮን እየ በልኩ። ናብ ዓዲ ምውታት ምስ ከድኩ ንመሊሰ ሰብኣይ ክርእን እየ ኢለ ሓሰብኩ። ከም ዝተነቐለ ድንኳን ጓሳ ህይወቴ ፈረሰት፣ ካባይ ወን ተወስደት። ከምቲ ዓላማይ ካብ መዋጥር ዝቆረጾ ዝጥቕለል ጨርቂ ህይወተይ ተጠቕለለት። እግዚአብሔር ንዕድመይ ዘሕጠሮ መሰለኒ። ሙሉእ ለይቲ ብስቓይ ከእዊ ሓደርኩ። ንሱ ግና
كمان بسان كله عطاتمتي سبابرو እግዚአብሔር ንዕድመይ ዝሕብሮ መሰለኒ ድምፀይ ደኺሙ ከም ሎኻኺዮን ከም ራዛን ጭቕጭቕ በልኩ ከም ርግብውን ቈዘምኩ ናብ ሰማይ ኣቢለ ምጥማት ተሓለልኩ ኦ እግዚአብሔር እጭነቕ ኣለኹ እሞ ኣድሕነኒ እንታይ እሞ ክልየ ዝተዛረቦ እግዚአብሔር እዩ ዝገብሮ ኸዓ ባዕሉ እዩ ኩሉ መሪሩንሎ ድቃስውን ኣበይንሎ ኦ እግዚአብሔር ኣሕውየኒ ብህይወት ውን ኣንበረኒ ኣነ ኸዓ ንዓኻ ጥራይ እናገልገልኩ ክነብር እየ እንሆ እዚ ዓብዪ ምርበት እዚ ንሰላመይ ይኮነ ንነፍሰይ ኣፍቂርካ ካብ ጉድጓድ ጥፍኣት ኣናገፍካ እያ ንስኻ ንኹሉ ሓካተይ ናብ ድሕሪ ዝባንካ ደርበኻ እዮ ዓዲ ምዉታት ዘለዉ ኣየመስኑኻን እዮም ምዉታት ኣይውድስኻን እዮም እቶም ናብ ጉድጓድ ዝወርዱ ብሓቂኻ ተስፋ ኣይገብሩን እዮም እቲ ህያው ከምዚ ኣሎም ዝገብሮ ዘለኹ እቲ ህያው እዚ ዘመስግነካ ወለዲ ንደቆም እሙን ከም ዝኾንካ ይፍልጥዎም ኦ እግዚአብሔር ኣሕዊራኒ ኢኻ ብህይወት ክሳዕ ዘለና ብመሰንቆ ክንዝመረልካ ኣብ ቤት መቕደስካ ድማ ከነመስግነካ ኢና ኤርምያስ ትንቢት ኤርምያስ ምዕራፍ 2 ካብ ፍቕዲ 1 ክሳዕ ፍጻሜ እግዚአብሔር ኪድሞቶም ኩሎም ኣብ ኢየሩሳሌም ዝነብሩ ከምዚ ኢልካ ኣውጀሎም በለኒ እምነት ንእስነትካ መርዓ ከለኺ ክንደይ ከም ዘፍቀርክንን ኣብ ጸምጸም በረኻ ኣብ ዘይዝራእ ሃገር እውን ከም ዝሰዓብክኒ ይዝከረኒ ኣሎ እስራኤል ንዓይ እግዚአብሔር ተቐዲስኪ ዝተፈለኺ ነበርኪ በኹሪ ቀውዒ ነበርኪ ዝጐድለኪ ዝጐድልኹ ዘበሉ ኩሎም ከዓ ሕሰብ ኣውረድኩሎም ኣነ እግዚአብሔር ተዛሪበ ኣለኹ ኣቶም ደቂ ያዕቆብ ኩልኻትኩም ከዓ ዓልየት ህዝቢ እስራኤል እግዚአብሔር ዝብሎ ዘሎ ቃል ስምዑ ኣቦታትኩም ካባይ ዝረሓቑ ከንቱ ንዝኾኑ ኣማልኽቲ ዘምልኹ ንርእሶም እውን ከንቱ ኮይኖም ዝተረፉ እንታይ ዓመፃ ረኺቦምለ እዮም ኣነ እግዚአብሔር ተዛሪበ ኣለኹ ንሳቶም እቲ ካብ ሃገር ምስሪ ዘውፅኣና ብምድረ በዳ ብምድሪ ጽሙዋን ድንጉርን ምድሪ ኣጣንን ድንገትን በቲ ሓደ እኳ ዘይሓልፎ ሓደ ሰብ እኳ ዘይነብረሉን ምድሪ ዝመርሓና እግዚአብሔር ኣበይ ኣሎ ኢሎም ኣይሓተቱለይ ኣነ ድማ ፍሪኣን ሃብታን እንትኽበልዑ ናብ ፈራይት ምድሪ ኣእተኽዎም ንሳቶም ግና ኣብኣ ምኣተዉ ንምድረይ ኣባደምዋ ንርስተይ እውን ኣልበስዋ ካህናት እግዚአብሔር ኣበይ ኣሎ ኢሎም ኣይሓተቱለይ መምህራን ሕጊ ድማ ኣይፈለጡንን መራሕቲ ህዝቢ ጠሎሙኒ ነቢያት ብስም ጣዖት በዓል ተነበዩ ነቶም ከንቱ ዝኾኑ ጣዖታት ከዓ ሰገድሎም እግዚአብሔር ንህዝቡ ከምዚ ዝኸሰሶም ስለዚ ኣነ እግዚአብሔር ንህዝበይ ክኸሶም እየ ንደቆም እውን ክኸሶም እየ ኣነ እግዚአብሔር ተዛሪበ ኣለኹ ንምዕራብ ኣቢልኩም ክሳብ ደሴት ቆጵሮስ ኪሉ ንምብራቕ ኣቢልኩም ከዓ ክሳብ ምድሪ ቀዳር ሰብ ስደዱ እሞ ኣጸቢቕኩም ተመልከቱ ቅድሚ እዚ ከም ዝበለ ከቶ ከም ዘይኮነ ድማ ክትርእዩ ኢኹም ናይ ሓቂ ኣማልኽቲ ደኣ ኣይኮኑን እምበር ኣማልኹ ዝሓደገ ህዝቢ የልቦን ህዝበይ ግና ንዓይ ክብሪ ንዘምጻእኹሎም ኣምላኽ ከንቱ ንዝኾኑ ኣማልኽቲ ለወጡኒ ህዝበይ ንዓይ ፈላልማይ ህይወት ንዝኾንኩ ብምሕዳጉመን
ንርእሶም ከዓ ማይ ዘይዕቁር ነቓዕ ሓፅርታት ብምኹዓቶምን ክልተ ሓጢኣት ገይሮም እዮም እሞ ኣቱም ሰማያት በዚ ተገረሙ ሰንብዱ ኣዚኹም እውን ላዕላዕ በሉ ኣነ እግዚኣብሔር ተዛሪበለኹ ህዝቢ እስራኤል ባርያ ኣይኮነን ኣብ ቤት ዝተወልደ ባርያ እውን ኣይኮነን ስለምንታይ ዳ ጸላእቱ ማሪኾም ዝወስድዎ ከም ሽለናት ኣናብስ ጓዞምሉ ድሃዮም ኣስምዕዎ ንምድሩ ኸዓ ኣዕነውዋ ንኸተማታቱ ኣንደድወን ኣባደምወንን ደቂ መንፌስን ታህፌስን ቅርቅርቱ ፈገፅዎ ኦ ህዝቢ እስራኤል እዚ ኩሉ ዝወርደካ ንዓይ ብቑኑዕ መንገዲ እመርሓካ ንዝነበርኩ እግዚኣብሔር ኣምላኽ ስለ ዝሓደካኒ እዩ እንታይ መስለካ ካብ ፈለግኒ ማይ ክትሰቲ ናብ ግብፂ እንተኸድካ እንታይ ረባሕኻ ካብ ፈለግ ኤፍራጥስ ማይ ክትሰቲ ናብ ኣሶር እንተኸድካ እንታይ ረባሕኻ ክፍኣትካ ቅፅዓት ከውለልካ እዩ ንዓይ ምሕዳካ ኸዓ ኩነኔ ከምፃልካ እዩ ንዓይን እግዚኣብሔር ኣምላኽካ ምሕዳግካን ንዓይ ንዘይምፍርሃ ክንደይ ክፉእን መሪርን ከም ዝኾነ ክትፈልጥን ክትርእን ኢኻ ኣነ እግዚኣብሔር ጐይታ ሰራዊት ተዛሪበለኹ እስራኤል እግዚኣብሔር ጐይታ ሰራዊት ከምዚ ይብላ ኣሎ ኦ እስራኤል ካብ ጥንቲ ስልጣነይ ነጸካዮ ንዓይ ምእዛዝ ምምላኽን እውን ኣቤኻ ምእንቲ ክትፈርዩ ኢልኪ ኣብ ኩሉ በሪኽ ክድኹዶታትን ኣብ ትሕቲ ኩሉ ኣእዋምን ንጣዖታት ሰገድኪ ካብ ጥዑም ዝዓይነቱ ወይኒ ወሲድኩም ከም ሕሩይ ሓረግ ወይኒ ገለ ተኸልኩኺ ከመይ ኢልክላ ኣብ መጽኢት ወይኒ ተለወጥኪ ብጨው ባሩድ እኳ እንተ ተሓጸብኪ ብዙሕ ሳማ እኳ እንተ ኣዘውተርኪ ኣበሳኺ ከም ዝመለተ ኮይኑ ኩሉ ግዜ ኣብ ቅድመይ እዩ ኣነ እግዚኣብሔር ኣምላኽ ተዛሪበለኹ ከመይ ኢልኪ ኢኺ ኣይረኸስኩን ንጣዖት በዓል እውን ኣይሰገድኩን እትብሉ ዘለኺ ኣብቲ ለሰ ዘሎ ኣሰር ሓጢኣትኪ ተመልከቲ ዝገበርዮውን ዘክሪ ንስኺ ከምታ ተባዕታይ ደልያ ኣብ ዝናብትን እትፋንን ገመል ኮንኪ ምድረ በዳ ከም ዝለመደት ተባዕታይ ደልያ ፍልፍል ትብል ንባህጋ ክኽልክለላ ዝኽእል ሓደ እኳ ዘይርቦ ከም ኣድጊ ክደን ኮንኪ ዘይደልይዋ ኩላቶም ደድሕሪኣ ክጎዩ ኣይደኸሙን ኣብ ወርሓት መስራራ ብቐሊሉ ይረኽብዋ እስራኤል እግርኺ መንገዲ ኣይተድክሚ ንጣዖት ክትስዕሪ ጐረረኺ ብጽምኢ ኣይተንቅዒ ንስኽና ጓኖት ኣማልክቲ ፈትየ ኣለኹ ደድሕሪኦም ክስዕሪ እሞ እዝስ ኣይከውንን እዩ ትብል ኣለኺ እግዚኣብሔር ከምዚ ይብል ኣሎ ከምቲ ሰራቒ ምስ ተታሕዘ ዝንውር ከምኡ ህዝቢ እስራኤል ምስናይ ነገሥታትኩምን መሳፍንትኹምን ካህናትኩምን ነቢያትኩምን ክትንውር ኢኹም ገጽኩም ናባይ ክትመልሱ ዝግብኣኩም ዘሎ ዝባንኩም ዝግብኣኩም ዘሎ ዝባንኩም ሃብኩምኒ ዕንጨይቲ ንስኻ ኣቦና ኢኻ ንእምኒ ድማ ንስኺ ኣዴና ኢኺ በልክምዎም ብግዜ መከራኹም ግና ተንስኡ እሞ ኣድሕነና ትብሉኒ ህዝቢ ይሁዳ ኣማልኽኩም ክንዲ ፍቕዲ ከተማታትኩም እዮም እቶም ንርእስኹም ዝገበርክምዎም ኣማልኽቲ ደኣ ኣበይ ኣለዉ ብግዜ መከራኹም ከድሕንኹም ዝኽእሉ እንተኾይኖምሲ ይተንስኡ ኩልኻትኩም ካባይ ዓሊኹም ኢኹም ስለምንታይ ደኣ ትኸሱኒ ኣነ እግዚኣብሔር ተዛሪበለኹም ኣነ ቐጻዕኹም ግና ኣይጠመኹምን
ኣይጠቐመኩምን ክእርመኩም ከለኹ እውን ኣይተኣርምኩም ለይ ከም ግርጉር አንበሳ ኮይንኩም ንነቢያትኩም ብሴፍ ቀተልኩምዎም። ኦ ህዝቢ እስራኤል እዚ ዝብለኩም ቃል ስምዑ። ከም ፀምፀም በረኻን ድቕድቕ ጸልማት ከም ዝኾነ ምድርን ዶ ኮይነኩም እየ። ስለምንታይ ደኣ ድላይና ክንገብር ኢና ደጊም ኣባኻ ኣይንምለስን ኢና እትብሉኒ? ጎርዞ ስልማታ ወይ መርዓት ክዳን መርዓት ዶ ትርስዕያ? ህዝበይ ግና ቁጥሪ ዘይብሉ መዓልታት ረሲዑኹምኒ። እስራኤል ደድሕሪ ፈተውትኺ መኻድ ስብርግፅ ትኽእል እዮም ትኽእልሉ ኢኺ። ስለዚ ድማ ናይኩም ኸፍኣት ኣብነት ኮይኒ ዘፈር ክዳንኪ ድማ ብደም ወሓሉ ዘይኮነስ ብደምቶም ዝቐተልክዮም ንጹሓት ድኻታት ተጸይቑንሆ ምስናይ ኩሉና ኣነ ንጽህቲ እየ። ቁጣዓ እግዚኣብሔር ካባይ ኣዝዩ ርሑቕ እዩ ትብል ኣለኺ። ኣነ ግና እነሆ ሓዳት የብለይ ስለ ዝበልኪ ክቐጽዓኪ። ስለምንታይ ናብ ጋኖት ኣማልኽቲ ክትከዲ ትህወኽለኺ? ከምቲ ብኣሱር ዝሓፈርክዮ ብግብፂ ከዓ ክትሓፍሪ ኢኺ። ካብ ግብፂ ኢድኪ ኣብ ርእስኺ ጌርኪ ብሕፍረት ክትመለሲ ኢኺ። ነቶም ንስኺ እትምነይዮም ኣነ እግዚኣብሔር ደርብየዮም እየ። ካብኣቶም ከዓ ሓንቲ እኳ ኣይክተርሕን ኢኺ። ኤርምያስ ምዕራፍ 12 ከፍቕደ 1 ክሳብ 9 ትንቢት ኤርምያስ ኤርምያስ ንእግዚኣብሔር ከምዚ ኦ ጐይታይ ሽሕ እኳ እንተረታዕካኒ ምሳኻ ክማጎት እየ። ምስናይ ግና ብዛዕባ ፍርሂ ክሓተካ ደሊ ኣለኹ። ስለምንታይ እዮም ክፉኣት ሰባት ዝህትሙ? ስለምንታይ ከ ኩሎም ጠለምቲ ዝሰልጦም? ንስኻ ተኸልካዮም እሞ ሱር ሰደዱ፣ ዓበዩ ፍረውን ፈለዩ። ብኣፎም ኩሉ ግዜ የልዕሉኻ፣ ልቦም ግና ካባኻ ኣዝዩ ርሑቕ እዩ። ናይ ግና እግዚኣብሔር ትፈልጥኒ ኢኻ። እወ እንታይ ከም ዝገብር ትርኢ፣ ክንደይ ከም ዘፍቅረካ እውን ትፈልጥ ኢኻ። ነዞም ክፉኣት ሰባት እዚኣቶም ከምቲ ኣባጊዕ ንመሓረዲ ዝጐተታ ጉተቶም ንመዓዝ መሓረዲ እውን ፍለዮም። ምድርና ክሳዕ መዓዝ ክትነቅጽ እያ? ሳዕሪ መሮርኬ ክሳዕ መዓዝ ክነቅጽ እዩ? ንሳቶም እግዚኣብሔር እንታይ ከም እንገብር ኣይፈልጥን እዩ ብምባሎም ብሰርዕከይ እቶም ኣብኣ ዝነብሩ ህዝቢ እንስሳን ኣዕዋፍን ይሞቱ ኣለዉ። እግዚኣብሔር ከምዚ ይብል ኣሎ። ኤርምያስ ምስ ኣጋር ተቐዳድምካ ካብ ደኽልካ ከመይልካ ኢኻ ምስ ኣፍራስ ክትቀዳደም? ከመይልካ ዳ ምስ ኣፍራስ ክትቀዳደም ኢኻ? ኣብ ሰጣሕ ሃገር ደው ምባል ካብ ሰኣንካ ኣብ ኩር ዮርዳኖስ ዳኸ እንታይ ክትገብር ኢኻ? እነሆ ኣሕዋትካን ቤት ኣቦኻን እኳ ጠሊሞምካ እዮም፣ ኣፎም መሊኦም ድማ ክቐትሉኻ ደድሕሪኻ ይጭድሩ ኣለዉ። ስለዚ ብጥዑም ቃል እንተተዛረቡኻ እውን ኣይትእመኖም። እግዚአብሔር ከምዚ ይብል ኣሎ ንህዝቢ እስራኤል ሓደትዎም ነቶም ዝሓረኽዎም ህዝቢ ደርበኽዎም፣ ነቶም ዘፍቅሮም ህዝቢ ኣብ ኢድ ጸላእቶም ኣሕሊፈ ይሃብክዎም። እቶም ዝሓረኽዎም ህዝቢ ኣባይ ተላዕሉ፣ ኣብ ዱር ከም ዘሎ ኣንበሳ ኮይኖም ስለ ዝጓዘሙለይ ከዓ ጸላእኽዎም። እቶም ዝመረጥክዎም ህዝቢ ጋማት ኩሉ ዝርኡ
ከም ዝምንጭዎ عنتر يشلاخونو كيلو نقولهم آلاوي مرر صوعوهم مسهم كبلعو أكيبكم أنصوهم بزحات وعنوت جزاتي نتخل ويني أبلاشوه نترستي زوني قرقورة قطوه نتطبط قراتي بسأمو مدري لدى قبلوا أبادموا نافع كل عبقني بادي مالا بعض قدس حادو قاسد زي البوها يتهاجر بزلا مدري بدا خدت أبتبساز الله مدري بدا ورد تفنو نتهاجر منتي خدمتها وقت فنو الله بسلام كنا درزخل سبجنا حادو قايلون حزبي سرناي زرو يشوخ دمع عطلو أزيهم سعارو تغمقنا أيرغبون بسبب رسل قطعي اتوات أو عمت أفئي سبب سلمون عراف كلتين أو عسر تقلتك أحفل ثاني وسلمون أخنتي عفاسة تلتقص عن سامي نعونة تصادق مفرطران الدهول النساء من قدنا اللوز بلك عن قافنا أيو نتقوانا دما تقواميو مفرس حقي مسيه قهاستي توفيت أبوتاتهم إنا بلك زتصرفنا نسيو نعملاق فوطي يوزبل نقزع بسغاء ودك زيابيهر إلي تسوع نسون حساباتنا بمولو يذكرونه مرايو قراي نعنا سقايو كمي أكايدو مسكالوت عين مساسليو تقبار لما فليو نحنا بو بالشواتنا نقول تقبارنا كم رخص نقر غيرو يقوترو مايتاب كان مودات حقسكم زخونه يزارب እግዚአብሔር أبويو نابلها يمكح اسكزربو حق انت خوين نرئي اسكا يمودع تايبوتو انتاي كم زخون نرئي اتتصادق زر ود أملاخ انت دعا خوين أملاخ تروديو كابيت صلاة لما بدحن ايو حقسن عقالن مخانو كنفلد نعو بصرفن بسقاي نفتنو كم تنسو زبلو أملاخ انت أدحانو لأن تغنرئ دما نعو حفرت بزلو وموت كمود نفرد له كفاءات سبعات كمزيهم زحسبوا قناغي بناي بعلهم كفاءات زعوروا بقيات سبعات يوم نستاتهم نتحبوا مستير أملاخ زي تردوا قدوس هوت عصب خمزلو زي تتصفوا نصو هوت واقع خمزلو زي فتو سبعات يوم እግዚአብሔር ንሰብ
ዘይመውት ገይሩ ፈጢርዎ እወ ብመልክዑ ዘለዓለማዊ ገይሩ ፈጢርዎ ሞት ግና ብቕንዓት ሰይጣን እያ ናብ ዓለም ዝኣተወት እቶም ዝሞቱ ከዓ እቶም ናቱ ዘበሉ ጥራሕ እዮም። ዘካርያስ ምዕራፍ ትንቢት ዘካርያስ ምዕራፍ 11 ካብ ፍቕዲ 1 ክሳብ 8 ትንቢት ዘካርያስ ምዕራፍ 11 ካብ ፍቕዲ 1 ክሳብ 8 ኣቲ ሊባኖስ ንእዋን ፅሕድዳትኪ ሓውን እንቲ ከንድዶ ደጌታትኪ ክፈቲ እታ ፅሕዲ ዘግባ ሊባኖስ ኣታ ፅሕዲ ዘግባ ሊባኖስ ወዲቑ ክቡራት ኣዕዋም በሪሶም እዮም እሞ ዋይ ዋይ በል ኣቱም ዓውሒ ባሳን እቲ ብርቱዕ ዱር ተቖሪጡ እዩ እሞ ዋይ ዋይ በሉ ጓሶት እቲ ሃብታም መጓሲኦም ዝነደደ ኽበዩ ይስምዑ ኣለዉ ሽደላት ኣናብስ እቲ ብርቱዕ ዱር ዮርዳኖስ ስለ ዝበለሰ ብሓዘን ይጓዙ ኣለዉ። እግዚኣብሔር ኣምላኸይ ነተን ኣባጊዕ መሓረዲ ጓስየን እቶም ተሻየጥትን ይሓድወን በዚ ኸዓ ከም በደልቲ ኣይቁፀሩን እቶም ሸየጥተን ከዓ ኣነስ ሃብቲነ እየ እግዚኣብሔር ይመስገን ይብሉ ጓሰተን እኳ ኣይንክብወን ኢሉ ተዛረበኒ እምበኣርሲ እቶም ኣብቲ ሃገር ዝነብሩ ድሕርዚ ኣይክንሕፎምን እየ እረ ኣነስ እንሆ ነፍሲ ወከፍ ሰብ ኣብ ኢዱ ኣብ ኢድ ብፃዩን ኣብ ኢድ ንጉስን ክፉየ እየ ንሳቶም ከዓ ነቲ ሃገር ከባድዋ እዮም ኣነ እውን ካብ ኢዶም ኣይከናቅፎምን እየ ይብል እግዚኣብሔር። ሽዑ ነተን ኣባጊዕ መሓረዲ እወ ነተን መሳኺን መጓሰ ኣባጊዕ ጓሰኽወን ክልተ በትሪ ድማ ወሰድኩ ነቲ ሓንቲ ጸጋ ነቲ ሓንቲ ከዓ ስምረት ኢለ ሰመኽወን ነተን መጓሰ ኣባጊዕ እውን ጓሰኽወን ነቶም ሰለስተ ጓሶት ብሓንቲ ወርሒ ኣጣኽዎም ኣነ ባእታቱም ጸበበኒ ንሳቶምን ጸልኡኒ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ትንቢተ ሆሴዕ ምዕራፍ 10 3 ክሳብ 7 እረ ሕጂስ እግዚአብሔር ኣይፈረናዮን እሞ ንጉስ የብልናን ንጉስ ከ እንታይ ክገብረና እዩ ይብሉ ዘረባ ይዛረቡ ብዙሓት ይምሕሉ ኪዳን ይኣትዉ እስራኤል ንሰናይ ደርቢው ጸላኢ
ክሰጉዩ ነገሥታት አንገሱ ግና ከብኣይ ኣይኮኑ መሳፍንቲ ገበሩ ኣነ እውን ኣይፈለጥኩን ምእንቲ ክጠፉስ ብግብሮምን ብወርቆምን ርእሶም ጣዖታት ገበሩ ኦ ሰማርያ ብተይካ ደርቢኻ ብቁጥዓ ኣብ ልዕሊኦም ነድለት ክሳዕ መዓስ እዮም ዝጸርዩ እዚ ከዓ ካብ እስራኤል እዩ ንሱ ኣምላኽ ኣይኮነን ሓደ ዓብዩ ዝገበሮ እዩ ብተይ ሰማርያ ክሰባበር እዩ ብንፋስ ይዘርኡ ኣለዉ ቦጉላ ክዓጽዱ እዮም ቃላት የብሉን እቲ ብቋልያ ሓሪጭ ኣየውፅእን እተን እታውፅአ እኳ ኳኖት ምዋዓጥዎ እስራኤል ተዋሕጠ ሕጂ ኣብ ማእኸል ኣሕዛብ ባህ ከም ዘየብል ኣቕሓ ኮኑ። ትንቢት አሞጽ ምዕራፍ 1 ካብ ፍቕዲ 1 ክሳብ ፍጻሜ ምዕራፍ 2 ካብ ፍቕዲ 1 ክሳብ ፍጻሜ እግዚአብሔር ከምዚ ይብል ኣሎ ንዕፅምቲ ንጉስ ኤዶም 5 ክሳብ ዝኸውን አንዲድዎ እዩ እሞ ስለ 3 ገበን ሞአን ኤረ ስለ 4 እኳ ደኣ መዓተይ ኣብኣ ኣይክመልስን እየ ኣነ ናብ ሞኣብ ሓዊ ክሰድድ እየ እቲ ኣዳራሻት ቅርዮት ከዓ ሞኽ ከብሎ እየ ሞኣብ ድማ ብዕርግን ብጭድርታን ብድሃይ መለኸትን ክትመውት እያ ንፈራዲ ካብ ማእኸላ ተጽንቶን ኩሎም መሳፍንታ ከዓ ምስኡ ክቐትሎም እየ ይብል እግዚአብሔር ከምዚ ይብል ኣሎ ንሕጊ እግዚአብሔር ንዕቆም ንስርዓታቱ ከዓ ኣይሓለውዎን እቲ ኣቦታቶም ደድሕሪኡ ዝኸድዎ ሓሶቶም ኣስሒትዎም እዩ እሞ ስለ 3 ገበን ይሁዳ ስለ 4 እኳ ደኣ መዓተይ ካብኣ ኣይክመልስን እየ ናብ ይሁዳ ሓዊ ክሰድድ እየ ነቲ ኣዳራሽ ኢየሩሳሌም ከዓ ሞኽ ከብሎ እየ እግዚአብሔር ከምዚ ይብል ኣሎ ነቲ ጻድቕ ብብሩር ነቲ ድኻ ከዓ ብሓንቲ ጽምዲ ሳዕኒ ሸይጦምዎ እዮም እሞ ስለ 3 ገበን እስራኤል ዕረስ 4 እኳ ደኣ መዓተይ ካብኣ ኣይክመልስን እየ ኣብ ርእሲ ድኻታት ተጎጎ ምድሪ ክርእዩ ይትምነዩ ንመንገዲ ትሑታት ይጠዋዊዎ እቲ ቅዱስ ስመይ ከርክስዎ ድማ ሰባይን ኣቦን ናብ ሓንቲ ሰበይቲ ይኸዱ ኣብ ጥቓ ኩሉ መሰዊታት ነቲ ብታሕዚ እተቐበልዎ ክዳውንቲ ኣንጺፎም ይልቅሱ ናይ ካሕሳ ወይኒ ድማ ኣብ ቤት ኣምላኾም ይሰትዩ ግናኸ ኣነ ነቲ ቁመቱ ከም ቁመት ኦም ሊባኖስ ምጽናቱ ድማ ከም ኣውሒ ዝነበረ ምጽንዑ ድማ ከም ኣውሒ ዝነበረ ኣሞራዊ ኣብ ቅድሚኦም ኣጥፋእክዎ ንፍሪኡ ካብ ላዕሊ ሰበርክዎ ካብ ሃገር ግብፂ ዘውፃእኽኹም ኣነ እየ ሃገር ኣሞራውያን ክትወርሱ ድማ ኣብ በረኻ 40 ዓመት መራሕክኹም ካብ ደቅኹም ነቢያት ካብ ኣጓዝኩም ከዓ ናዝራውያን ኣተንስኣኹ አንቱም ደቂ እስራኤል ከምኡ ዶ ኣይኮነን ይብል እግዚአብሔር ንስኻትኩም ግና ነቶም ናዝራውያን ወይኒ ኣስቴኽምዎም ንነቢያት ከዓ ኣይትነበዩ ኢልኩም ኣዘዝኩሞም ከምቲ እንዳቲ ዝመልአት ዓረብያ እትስገድ እነሆ ኣነ ክስገደኩም እየ ጉያዩ ምህዳም ይስእን እቲ ብርቱዕ ድማ ምብርታዑ ኣየበርትዑን
التجن خا نفسه أيدهنن فعل منتج دما دو أيبلن فعل أطف إجر خا أيملتن فرسياون نفسه أيدهنن بتام عم تتاس كابكم جيغان بتأزيو تبعكوا رايو يهدني بالإجابير عرف سلسلة على حدا حساب شوعته أنتم دك إسرائيل نتي أنصاركم أنصارتي أنا كابدري جبسي زوجة هو عليه إزي إجابير زربوز الله أسمع كنزي بلالله أنا هاب كلهم عليه تدري نأخذكم نبينكم فلتكم سلازي بسر كل أبسكم كقصعكم إيه لتسب أنت زي تسا ما معكم بحردو يملالسو يوم لتسب أنت زي تسا ما معش بحردو يملالسو يوم أنا بس قداي أنت زي ولدو نور يبقى زم شدنا أنا بس قدا كي حزدو خبقوات يدهي عفكا زفنترا أبزي ولوس مفنترا أبزي ولوس أمدردو بمفنترا تتحزيا مفنترا لو خاقلا زي حزة أمدري يلعب ملخت أبكتما تنفحس هزبدو أي فرهن እግዚአብሔር أيقب كيقبروخ نختمدو كفو يوردا أيو እግዚአብሔር أملاخسي مسيرو نباروت نبيات كيقلت اللهم قلوكا أيقبرن أيو ميكاس عرف شوعته نفقد خطة سبت شعاته هذا حمدري أما أهل سبت ما قنع يلبون كلاتهم ندم يدليو نفس وكف نحو بمربة يهدنو تتنقيقهم كقبروس آلاهم مفوق دلواتين مسفن حبوني يبل فرادها ربحا يفرد بربحا يفرد عبيون هرفان نفسه يزال بزيد ما كفآد يقون يقونو اتي كاباتاتهم زحشة كم تخربائي اتي زقنعها كاب حاصور اشوف يقدد اتام عالتي حلوتك اتام عالت خامسة حجي كشبروا يوم ودو نبوء ينعى قال أبلع لديها مرعاتك أبلع لحماتا يلا على نسب سلاتو بيتسوو كوينوم يوم أمو نبس أي تأمنوا بفتاو ما أي تتأمنوا أب علمي تأب حفوها التعرف دقافك حلو سبحان الله زكريا Tafasir
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስሙን ነገርኩሙ ኀቤሁ ብርሃኑ ለቤተ ክርስቲያን እግዚአብሔር ይባርኩሙ ወያብራኒተ አልባቢክሙ ለሰሚያ ተአምሪሃ ለእግዝእትነ ማርያም ወላዲተ አምላክ ወየኩሉ ሰማያውያን ወምድራውያን ፈጽሙ ውዳሴሃ ጸሎታ በረከታ ያሁን ለዓለመ ዓለም አሜን። ቅድመ ተአምር ይትነበብ ወይስሙ በሕዝብ ልቦና ስሙ ባይዛኒክሙ ዋንሁ ልብክሙ በሕያው ተባው ውዳሴ እግዝእትነ ማርያም በዕብራይስጥ ማርያም ማርያም ብሄል መሪ ለመንግሥተ ሰማያት እግዝእትነ ማርያም ነበረት ይቅር በዓለም በድና ለእንነ አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ወእቲ በለአዳም ለብእሲቱ አይሎ ከመ ትወፅእ እግዝእትነ ማርያም ማቄሁ ወመርሰ ብእሲቱ እምይቅርሳው ዘይጸውሮ በእግዝእትነ ማርያም ሰው በተጽፈ ኩሎ አይትን ዘይክል ሰሜቶ ዋይል ዘይክል አክብሮቶ ዋይልና ዘይክል ሀልየቶ አብጦቶ በባህቱ ንስትን ነግረክሙ ተክለ ለእግዝእትነ ማርያም ተነግረን አዳም ወእስከ አብርሃም ወእስከ አብርሃም እስከ ሙሴ ወእስከ ዳዊት ወሙሴ ወእስከ ዳዊት ወልደ እሴይ በሙሳ አምሳል አስተርአየ ስር ወለታ ለእግዝእትነ ማርያም ቤተ ዳዊት ንጉሥ መንገላ ውሃቡ ቤተ አሮን ካህን መንገለ ማ ስማ ውሃ ያጨም ስመ ወላዲተ ሐና ለምኖ ተውህቦተ ድንግል ህሊና እሙልደ ሰብእ ለመላእክት ተክህሎሙ ድንጋሌ ህሊና እስመ አቦስ በብትወት ወረዱ ምድረ መዋዕለ ቀዳሚ ከመመኑ ከመ እግዝእትነ ማርያም ዘኮነ ምዕራፍ አቡመኑ ከመ እግዝእትነ ማርያም ዘኮነ ማኅደረ ወልድ በመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትከሃሉ ነቢር ለሰብእ እንበለ ኃጢአት አልቦ ዘጾረ እሳቱ አልቦ ዘይገባ ኃጢአት ዘእንበለ እግዝእትነ ማርያም ባሕቲታ ማርያም ትነዝር መላእክተ ማርያም ተአብዮ ኩሎን አንስት ህሊና ለእግዝእትነ ማርያም ህሊና አምላክ ወኩሎ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ከጽቦተ ለአምላክ መልጽና እግዝእትነ ማርያም ኮኖተ ለአምላክ ማኅደረ ፍስሐ እግዝእትነ ማርያም ወለደተ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስ በሳነ ኩሉ ፍጥረት አክብርዋ ውለተ ክርስቲያን እስመ ይእቲ ቤዛክሙ ለኃጥኣን ወሀቢተ ጸጋ ይእቲ ለዘይትለአካ ሰናይ መልእክት አመንዋ በኩሉ ልብክሙ ዘይትናፍቁ እስመ ይእቲ መድኃኒትክሙ ቅድመ ሥላሴ ስግዱ ሰግድ ለኪ ወቅድሰኪ እግዝእትየ ማርያም በከመ ወደሰች ዮሐንስ አፈወርቅ በድርሳኑ እንዘ ይብል ተፈሥሒ እግዝእትየ ማርያም ቅድስት እንግደ ተሰግዶ እምኔኪ እግዚአብሔር ቃል ወጣ እምኔኪ ተፈሥሒ እግዝእትየ ማርያም ዘወጣ እምኔኪ ነላዊ ዘበአማ ዘሐሰሶ ለበቅል ግድቦ ሰበረከ ወጦሮ ዲበ መትከፍቱ ተፈሥሒ እግዝእትየ ማርያም ድንግል እንተ ብፅዕት ተፈትከ ማእሰረ ሔዋን አነሚ እንተ ከድፋ እግዚአብሔር ውስተ ደይን ተፈሥሒ እግዝእትየ ማርያም ድንግል ማርያም ምድር ቅድስት ተበሳጭ እግዚአብሔር ዘይጻን ዲበ ደመና ብሩህ ወአውፅእኪ ተፈሥሒ እግዝእትየ ማርያም ድንግል ዘአስተርአየ እምኔኪ እግዚአብሔር ቃል ዘያድኅ በቅዱሳኒሁ ተፈሥሒ እግዝእትየ ማርያም ድንግል ዘሰምረ ብእሲ እግዚአብሔር ይወለድ እምኔኪ ቃል ዘንሰግድ ምስለ አብሁ ወመንፈስ ቅዱስ ተፈሥሒ እግዝእትየ ማርያም እሙ አንት ለዘሐዋርያሁ አንት ተፈሥሒ እግዝእትየ ማርያም ድንግል ዘወለድኪዮ ለአማኑኤል ዳግም ማኅተመ ድንግልናችን በለውስና እምድኅረ ልደቱ ሰላም ለኪ እግዝእትየ ማርያም ድንግል እንተወለድኪ አምላክን ዘይትነስት መሠረተ ማኅፀንኪ ሰላም ለኪ እግዝእትየ ማርያም ድንግል እንተወለድኪ ንጉሥን ዘይትበሃው ዘይትወለድ ዛቅዘ ማኅተመ ድንግልናኪ ወተሰመይኪ እሙ አመተ በልደቱ ለመድኃኒነ ቅዱስ ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጸልዮ ሰአሊ ለነ ምሕረተ ኀበ ፍቅር ወልድኪ ወይስረይ ለነ ኃጣውኢነ ተአምራ ለእግዝእትነ ድንግል በክልኤ ማርያም ወላዲተ አምላክ ጸሎታ በረከታ ያሁሉም ጊዜ ለዓለመ ዓለም አሜን። ወሀብተ ዕለተ ይቤላ እግዚእነ ኢየሱስ ክርስቶስ ለወላዲቱ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወላዲተ አይኑ ሐዘን ዘያብም ሐዘናት ዘለቀበች በእንቲአየ ወትቤሎ እግዝእተ ኩልነ ቅድስት ድንግል በክልኤ ማርያም ወላዲተ አምላክ አምስቱ ሐዘናት ያብዩ አሐዱ እምኔሆሙ ሶበ ተነበየ ስሞን በቤተ መቅደስ ከመ ይቅትሉከ አይሁድ ወቃል ሶበ ኃጣኢኩከ እምቤተ መቅደስ እንዘ ሐሰስቱከ ሰለስተ ዕለታት ወሳልስ ሶበ እዜከር ከመ ቀነው ደዊከ ወእገሪከ በቅንዋት ሐጺን ወዘከመ ቀሰፉከ በአውደ ጲላጦስ መስፍን ወራብዕ ሶበ ይህልከ መ ሰቀሉከ ማእከለ ክልኤቱ ፈያት
ርቀቀ እምልብስ ምድራዊ እንዘ አንተ ክቡረ ነገሥት ወብዕለ ኩሉ ዓለም ወሐምሶ በዘክር ከመ ወደይከ ውስተ ከርሰ መቃብር ዮሴፍ ወኒቆዲሞስ ገኒዞም በልብሰ ክታን ወይቤላ ኪነ ኢየሱስ ክርስቶስ ለወላዲቱ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ሎንታ አንስተ ሐዘናት ተዘከረ እንዘ ይብለ አቡነ ዘበሰማያት በሰላመ ገብርኤል መልአክ አነሰሪ ኃጢአቱ ወለሂ ዘውሃበ ምጽዋት ለነዳይ በዝብጭ አነ ሰሞ ጸሎቶ ወመጽእ ምስሌ ቻቢው ቅድመ ሞቱ ወዛሃለው ሰለስቱ ዕለታት ወናስተርዮ ወሰበሰባ ደቅስዮስ ዘንተ ነገረ እንዘ ይነግራት ኪነ ኢየሱስ ክርስቶስ ለወላዲቱ ድንግል ጸሐፍ ወአዘዘ ያንብብዎ ምእመናን ጸሎታ በረከታ ይሃብን ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 የአሉ ላዕለ ኩልነ ሃሌሉያ ወላሂሩ ልጅ ማርያም አድኅነነ በጣም ልጅ ናዛዚትነ ማሰብ በመዋዕለ እጅ ተሰውረ ወየማርያም ኦ ማርያም ተባሉ ቅዱሳን በኢየሱስ በጣም ኢየሱስ ቁርባን ዘናዘልለኒ ወላዲተ አምላክ ማርያም ዘተሰራባይ ነሳከብረኪ ተሰቃለይባይ በተዘሙ ወደገላሙ ለነዳይ እዚ ወለዘረሞ ስብሐት ለኪ ማርያም መልኮ መላእክት ዘአዳም ስብሐት ለኪ ማርያም መልኮ ጻድቃን ዘገዳም ስብሐት ለኪ ማርያም መልኮ ርደቱ ለዘናም ስብሐት ይደሉ ለታምርክሙ ወዳግነይ ተበሳሉ ጸሎታ ብልማና እግዚአብሔር አምላኽና ንዓለም ለታ ምሕረት የውርደላ ኩልና ድማ እግዚአብሔር አምላኽና ንጽልዮን ንሰግዶን ኣብ ቅድሚኡ ይቀበለልና ኃጢአትና ዘስተስሪ ምሕረት ዘውርድ ካብ ዝንፈርሖ ዘለና መዓት ተድሐን እግዚአብሔር አምላኽና ይግበረልና ህዝብኻ መሓር ምሕረትካ ውርድ ጌታ ምሕረት ዘርጋሕ እግዚአብሔር አምላኽና ዝሓመሙ ፈውሶም ጣሱ ተሓዮም ካሒሎም ዘለዋ ቅርቦም ተጨኒቖም ዘለዉ ድማ ንበሎም ኣብ ጎይታን ዝደኸሙ ኣበርታዕዮም ንበል አቡነ ዘበሰማያት ቅድስ ስምከ ትምጻእ መንግሥትከ ፈቃድከ በከመ በሰማይ ከማሁ በምድር ከመ ንሕነኒ ንህብ አብሰሪ ተባረከ ጸላትና አንክሎክ ስመጃፊ መንግሥታ ወስብሐት ለዓለመ ሰላም ኢየሱስ
ወሰብ ኃይለ ዘአሰብ አይዳዊ ከሃዲያን ሥላሴ ዛልቦ ተአምር ዘገብረ ጊዜ አምላክነ ወመድኃኒነ ኢየሱስ ክርስቶስ ሳሂሉ ወምሕረቱ የሃሉ ምስሌነ ለዓለመ ዓለም አሜን። ወሰድዎ ለእግዚእነ ኢየሱስ ክርስቶስ ወአጸደዎ በጲላጦስ መስፍን ዘሃሎ ይእተ በኢየሩሳሌም ወይቀውም አፋሆት እደው ኃያላን ወይጸውሩ አርማሃ ነዊሃ ወሶበርዮ እግዚእ ኢየሱስ ለክልኤቱ አርማ ሰገዱ ሎቱ እማንቱ አርማ ከመ ዘይሰግድ ሰብ ወሶበርዩ አይሁድ ዘንተ ይቤልዎ ለጲላጦስ እስመ እደው እለ ይጸውሩ አርማሃ ወይቀውሙ አብአሆት ነስኡ ህሊአነ እምአብያጺሁ ለኢየሱስ ወይቤሎሙ ጲላጦስ እስፍንቱ አርማሃ እለ ሰግዱ ለኢየሱስ ወይቤሉ አይሁድ ስድስቱ ወካዕበ ይቤሎሙ እስፍንቱ እደው እለ ይጸውርዎሙ ወይቤሉ እደው ስድስቱ ለእለ አሐዱ ይጸውሩ አሐደ ረምሃ ወይቤሎሙ ጲላጦስ ህረዩ ለክሙ እደወ ዘተአምኑ ወረሲዩ ለእለ አሐዱ ረምህ አሰብተ እደወ ወእለ ገበርክሙ ዘንተ ናወጽኦ ለኢየሱስ ሀበ መካን አርማ ከመ ንጠይቅ ዘሃመይክምዎሙ ለአኀዊነ ወገብሩ አይሁድ ዘከመ ይቤሎሙ ጲላጦስ ወሃረዩ እምስኦሙ እደው ኃያላነ ለየአምንዎሙ ወሃሩዎሙ ለአሰርቱ እደው አሐደ ረምሃ ወኮነ ወልቆሙ ለእደው ለይእምኑ ረምሃ ወእምዝ አዘዘ ጲላጦስ ያውፅኡ ለእግዚእ ኢየሱስ ሀበ መካነ አርማ ወሶበ ሶሮሙ ሰገዱ አርማ ቅድሚሁ ለእግዚእነ ኢየሱስ ክርስቶስ ወሶበርዩ አይሁድ ዘንተ ከሉ አብየ ክላሃ ወይቤሉ ኢርኢነ ስራየ ከመ ስራዩ ለዝእ ብእሲ ወይቤልዎሙ ሰብአ ሮሜ ለእለ ሃለው ህየ እስመ መጽኡ ለኩሉ ስራይ እምኀበ አይሁድ ውእቱ ወይሬይዎ እስኩ እምንቱ ለዝእ ብእሲ ወማይዎ ከመ የሀብ አሰርቱ ሀምስቱ ብእሲ ሀደ ረምሃ ወከማሁ ይግበር ለኩሎም አርማሁ መስፍንት እለ ይሰግዱ ክልኤቱ አርማህ ለኢየሱስ ወገብረ ጲላጦስ ዘከመ አምከርዎ አይሁድ ወአስተአሐዘ ለእለ አሐዱ ረምሃ በአሰርቱ ወአምስቱ እደው ሮማውያን ወጽኑዓን ወወፅአ ጲላጦስ ሀበ መካነ አርማ ወነበረ ዲበ መንበር ወአውፅኦ ለእግዚእ ኢየሱስ ወሶበርዮሙ ለአርማ ሰገዱ ሎቱ ሰለስተ ጊዜ ወእደው ውስተ እለ ይሕዝዎ አዘዙ ይስሐብዎ ለአርማ በኃይል ወኢይክሉ ያህልግዎሙ ሰገድ ወሶበርየ ጲላጦስ ዘንተ አሐዞ ህፍረተ ወረአድ ወእጹብ ግብር ዘተመይጠ ውስተ መካነ መንበሩ አቆሞ ለእግዚእ ኢየሱስ እሚሆ ወኩሎሙ አይሁድ አውዶ ወይቤሎሙ ጲላጦስ ለአይሁድ ምን ትፈቅዱ ግሮ ለነፍስክሙ ዝንቱ አውሱ አይሁድ ወይቤልዎ አልብነ ንጉሥ ዘእንበለ ቄሳር ወዝንቱ ንጉሥ ላዕለ ርእሱ ወይቤሎሙ ጲላጦስ ምንትኑ ግብሩ ዘሰማዕክሙ ዘትፈትሑ ላዕሌሁ ፍትሐ ሞት ወአውሱ ወይቤልዎ እስመ ፈውሰ ድውያን ወፈትሐ አዕይንተ ዕውራን እስመ ፈወሰ ድውያነ ወፈትሐ አዕይንተ ዕውራን በዕለተ ሰንበት ወሰዓረ ሕገ ዋዕሪ ለምጽ አንጽሐ በዕለተ ሰንበት ወእምዝን አምጽኡ አረጋውያን ዘሃለፈ መዋዕሊሁ እንዘይእህዙ እዴሁ እምብዙሕ ልሂቃኒሁ እስመ ይክል ይሁር ባሕቲቶ ወይቤልዎ ለጲላጦስ ስማ ዘይቤ ዝኩ አረጋዊ ክቡር በውስተ ሕዝብነ ወይቤሎ ጲላጦስ ምንተ
ልቤ አረጋዊ ልሂቅ በእንተ ኢየሱስ ክርስቶስ ወአውሳ ወይቤ ውእቱ አረጋዊ አነ ርኢኩ ወለቱ ብእሲ ፈወሰ መጻጉዓ ዘሰላሳ ሰመንቱ ክረምት እምዘደዌ ወረሴዮ ይሁር በዕለተ ሰንበት እስመ ሶበ ሰምዐ ቃሎ ቀነፀ እምላዕለ አራቱ ከመ ኃይል ወካዕበ አምጽኡ ካልአ አረጋዊ ዘይብል ሕቀ እምቀዳሚ ወይቤሎ ጲላጦስ ኦ አንተ አረጋዊ ምንተ ትብል ስማ ላዕለ ዝንቱ ብእሲ እስመ ንሴፎ ከማከ አረጋዊ ዘይከውን ስማ ዘእንበለ በጽድቅ አውስአ ውእቱ አረጋዊ ወይቤሎ እንዘ ይበቺኦ አእግዚእነ ይደልዎ ሞት ለዝ ብእሲ እስመ ሰዓረ ሕገ ወይቤሎ ጲላጦስ በእፎ ሰዓረ ወአውስአ አረጋዊ ወይቤ እንዘ ሀሎኩ አነ በሀገረ ቢታንያ ነበረ ብእሲ እስሙ አልዓዛር በህየ ደዌ ወሞተ ወአነ ገነዝኩ ወቀበርኩ ወእምድኅረ ርቡዕ መዋዕል መጻ ኢየሱስ ሀበ መቃብሩ ዕለተ ሰንበት ወአውጽኦ በዐቢይ ቃል ወይቤሎ አልዓዛር ተንሥእ እሙታን ወነአ ኀቤየ ወወፅአ ኀቤሁ አልዓዛር ሕያዎ ወነጸርኩ አነ በአይትየ እንዘ ይትሐወስ ዕፄ ውስተ መቃብረ አልዓዛር ወአጼንኩ ጼና ጽዩዓ ዘይወፅእ ውስተ መቃብር ወይቤሉ አይሁድ ለጲላጦስ ምንትኑ ትፈቅድ ስማ ዘፈድፋድ ዘይፈደፍድ እምዝ ወአውስአ ጲላጦስ ወይቤሎሙ ኦ ሕዝበ አይሁድ አንሰ ኢረከብኩ ላዕለ ዝ ብእሲ ጌጋየ ዘእፈትሕ ላዕሌሁ ፍትሐ ሞት ወዘሪኤየ ኩሎ ነገረ ዘአምጻእኩሙ ሀበ ሰማዕት አንሰ እብል በእንቲአሁ ከመ ውእቱ አምላክ ወጸርሁ አይሁድ ሶቢሃ ወይቤሉ መኑ ዘይብል ኢይደልዎ ሞት ኢኮንከ አርኮ ለቄሳር ንጉሥ ባሕቲቱ ጸላኢሁ አንተ እስመ ሰመየ ርእሶ ንጉሠ ኢየንቴሁ ወበሕጎሙ ለነገሥ ይደልዎ ሞት ወዘተሰምየ ንጉሠ ዘኢኮነ ለቱ መንግሥት ወአውስአ ጲላጦስ ወይቤሎሙ ለክሙ ዘናለምድ ወንፈትሕ ለክሙ ለኩሉ ዓመት አሐደ እምእሱራን ወሃሎ ውስተ ቤተ መቅደስ ዘስሙ በርባን ትፈቅዱኑ አህይዎ ለክሙ ወሚመ ለኢየሱስ ዘይብልዎ ክርስቶስ ወይቤሉ ኩሎሙ አህዩ ለነ በርባንሃ ወስቅሎ ለኢየሱስ ወአንበሩ እዴሆሙ ላዕሌሁ ወይቤሉ ደሙ ለኢየሱስ ይኩን ላዕሌነ ወላዕለ ውሉድነ ሳሂሎ ምሕረቱ ይሃሉ ምስሌነ ለዓለመ ዓለም አሜን። እናዘከርና ቅድሚ ያለው የለንና ጸሎትና ስግደና ተቀበለና ምሕረት ካለ መውደድና እጅውን መስቀል ካሁን ጎይታ ካብቶ ዝጠብቀና ንስኻ ዘይቀበሉልና ዘይንሕነሉ ተግባርን መንገድ ከተረሓና ንልምነካ ኣለና ሓይላን ፅንዓት ከናበልና ዝሓሞም ፈውሰልና ንደኸሙ በርትዓዮም ተኣሲሮም ዘለዉ ፍትሓዮም ሰማያት ነብር ኣቦና ናብና ከዓ ከለና ሰማያት ነብር ኣቦና ስምካ
ይቀደስ መስራት መጽሐፋት ከመምጣት ሰማይ ከሁሉም ምድር ይሁን ዕለት እንጀራና ለማህበርና ወደልና ወደለምን ተሐሪና ነው ተናናሳና አደገና አቋርነን ነበር ፈተና ይተወና መንግስትን ኃይል ክብር ዘላለም ዘላለም አጥያማ አሜን። ከማርያም እና ቅዱስ ገብርኤል በማስራት ሰላም ለክለው ያና እንግዲህ እስካሁን እንግዲህ ያለ እግዚአብሔር ጌታ ሰላም ለክለው ሰላም ሰላም ያፈራፈ ሰላም ነው ወም ተጸጋ እግዚአብሔር ሰማይ ውስጥ በካገርና ሀገርና ሆነ ኢየሱስ እንታ አመንና በጻፈ ዲስክ
ቅዱስ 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 እግዚአብሔር ዘወቱ ሙሉ ሰማያት ምድር ሰባሪከ ወንጌል ማቴዎስ ምዕራፍ 26 ከፍቅዲ 1 ክሳብ 14 ኮነ ድማ ኢየሱስ ነዚ ነገር እዚ ምስ ወደየ ንደቀ መዛሙርቱ በሎም ድሕሪ 2 መዓልቲ ፋሲካ ምዃኑ ትፈልጡ ኢኹም ንወዲ ሰብ ድማ ክስቀል ለአሕዛብ ሓሊፎም ክህብዎ እዮም። ሽዑ ሊቃውንት ካህናትን ጸሓፍትን ዓበይቲ ህዝብን ኣብ ኣዳራሽ ቀያፋ ዝበሃል ሊቀ ካህናት ተኣከቡ ንኢየሱስ ብተንኰል ክሕዝውን ክቐትልዎን ድማ ተማኸሩ። ጋኸ ኣብ ህዝቢ ጓሉ ምእንቲ ከይትንስእሲ ብበዓል ኣይኹን በሉ። ኢየሱስ ኣብ ቢታንያ ቤት ስምዖን እቲ ለምጻም ከሎ ሓንቲ ሰበይቲ ክቡር ጽሩይ ቅብኢ ዝመልአ ብልቃጥ ሒዛ ናብኡ መጸት። ኣብ ማእዲ ተቐሚጡ ከሎ ድማ ኣብ ርእሱ ኣፍሰሰቶ። ደቀ መዛሙርቱ ዝርእዮም እዚ ክንዲዚ ዝኣክል ጥፍኣት ከንታይ እዩ? ንብዙሕ ተሸይጡስ ንድኻታት ግዳ ምተዋህበ ነይሩ ኢሎም ተናደዱ። ኢየሱስ ገና ፈሊጡ በሎም ኣብዛ ሰበይቲ እዚኣ ጽቡቕ ግብሪ ገይራትለይ ኣላ እሞ ስለምንታይ ተግሂርዋ ኣለኹም? ድኻታት ኩሉ ግዜ ምሳኻትኩም ኣለዉ፣ ኣነ ግና ኩሉ ግዜ ምሳኻትኩም ኣይነብርን። እዚ ኣብ ርእሰይ ዘፍሰሰቶ ጽዱይ ቅብእ ግና ንምቕባለይ ከተዳልወኒ እያ ዝገበረቶ። እዚ ወንጌል እዚ ኣብ ዝተሰብኮ ዘበለ ኣብ ኩሉ ዓለም እዚ ንሳ ዝገበረቶ ንመዘከርያ ከም ዝንገር ብሓቂ እብለኩም ኣለኹ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን ይበለ ጐይታ ንደቀ መዛሙርቱ። ወንጌል ማርቆስ ምዕራፍ 15 ከፍቅዲ 1 ክሳብ 5 ምስ ወድሐ ብኡ ሊቃውንቲ ካህናትን ዓበይትን ጸሓፍትን ብዘሎቲ ዋዕላ ንምኽሪ መኸሩ። ንኢየሱስ ሓሊፎም ወሰድዎ። ኣሓሊፎም ከዓ ንጲላጦስ ሃብዎ። ጲላጦስ ድማ ንስኻ ንጉስ ኣይሁድ ኢኻ ኢሉ ሓተቶ። ንሱ ከዓ ንስኻ እኳ ትብል ኣለኻ ኢሉ መለሰሉ። ሊቃውንቲ ካህናት ድማ ብዙሕ ከሰስዎ። ጲላጦስ ከዓ ከም ብሓድሽ እንሆ ክንደይ ይኸሱኻ ኣለዉ እኳ ዶ ኣይትምልስን ኢኻ ኢሉ ሓተቶ። ኢየሱስ ግና ጲላጦስ ክሳዕ ዝግረም ሓንቲ እኳ ኣይመለሰሉን። ዝሰምዕ ዝነዘላቶ ይስማዕ። ሊቃነ
ሉቃስ ምዕራፍ 22 ካብ ፍቕዲ 66 ክሳብ ፍጻሜ ምድሪ ምስ ወግሐ ዓበይቲ ህዝብን ሊቃውንቲ ካህናትን ጸሓፍትን ተኣኪቦም ንስኻ እቲ ክርስቶስ እንተኾንካስ እስግልገለና ኢሎም ናብ ባዕሎም ወሰድዎ። ንሱ ከዓ እንተነገርክዎም ኣይተኣምኑን፣ እንተሓተትኩም ድማ ኣይትምልሱለይ ኣይትፈትሑንን እውን ኢኹም። ወዲ ሰብ ግና ካብ ሕጂ ኣብ የማን ሓይሊ ኣምላኽ ክቕመጥ እዩ በሎም። ኩሎም ከዓ እምበኣርከ ንስኻት ወዲ ኣምላኽ ኢኻ በልዎ። ንሱ ከዓ ኣነ ከምኡ እየ እሞ ንስኻትኩም እኳ ትብሉ ኣለኹም በሎም። ንሳቶም ከዓ ባዕላትና ካብ ኣፉ ድሕሪ ምስማዕና ኸ ደጊም እንታይ ምስክር የድልየና በሉ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ወንጌል ዮሐንስ ምዕራፍ 18 ካብ 18 ክሳብ ፍጻሜ። ሽዑ ኢየሱስ ካብ ቀያፋ ናብ መጋባእያ ወሰድዎ። ንጉሆ ድማ ነበረ። ንሳቶም ግና ገንሸ ፋሲካ ምንቲ ክበልዑስ ከይረኽሱ ናብ መጋባእያ ኣተውን። ሽዑ ጲላጦስ ናባታቶም ናብ ወፃኢ ወፂኡ ነዚ ሰብኣይ እዚ እንታይ ክሲ ተምፅኡ ኣለኹም በሎም። ንሳቶም እዚ ገባር ክፉእ እንተዘይከውንሲ ናባኻ ኣይመማሕለፍናዮም ነርና ኢሎም መለስሉ። ሽዑ ጲላጦስ ንስኻትኩም ውሰድዎ ከም ትሕኩም ጌርኩም እውን ፍረድዎ በሎም። ኢየሱስ ብናይ ሞት ክመውት ከም ዘለዎ ከመልክት ከሎ ዝበሎም ኣብ ምንቲ ክፍጸም እቶም ኣይሁድ ንኣናስ ንሓደ እኳ ክንቀትል ከቶ ኣይተፈቐደልናን በልዎ። ጲላጦስ ከዓ ከም ሓድሽ ናብ መጋባእያ ኣተወ። ንኢየሱስ ፀዊዑ ከዓ ንስኻ ዶ ንጉስ ኣይሁድ ኢኻ በሎ። ኢየሱስ ድማ እዚ ትዛረቦስ ካብ ርእስኻ ዲኻ እትብሎ ዘለኻ ወይስ ብዛዕባይ ካልኦት ነገሮምኻ እዮም ኢሉ መለሰ። ጲላጦስ ከዓ ኣነ እሞ ኣይሁዳዊ ኣይኮንኩን፣ ህዝብኻ ሊቃውንቲ ካህናትን ደይኮኑን ናባይ ዘሕልፉኻ እንታይ ጌርካ ኢኻ ኢሉ መለሰሉ። ኢየሱስ ከዓ መንግስተይ ካብዚ ዓለም እዚኣ ኣይኮነትን። መንግስተይ ካብዚ ዓለም እዚኣ እንተትኸውንሲ ብኣይሁድ ከይተሓዝ ገላወይ ምተዋግኡለይ ነይሮም። ሕጂና መንግስተይ ካብዚ ዓለም እዚኣ ኣይኮነትን ኢሉ መለሰ። ጲላጦስ ድማ እምበኣርከስ ንስኻ ንጉስ ኢኻ በሎ። ኢየሱስ ከዓ ንጉስ ምዃነይሲ ንስኻ እኳ ትብል ኣለኻ። ኣነ ንሓቂ ክምስክር ምእንቲ እዚ ተወለድኩ፣ ምእንቲ እዚ እውን እየ ናብ ዓለም ዝመጻኹ። ካብ ሓቂ ዝኾኑ ኩሉ ከዓ ድምፀይ ይሰምዕ እዩ ኢሉ መለሰ። ጲላጦስ ከዓ ሓቂ እንታይ ይበሎ እዚ ኢሉ ከዓ ከም ብሓድሽ ናብ ኣይሁድ ወፂኡ ኣነስ ሓንቲ በደል እኳ ኣይረኸብኩሉን፣ ንኣኻትኩም ግና በብፋሲካ ሓደ እሱር ክፈትሓልኩም ልማድ ኣለኩም። እምበኣርሲ ነዚ ንጉስ ኣይሁድ ክፈትሓልኩም ዶ ትደልዩ ኣለኹም በሎም። ሽዑ ከም ብሓድሽ ዓው ኢሎም
ንበባን ኣንበር ነዝስ ኣይኮነን በሩ በርባን ግና ከታሪዩ ዝነበረ ወዲ ዝኣምን ናይ ዘለዓለም ህይወት ኣላቶ ምንትጽንዓት ቤተ ክርስቲያን ዚያመንት ኩለን ብስም ቅዱሳን አቦታትና ተሰሚ አብያተ ክርስቲያን ምንት ገዳማትን አውሸን ዝነብሩ አርድውትን ምንት ዘሎ ሓለዋ ሙሉ ዓለምን እግዚአብሔር ካብ ኩሉ ክፉ ክሕልወናን ንዓናውን ሓጢአትና ክሓድገልና ጸልዩ ቦታ ዚያን ዘለዉ ብኩሉ ሕማም ስጋን ብነፍስን ዝሓመሙ አቦታትናን ኣዴታትናን ኣሕዋትናን ሓትና ምትተባብ ኩሉ ቦታ ዘለዉ ሕሙማትን እግዚአብሔር ንዓና ንዓታቶም ሰናይ ነገር ክገብርና ብህይወትን ብጥዕናን ክሕልወና ሓጢአትና ክሓድገልና ጸልዩ ምንቶም ብምድረ በዳን ባሕርን ብኣየርን ብኣፍላቃን ብቐላያትን ብኩሉ ካልእ መንገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ሓትናን እግዚአብሔር ብቁዕ መንገዲ ክመርሖምን بحوزن فسهنا بعدو كتوبنا نوم كحاجتنا كحاجتنا نصليو تفرغون فرعوان وينتاتن انت كل عالم زلو فرز صوات እግዚአብሔር ተባርኮን ከብዝሖን ብዘይ ገጽፋት ከፍሪዮና አሁን ሓጢአትና ከሓገልና እንጸልዩ بسناي نجر كراهنا نعنا وحاجنا حاجلنا نصليو مسافة المقوانن سراويت እግዚአብሔር بسلام حميو كنبرو من بيت ክርስቲያን بسناي نجر كحسب من نعنا وحاجنا حاجلنا نصليو ካብቶም ቀዳሞት አቦታትና ሊቃነ ጳጳሳት ኤጲስቆጶሳት ቀሳውስትን ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበረ ክርስቲያን ዝዓረፉ ኩሎም እግዚአብሔር ነብሶም ክዕርፍ ክምሕሮም ንኣናውን ሓጢአትና ክሓገልና ንጸልዩ ምእንቲ ሓደስታ ምእንቲ ክርስትና ህዝብና እግዚአብሔር ክባርኾምን ክሳዕ መወዳእታ እስትንፋስ ብቅንዕና ሃይማኖት ከጽንዖምን ንኣናውን ሓጢአትና ክሓገልና ንጸልዩ
መጽሐፍትን አቁሑ ቤተ ክርስቲያንን ዝህቡ እግዚአብሔር ኣብ ዝሓሸ ኣብ ኢየሩሳሌም ሰማያዊ ዓስቦም ከፍሎም ንኣናውን ሓጋትና ክሓገርና ንጸልዩ። ንትቶም ዓበይቲ ኣቦታትና ሊቃውንት ቤተ ክርስቲያን ዘክሩና ንዝብሉና ክንዝክሮም ንዝኣዘዙና ነፍሲ ወከፍ በብስሞም እግዚአብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበስልጣንን ፍቅሪ ክህቦምን ንኣናውን ሓጋርና ክሓገርና ንጸልዩ። ንድኻታትን መሳኪንን መበለታትን ዘኽታማትን ጭኑቓትን ስኡናት ሰባትን ዘርዝዘሩ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚአብሔር ክምሕሮም ይቕረፍለሎምን ንዓናውን ሓጋርና ክሓገርና ንጸልዩ። ንትቶም ኣብ ቤት ማእሰር ዝሳቐዩ ዝጭነቑን ዓዶም ሓዲጎም ዝተሰዱን ኣብ ምርኮ ዘለውን ማእሰር ሰይጣን ዝተኣሰሩን እግዚአብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓናውን ሓጋርና ክሓገርና ንጸልዩ። ንቶም ንነብሶም ምሕረት ምእንቲ ክረኽቡ ኣብዛ ቅድስቲ ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚአብሔር ኣምላኽና ክረኽቡ ንዓናውን ሓጋርና ክሓገርና ንጸልዩ። ንትኹሎም ዘክሩና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚአብሔር ሰናይ ነገር ክዝክሮምን ክምሕሮምን ሓጋርና ይክረኽብለና ንጸልዩ። ንዛሰብ እዚኣ እግዚአብሔር ከፈጽማ ፈተና ጸላይ ከርሓቐልና ንነሳትና ከድሕነና ምሕረት ክህበና ሓጢኣትና ክሰርየልና ንጸልዩ። እግዚአብሔር ምንቲ ክርህራሃልና ክምሕረና ጸሎትና ልማና ክቕበልና እዛ ፋሲካ እዚኣ ብሰላም ከፈጽመና ፍጹም ሓጎስ ፍስሓን ብርሃን ትንሣኤ ኸርየና ንዓናውን ሓጋርና ክሓገርና ንጸልዩ። እግዚአብሔር ምንቲ ክርህራሃልና ክምሕረና ጸሎትና ልማና ክቕበልና እዛ ፋሲካ እዚኣ ብሰላም ከፈጽመና ብፍጹም ሓጎስ ፍስሓን ብርሃን ትንሣኤ ኸርየና ንዓናውን ሓጋርና ክሓገርና ንጸልዩ። ብርሃን ትንሣኤ ኸርየና ንዓናውን ሓጋርና ክሓገርና ንጸልዩ። ክርስቶስ አምላክነ ዘመጻ ወሐመያ በማማሊሁ ቤዘወነ ወናንስሞ ህቡረ እስመ ውእቱ ገብረ በበሳህል ኪርያ ላይሶን
ላይሶን ክርስቶስ ላይሶን አማኑኤል ማርያም ድንግል ዘማዛሁ ችኮል እንተ ትሴነው በገዳም ወሀብል ወልታረደት በውስተ ቀትል ሰኩባ አትራኖሰ ሰሎሞን አንቲ ለሐና ባህርያት ንግሥታ ስስሳ ቆባት ሰማንያ ወደሳችን ዘይገንያ ዘዋት
አመይከ ወንድ ለተበቀል ወፍዳ ወአመይካል ይካድህንም ወወለት ወልዳ ባልህኒ ሞተላ ሰላም ለች በከመ ልማድኪ በሊ ሀበ ወልድኪ ካሊ ኦ ርኅሩኅ ኢትበቃሊ ያጠፍወኑ ለስሉስ አሊ ችነትከ ዘትካትሃሊ ስብሐት በከመ ልማድኪ በሊ ሀበ ወልድኪ ካሊ ኦ ርኅሩኅ ኢትበቃሊ ያጠፍወኑ ለስሉስ አሊ ችነትከ ዘትካትሃሊ ሰላም ለች በከመ ልማድኪ በሊ ሀበ ወልድኪ ካሊ ኦ ርኅሩኅ ኢትበቃሊ ያጠፍኦኑ ለስሉስ አሊ ችነትከ ዘትካትሃሊ ስብሐት ለከ ከመ ንግር ኩሎ ስብሐትከ ባናግጽያን ጽዮን ማኅደረ ብዙ ብዙ ሰላም አንቃ ከነመነነዋም ኢየሱስ ወልደ ማርያም ስብሐት ለከ ላዕለ ጻድቃን ወኃጥአን ብለጸጋከሙ ዘታሰርቅ ለነ እምነ ምሥራቅ ኢየሱስ ፀሐየ ጽድቅ ዘመጠነ ዝግበከ ላዕሌሆሙ ፍድፍድና ጸጋ ወሀብት ፈደይክፎ እጅት እየተሰናይ ኢየሱስ ንጉሠ ስብሐት ስብሐት ለከ ኢየሱስ እሙ ይብንቲአነ ኢየሱስ ሙቁህ እንታቀሙከ ውስተ አውደ ፍትሕ ጊዜው ኮነ ወሐጽ ባይ ስብሐት መበገ የዋህ ከመላይ መግዝእ መስዋዕተ መድኃኒት ኩን ለበዛ ለበዝቦ ሰብእ ዘሃለከ አውደ ግብር ስብሐት ለከ እምልብን አግስ እግዚኦ ነገረ ጸላኢ መስል ዛጋስከ ለነ ጽልመተ ሌሊት ኢየሱስ ብርሃነ ሕይወት ስብሐት አኩቴተ ስብሐት ወትረ ለመንግሥትከ ስቡሕ የምንዋምነነክ ናጭርብለክም በቃለ ክዳህ ወንፌኑ ስብሐተ ዘለክ ስብሐት አኮቴተ ስብሐት ወትረ ለመንግሥትከ ስቡሕ ጊዜያዊ ንዋምነንነቅህ ናገርለከ በቃለ ክላህ ወንፌኑ ስብሐተ ዘነግ ስብሐት አኮቴተ ስብሐት ወትረ ለመንግሥትከ ስቡሕ በቃለ ክላህ ወንፌኑ ስብሐተ ዘለክ ስብሐት ለከ ስብሐት ለክሙ ስሉስ ቅዱስ ሞያነ ግሌ አይሙሮ ለብርሃን በነግ ዘብጡር ቃልክሙ ወተናገሮ ስብሐት ምነ ብርሃን ብርሃነ ለመጠናቲ ስናይ ላበስክሙ ነገሥተ ሰማይ ለወርቅ ወለፀሐይ ስብሐት ለክሙ ሰዓተ ሌሊት ሥላሴ ዘወሰንክሙ በጎ ወዘአክበርክሙ በጸዳል ብሩህ ፀሐየ እምነ ወርኅ ስብሐት አበርህራየክሙ በዕፀ ወሀበ መስፈር ለትሰመዩ በስመ ብእሲት ሥላሴ እደወ ምሕረተ ስብሐት ለክሙ ከመ ህብረ ለይ ሥጋየ
ስብሐት ለእግዚአብሔር ኪያነ ዘበከመና ስብሐት ለማርያም ማምላክ እግዝእትነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ أتنا كريستوس نحدنتم حبر زخنكم أحواتين أحدين أبدا بدمو تقدسا بوتا مكابم نتي نايهود بمعالت فاسقهم بقناتهم نحاتيات أحلفهم ذهبوا بيتانا تتسقلوا مكرا حمام سقلتون موتون زدوقوا قدنون زفسدمون ذكيركم يهم سلازل زيابير دخامكم صلتكم سقلتكم مزامركم يقبل لكم كاب حلنا زقار زتلعله بحلنا نفست منا يوقلو بفقاد يفصمكم نحقوس قال يسمعكم تسفات سعي ويهابكم تسفات سعي ويهابكم تسفات سعي ويهابكم بفقرون بمحراتون كام مكرا يصوركم أبحثات كيتوتكو يدقفكم كاب كل حزنكم يحززكم أبدامكم يبرتعكم نسايد ما نعقلتكم وفيزكم وحاكم مسكلهم بتم أقربان أبقربان أبحقن زلو أبتي قويتا زمتقلو على تمرعاكم بأي أبوتاتكم مساقاتكم كحوسوا أبحيو طلتكم زتر محطنون أبيوانو يومكم أبتحقوا سنت اللان زلو بيتون أمن قصة سمعات يأتهم زل على العالم آمين نو حكات عالم ذلهم ليشب እግዚአብሔር እንታና መከራ መስቀል ጾረ በخبر ደሙን በመحوي መስቀሉን ካቢል ሰይጣን አናግበና ካበረት ኃጢአት ማሐራውጣና ወጎይታ ድኻምናን ጠሎትናን ተቀበል ለኃይል ጸባይና ሰይጣን አብትሕተ አጋርና ቅጥቅጦ ነትዝዋጋና ናይ ክፍአት መጻወቱ ብተኸልና ነዛ ሰሙን እዚኣ ብድሓን ብሰላምና ፈጽመና ቅድስት ብርሃን ትንሣኤኻ ብሓጎስን ፍስሓን ኣርእየና እዚህ በጸሎትን محጽንታ ቅድስት ድንግል ማርያም በጸሎት ኩሉ ቅዱሳን ሰማዕታትን ይፈጸምና አሜን። ተሰቅለ እንዲያደርጉ አለ ጲላጦስ ቄንጥናዊት ሰላም ለይት እንደሚሰግድ ብለች ማርያም ጥያቄም አበይኪ ማበረንያም ድንግል ባልን ጸሎት በታሴ መንግሴ በአምላኬ ወዳኔ በሬት በማል አማን ናሆ መንዜስ ያስተበስሉኒ ለወለድነ በስጋ ወላ ሕፀንነ በጸጋ ወላ አስተምሃርነ ቃለ ሃይማኖት
ዕለት ቅድስት ሰንበተ ክርስቲያን ዝንበብ ዝጽለ ናይ ኣዴና ቅድስት ድንግል ማርያም ወላዲተ ኣምላክ ምስጋና ካብ ኩለን ኣንስቲ ብርክቲ ዝኾንኪ ማርያም ብቅድሚ ተሰመኺ ንስኺ እታ ቅድስተ ቅዱሳን እትበሃል ካልኣይቲ ቀመር ኢኺ ኣብ ውሽጣ ከዓ ብኢድ እግዚኣብሔር ዝተፃሕፈ 10 ቃላት ናይ ኪዳን ጽላት ኣለዋ። ኣቐዲሙ ብየውጣ 10 ትእዛዛት ነገረና። ንሳ ከዓ ንመድሓኒና ኢየሱስ ክርስቶስ ቀዳመይቲ ስሙ እያ። ብዘይምልዋጥ ተባኺ ሰብ ዝኾነ ኢየሱስ ክርስቶስ ንሓድሽ ኪዳን መብቲ ዓረቢ ኮነ። ንሱ ብምፍሳስ ቅዱስ ደሙ ንምእመናን አንጽሕዎም ንኣሕዛብ ቀዲስዎም እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ኣዴና ንጽሕቲ ወላዲተ ኣምላኽ ምእንቲ እዚ ኩልና ንዕብየኪ ነኽብረክ ኣለና። ኩሉ ግዜ ካብ ትፈታዊ ሰብ ወድኺ ምሕረት ምእንቲ ክረክብ ናባኺ ንልምንን ነቃዓርርን ኣለና። ካብ ዘይነቅዝ ዕንጨይቲ ዝተሰርሐ ኩልንትንኦ ወርቂ ዝተለበጠ ታቦት ንቓል እግዚኣብሔር ይመስል። ንሱ ብዘይምፍላይን ብዘይምልዋጥን ሰብ ዝኾነ ጥፍኣት ዘይብሉ ንጹህ መለኮት ምስ ኣብ መዓርነት ዘለዎ እዩ። ብኡ ንጽሕቲ ድንግል ኣብሰራ ብቅዱስ ኪነ ጥበቡ ብዘይዘርኢ ሰብኣይ ከማና ሰብ ኮነ። ብመለኮቱ ኣዋሂዱ ብዘይ በኽሰት ካባኺ ሰብ ኮይኑ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ትእዛዝ እግዚኣብሔር ዝተሳሉ ኪሩቤል ዝጋርዱ መቕደስ ኢኺ ኦ ንጽሕቲ ቃል ካባኺ ብዘይምልዋጥ ሰብ ዝኾነ ሓጢኣትና ዝሰርየልናን ኣርሳና ዝድምስሰልናን ኮይኑ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኣብ ውሽጣ ሕቡእ ሕብስቲ ዘለዋ ንጽሕቲ መሶብ ወርቂ ንስኺ ኢኺ። ንሱ ድማ ንኹሉ ዓለም ሕይወት ዝህብ ካብ ሰማያት ዝወረደ ሕብስቲ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ድሙቕ ብርሃን ዝተሸከምኪ ናይ ወርቂ ከዋም ቀንዴል ንስኺ ኢኺ። ንሱ ከዓ ኩሉ ግዜ ንዓለም መብራህቲ እዩ። መጀመርታ ዘይብሉ ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ብዘይምልዋጥ ካባኺ ሰብ ኮነ። ነዞም ኣብ ጸልማት ኣብ ጽላሎት ሞት እንነብር ብምምጽኡ ኣብርሃልና ኣጋርና ከዓ ናብ መንገዲ ሰላም ድሕነት ኣቕንዐ። ብፍሉይ ምስጢር ጥበቡ ኣድሒንና እሞ ቅድስት ድንግል ለምንልና። ቅድስት ድንግል ለምንልና። ትሕሚ ሓዊ ዝተሸከምኪ ብሩኽ ኣሮን ካብ መቕደስ ዝወሰዳ ናይ ወርቂ ማዕተንቲ ንስኺ ኢኺ። ሓጢኣት ዝሓድግ ጌጋ ዝድምስስ ንሱ ካባኺ ሰብ ዝኾነ ቃል እግዚኣብሔር እዩ። ነብሱ ነብኡ ስሙር መስዋዕትን ዕጣንን ገይሩ ዘቕረበ ወድኺ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ማርያም ቃል እግዚኣብሔር ዝወለድክልና መልጋዕኛ ርግቢ ተሓጐሲ ንስኺ እታ ካብ እሰይ ዝወቐለት ጥዑም መዓዛ ዘለዋ ዕምባባ እያ ኢኺ። ቅድስት ድንግል ለምንልና። ቅድስት ድንግል ለምንልና። ከይተኸልዋ ማይ ከየስይዋ ዘምለመት በትረ ኣሮን ነበረት። ኦ ወላዲት ክርስቶስ ሓቀኛ ኣምላኽ ንስኺ እውን ከማይ ኢኺ። ንሱ እቲ ዝወለድክዮ ብዘይ ዘርኢ መጺኡ ኣድሓንና። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ምልዕተ ጸጋ ሓለፋ ኩሎም ቅዱሳን ንስኺ ክትለምንልና ይግባአክ እዩ። ምክንያቱ ንስኺ ካብ ሊቃነ ጳጳሳት ተዓብዪ ካብ ነቢያቱን ኣጸብቀት ክትኸብሪ ኢኺ። ካብ ግርማ ሱራፌልን ኪሩቤልን ዝበልፅ ተፈታዊ ግርማ ሞገሱን ኣለኪ። ንስኺ ናይ ብሓቂ ትምክሕቲ ወገና ኢኺ። ንነብስናም ሕይወት እትልምኒ ኢኺ። ስለዚ ናብ ጐይታናን መድሓኒናን ኢየሱስ ክርስቶስ ለምንልና። ብቕንዕቲ ሃይማኖት ኣብ እምነቱ ከጽንዓና ይቕሬቱን ምሕረቱን ክህበናን በብዝሒ ምሕረቱ ሓጢኣትና ክሓርገልናን ቅድስት ድንግል ለምንልና። ቅድስት ድንግል ለምንልና። አንቀጸ ብርሃን ክብርትን ልዕልትን ኣብ ደገ ብርሃን ማዕረግ ሕይወት ምሕደር መለኮት ቅድስት ካብ ቅዱሳን ኣምላኽ ዝወለድኪ ድንግል ማርያም ኣዴና ንስኺ ኢኺ። ስምረት ንኣብ ምሕደር ወልድ ብምጽላል ናይ መንፈስ ቅዱስ ብምባል ተሰመይኪ። ካብ ኩሉ ፍጥረት ብርኽቲ ኢኺ። ንስኺ ካብ ክንድቲ ኣብ ሰማይ ኣርያም ኣብ ምድሪ ኣርያም ዝኾንኪ ኢኺ። ቅዱሳን ነቢያት ካህናት ነገሳት ብኣኺ ገይሮም ተመሰሉ። ኣብ ውሽጣ ናይ ኪዳን ጽላት ታቦት ዘለዋ ቅድስተ ቅዱሳን ነበረት።
ودخي محرت خفلنا قدس دنقل لملنا قدس دنقل لملنا ወደ አምላኽ ካባኺ ብመላዱ ካብ ምድሪ ኣብ ኣርያም ምሕዳር ብኣኺ ቀረባ ኾና ብኣኽን ብስም ወድኽን ቀረባ ኾይና ኢና ዓሰርተ ቃላት ብዓፃቡ ዝተጻሕፋ ጎይታ ኩሉ ጥረት ወደ ኣምላኽ ካባኺ ሓደረ ኣብ የማኑ ኸደነኪ መንፈስ ቅዱስ ኣጽለለኪ ሓይሊ ልዑል ኣጽንዓኪ ኢየሱስ ከዓ ሥጋ ለበሰ መጽሓፍ ኣፍላግ ማይ ህይወት ካብ ቆርስኹ ሕዝ እዩ ከም ዝበለ እቲ ዝጸመአ ናባይ ምሳእ እሞ ይስተዩ ጨደረ ወድኺ ምሕረቱ ክኸፍለልና ቅድስቲ ድንግል ለምንልና ኣቐዲሙ ኣብ ቤውጣ ማለት በጻብዕ እግዚኣብሔር ዝተጻሕፉ 10 ቃላት ነገረና ጎይታናን መድሓኒናን ኢየሱስ ክርስቶስ ወድኻ ንስኻ በይንኻ ንዕኡ ኣቦ ከም ዝኾንካ ንሱ እውን በይኑ ወድኻ ከም ዝኾነ ምሂሩና እዩ ኣብ ሰማያት ኣዳም ምድሪ እውን ኣቦ ዘይብሉ ንኣምን እቲ ካብ ሰማያት ዝወረደ ብዘይካ ኣብኡ በይኑ ጰራቅሊጦስ መንፈስ ሓቅን እንተዘይኮኑ መምጽኡ ዝፈልጥ የልዎን ኣብ ከርስኻ ሓደረ 9 ወርሒ ድማ ጸርቅዮ ብልደት ወድኺ ሰማያት ተሓጐሱ ምድሪ ኸኣ ደስ በላ መልኣኽ ሓጐስ ኣበሰረ መላእኽቲ ሰማይ ድማ ከምዚ እናበሉ ኣመስግኑ ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪኻ ሰላም ስምረት ንደቂ ሰብ ይኹን ጓሶት እውን ኣብ ቤተልሔም በቲ ዝረኣይዎን ሰምዕዎን ኣደነቑ ሰብ ጥበብ ኮኸብ ርዮም ንወድኺ ክሰግድሉ ንዓኹ እውን ከመስግኑ ካብ ርሑቕ ሃገር መጹ እቲ ካብ ምብራቕ ዝመርሖም ኮኸብ ከዓ ክሳብ ቤተልሔም ኣብጽሖም ኣብ ልዕሊ እቲ ንስኺ ምስ ወድኺ ዝነበርክዮ ቦታ ከዓ ቆመ እቶም ሰብ ጥበብ ነዘሪኦም ከዓ ዓብዪ ሓጐስ ተሓጐሱ ናብኡ ኣትዉ ኣብ ቅድሚኦም ቆሙ እቲ ምድሪ ኣብቲ ምድሪ ወዲቖም ድማ ሰገድሉ ሳንዱቖም ከፈቱ ወርቅን ከርበን ዕጣንን ከዓ ገጸ በረኸት ኣቕረቡሉ ገጸ በረኸት ኣቕረብናልካ ዕጣን እውን ኣቕሪብናልካ ኣሎና ካባኻ እዩ ንኽቡር ስምካ ከዓ እዩ ኦ ኣምላኽና ምእንቲ ሓጢኣት ህዝብኻ ልማኖኦም መስዋዕቶምን ክትቅበል ከምኡውን ሓጢኣቶም ሓድገሎም ዝመጽኻ ኢኻ ብምባል ዘመስግንዎ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ካብ ንጽኻ ንጽሕቲ ንስኺ ኢኺ ሕሪቲ ድንግል ኣብ ቤት መቕደስ ዝተቐመጥኪ ከምቲ ካብ ዘይኩንኩን ዕንፀይቲ ዝተገብረ ታቦት ብጽሩይ ወርቂ ዝተለበጠ ዝተሸለመን ብዙሕ ዝዋግኡ ዘብርሕ ዕንቁ ባህሪ ከምኡ ድማ ንስኺ ኣብ ቤት መቕደስ ነበርኪ መላእኽቲ ከዓ ኩሉ ግዜ መግብኺ የምጽኡል ክነበሩ ብኸምዚ ዝመሰለ ናብራ ብመላእኽትና ተጸናንዓኺ 12 ዓመት ነበርኪ መስተኺ መስተ ህይወት እዩ መግብኺ ድማ ሰማያዊ መግቢ እዩ ኣቦኹ ዳዊት ብመሰንቆ ዘመረ ብመንፈስ ትንቢት ድማ ከምዚ እናበለ ቃንየልኪ ዋለየ ስምዒ ረኣይ እዝንኽጽን በሊ ስድራ ቤትክን ኣዝማድክን ረስዒ ከመይ ንጉስ መልክዕኺ ትሕትናኺ ፈትዩ ንሱ ጎይታኺ እዩ ንዕኡ ከዓ ትሰግዲ ኢሉኪ ወድኺ ምሕረቱ ኸፍለና ቅድስቲ ድንግል ለምንልና ገብርኤል መልኣኽ ካብ ብዙሓት መላእኽቲ ጉድለት ዘይብሉ ካብ ቀዳሞት መላእኽቲ ኣብ ቅድሚ ጎይታ ኩሉ ዝቐውም ወምልዕተ ጸጋ እግዚኣብሔር ምሳኺ እዩ እሞ ኣንቲ ሕጉስቲ ተፈሲሒ ደስ ይበልኪ እናበለ ኣብሰረኪ ንስኺ ካብ ኣንስቲ ብርኽቲ ኢኺ ካብቲ ጎይታ ኩሉ ከዓ ሞጎስ ጸጋ ረኺብኪ ኢኹ እሞ እንሆ ክትጸንሲ ወድኻ ክትወልዲ ኢኺ ስሙ ከዓ ኢየሱስ ትሰብዮ ኢኺ ንሱ ዓብይን ወዲ ልዑልን ክስመ እዩ እግዚኣብሔር ኣምላኽ መንበር ኣቡ ዳዊት ክህቦ እዩ ቤት ያዕቆብ ከዓ ንዘለዓለም ክነግስ እዩ ንመንግሥቱ እውን መወዳእታ ይብሉን መንፈስ ቅዱስ ናባኺ ከመጽኡ ሓይሊ ልዑል ከዓ ኸጽለኪ እዩ እቲ ኻባኺ ዝውለድ ድማ ቅዱስ እዩ ወዲ እቲ ጎይታ ኩሉ ድማ ይስመ እዩ ኢሉኪ እሞ እቲ ኻባኺ ዝተወልደ ምሕረቱ ክኸፍለና ቅድስቲ ድንግል ለምንልና ቅድስቲ ድንግል ለምንልና ንስኺ ቅድስ ኣዳራሽ ዝኾንኪ ናይ ቅድስተ ቅዱሳን መቕደስ ናይ ብርሃን መጋረጃ ዘይምርመር መንበር ምስጋና ኢኺ ኦ ቅድስቲ ማርያም መቕደስ ቅድስተ ቅዱሳን ንምስለኪ ከምዚ ኢልና ምሳልና ድማ
ለብትና በዝመፀ ቅዱስ መንፈስን ዘጽለለኪ ሓደ ልዑልኒና መጋረጃ ብርሃን ምባልና ድማ ቃል ኣብ ኢየሱስ ክርስቶስ ኣብ ከርስኺ ስለ ዝሓደረ ኢና ናይ ልዑል ጎይታ መላእኽትን ሊቃነ መላእኽትን መናብራትን ስልጣናትን ኣጋእስን ሓይላትን ሊቃናትን መኳንንትን ዘመስግንዎ እዩ። ወድኺ ኣብ ምድሪ ኣብ መብልዕ ማል ምስ ወለድኪ ብዙሕ ኣይዒንቲ ዘለዎም ኪሩቤል 6 ክንፊ ዘለዎም ሱራፌኤል ኣኽበቡኺ። ናይ ብርሃን ደመና ከዓ ኣጽለለኪ። ሊቃነ መላእኽትን ሰራዊተ መላእኽትን ሰራዊት ሰማይን ብፍርሃትን ብምርዓድን ኣብ ቅድሚኡ ደው በሉ። ኣብኡ ከዓ ብኻልእ ሓድሽ ምስጋና ወደሱኺ። ኪሩቤልን ሱራፌልን ካብቲ ናይ ሰማያዊ ምስጋንኦም ዘይኮነ ናይ ቀደም ምስጋንኦም እውን ዘይኮነ ምስጋና ኣመስገኑኺ። እቲ ንዕኡ ፍጥረት ዝምግብ እቲ ንኹሉ ፍጥረት ዝምግብ ጎይትኦም ኣብ ሕቑፎኺ ተሓቂፉ ምስ ረኣዩ ንኹሉ ፍጥረት ዝምግብ ከም ህፃን ጥብኪ ክጠቡ ምስ ረኣዩ ኣብ ኣርያም ደለይዎ። ኣብኡ ከዓ ምስ ኣቡኡን ምስ መንፈስ ቅዱስን ረኸብዎ። ትሕትና ጎይትኦም ምስ ረኣዩ ኣዒንቶም ናብ ኣርያም ኣልዓሉ። ኣኽናፎም ዘርጊሖም ከዓ ንፈጣሪኦም ኣመስገኑ። ጎይታ ኩሉ ንዝኾንካ ኣምላኽ ኣብ ሰማያት ምስጋና ንዓኻ ይኹን እናበሉ መሊሶም ንዓኺ ንበይንኺ ምስ ወድኺ ኣብ በዓቲ ሪኦምኺ እሞ ኣብ ምድሪ ሰላም ይኹን በሉ። ካባኺ ዝወሰዶ ስጋና ክለብስ ምስ ረኣዩ ስምረቱ ንደቂ ሰብ ይኹን እናበሉ ሰገዱ። ነቢይ ዳዊት ብመዝሙር ከምዚ እናበለ ተነበየ። ጎይታ ኩሉ ካብ ሰማይ ካብ ድምሉእ ኣዳራሽ መቕደሱ ጠመተ፣ ንኩሉ ደቂ ሰብ ከዓ ረኣየ። ንጉስ ጽባኣኺ መረፀ። ናይ ዘለዓለም መዕረፊተይ እዚኣ እያ፣ ሓርየያ ከዓ ኣለኹ። እዚ ኣብኣ ስለዚ ኣብኣ ሓድር እየ በለ። ወድኺ ምሕረቱ ክኸፍለና ቅድስት ድንግል ለምንልና። ቅድስትን ብፅእትን ምስግንትን ብርኽትን ክብርትን ልዕልትን ብመሰወርቂ ንስለኪ ኣብ ውሽጣ ካብ ሰማያት ዝወረደ ህብስተ ህይወት ዘለኪ ኢኺ። ንሱ ንኹሉ ወሃቢ ህይወት እዩ። ብኡ ንዝኣምን ብእምነትን ብቕኑዕ ልብን ካብኡ ንዝበልዕ ምስቶም ብየማኑ ዝቖሙ ዘቕውም እዩ። ወድኺ ምሕረቱ ክኸፍለና ቅድስት ድንግል ለምንልና። ንስኺ ጥበበኛ ሰብ ዘይሰርሓ ናይ ወርቂ ተቋም ኢኺ። ኣብኣ ኣብታ ተቋም መብራህቲ ኣየብርሁን እዮም። እንታይ ደኣ ናይ ኣብ ብርሃን በዓል እዩ። ካብ ብርሃን ዝተረኽበ ብርሃን ናባኺ መፀ፣ ኣባኺ ከዓ ተቐመጠ። መለኮት ድማ ናብ ኩሉ ማእዝናት ዓለም ኣብርሀ። ካብ ደቂ ሰብ ጸልማት ኣርሓቐ። መምሐወይ ቃሉ ከዓ ኣድሓነና። ኣነ ናይ ዓለም ብርሃን ብብርሃን እውን እመኑ፣ ብርሃን ከለኩም ድማ ተመላለሱ ኢሉ እዩ። ወድኺ ምሕረቱ ክኸፍለና ቅድስት ድንግል ለምንልና። ቅድስት ድንግል ለምንልና። ካብቲ ጎይታ ኩሉ ዝተረኸበ ናይ ኩሉ ጎይታ ካብ ብርሃን ዝተረኸበ ብርሃን ካብ ናይ ሓቂ ጎይታ ዝተረኸበ ሓቀኛ ጎይታ ዝተወልደ ፍጡር ዘይኮነ ህላውነኡ ምስ ኣቡኡ ማዕረ ዝኾነ ኣብ ሰማያት ዘሎ ኾነ ኣብ ምድሪ ኩሉ ብኡ ዝተፈጥረ ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ወሪዱ ካብ ቅድስት ድንግል ማርያም ሰብ ኮነ። ስጋ ለበሰ ሰብ ኮነ። ብምምፅኡ ኣብርሃልና ሓጎስን ፍስሓን ከዓ ነገረና። ናብ ኣቡኡ ኣቕረበና። ብመንገዲ ህይወት መራሐና። ንዑ ብምእማን ድማ ናይ ዘለዓለም ህይወት ሃበና። ነቢ ኢሳያስ ትእዛዝ ኢየሱስ ብትንቢት ኣደነቐ። ትእዛዛትካ ኣብ ምድሪ ብርሃን እዩ ድማ በለ። ዘካርያስ ካህን ሽማግለ ጻድቕን ንጹህን ናይቲ ጎይታ ኩሉ ትእዛዝ ዝፍጽም ብምድና ተገረመ። ኣፉ ኸፊቱ ድማ ብለውሃቱን ብምሕረቱን ንኣምላኽና ካብ ኣርያም ንበጽሓና ነቶም ኣብ ጸልማትን ኣብ ጸላላት ሞት ዝነበሩ ብርሃን ድሕነቱ ከርእዮም ንእጋርና ከዓ ናብ መንገዲ ሰላም ከቕንዕ ተወልደ በለ። ወድኺ ምሕረቱ ክኸፍለና ቅድስት ድንግል ለምንልና። ድንግል ለምንልና። ኦም ዝእትነ ማርያም በቲ ሰማያውያን ሊቃነ ካህናት ብዕዳዎም ዝሕዝዎ
معدن توركي نمسلكي نساتهم بد معدنتهم أمدرنا يزلوا صلت كلهم قدسان ممنان زعروا يوم قوم ما بأمالات نتكي نايدة كسب لمانو أكد مسلس قدس أبن والدن من بس قدسن يعرفوا حاجات حزبك كتستسري كاب أبن والدن من بس قدسن تفقد الكيو ندك كسب ناهي وزل على كتساقاقري نمئمان حزبخي مدحاني تنفوني زقبعك في أو مدحاني كل عالم قدس دنقل أريام ودخي محرتك خلنا لمنلنا قدس دنقل لمنلنا نسخي برفتع سيتي أخي أسهوة عز مدحانيتن أو كلتا ناقلنا تسهوة عن مدر تسهوة زخون كي أخي فرخي فرهوت يو اتخاف زبال عدم ما نزل عدم يوز اللو يو كباقي عبارة ترى معزو خا عميو عبدهم زفلتوا كل عالم داوود موزن بزعبو تنبي مع زخربت زبال سميوتن كابا الباسكي ودنا بلد سلومون أبوه تنبي خمس خابلي مع زخنشاخي كما زعتان زتحاصرت الحياة تبوتا حوتي مرعات زتحاصرت جنة زغدنت إلى مقد جنة مسفرة أقمح قوع مس ناردوس مس مصري كسيموتاتن كنان موسم مس كل عصيت لبانوسن كربن علون مس كل زبلت سكناتاتن زارا جنة على ماي إلى ما يهود كابريبان السوحس بركي ودخي معناته خبلنا قدس دنقل لمنلنا قدس دنقل لمنلنا أربت بيخي تقلوا ما كيسوا بيت مقدس صديق آسر أخبت يا لو تزغنت وانا نخنت كم زت وانا نخنت كم زت مرسى زرعيت استخدم ما خما أبيت مقدس بقدسنا بدسنا نبركي بخبري بعد ساعة أبيت مقدس وزعي أبقى دما نبحك إفري وزغنا ويتانا مدحينا يسوع كريستوس ولده وقدس غنتي كاب مدأخ تتردأنا يو تتردأكيو بزي وكابي ودي رخبكي منفس قدس نباهي تمسئي وحيل العلوان كسلدك إيو بلكي ودخي محرد خفلنا قدس دنقل منلنا قدس دنقل منلنا نسوتنا نستن أقل قدخي بسم ودخي زعمنا أبو الدخي ختم الجناي قباك أو من تزقى أو محاز بالسها كاب كروبيال بزح زعينتم كاب سراكل شديش تزغناهم الزبيق زعبي قرما من كح فيتالو في نساتهم كاب ملكوت وتخزوز سات من تخد فكهنو قصوا من قوم براءات مرتمسكال يشوفنو نسخقنا نملكوت محداري كونكي سات ملكوت كآية كاس ألكن نبلبال حاوي تسكمكي نبلبال ملكوت كآية ددكن بدا مسيه بنبلبال حاوي تخيبا موق وصلاق آلي تقاس ألا زرعايا أسباتوس تمثل في قوم دما ويتحيالان ولن أنفسهم إسات زخانة ونعاقي آية كاس ألكن نسخي نايب حق كل وقن كريستيان ممكي حديقي بأخذ ما خامدرينا وأريم قربا خوانا إذا ودع أملاك كواقي بملاكوي ننفساتنا هيوت التلمني ندوم بصولتكي زعمنا صدقاوي بالحراتيخي نابوي تانان مدحينا يسرسوس لمن لنا نعون نقول ننفس قدسن بمئمان فقدستا هيمانوت كنسنع محرتون يغريتون كهبنا ببزع محرتو حاجاتنا حدقلنا لمن لنا أولادي ويدا كل مسكانا يكون كي نعاب نولد منفس قدسن كبر المسكانا لو من كل ساعة نزل على ما أعلم أمين يكون أمين والدي والدخي محرتو قفلنا قدس دنقل لمن لنا قدس دنقل لمن لنا فختلنا قدس دنقل مريم مسلناهم صلوات المانا أو كل متيار أملاحنا رديت يفسسنا نبل أبو نزل السماء
አማኑኤል
ለመንግሥቱ ይደሉ ክብር ወስብሐት ወዘሰላም ለስልጣኑ ይደሉ ክብር ወስብሐት ወዘሰላም ለመኮንኑ ይደሉ ክብር ወስብሐት ወዘሰላም ለኢየሱስ ይደሉ ክብር ወስብሐት ወዘሰላም ለክርስቶስ ይደሉ ክብር ወስብሐት ወዘሰላም ለሕማሙ ይደሉ ክብር ወስብሐት ወዘሰላም ለመስቀሉ ይደሉ ክብር ወስብሐት ወዘሰላም ለስሉስ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ትርጓሜ ትንቢተ ኢሳይያስ ነቢይ መኑ ዝንቱ እንከ ሀበ ይብ ይሴፈው ሳህለከ ይቤ ወተር ይቤ መተርጎም ይቤ መኑ ዝንቱ ዘወፃ እምኤዶም ዘንተ ይቤ ነቢይ በእንተ እግዚአብሔር እግዚእነ ኢየሱስ ክርስቶስ ሎቱ ስብሐት እስመ ኤዶም እምአድያመ ገሊላ ወእመሰ አይሁድ ኮኑ ይቤሉ እስመ ውእቱ እምገሊላ ወኮኑ ወይቤሉ በቤናቲሆሙ ዘበእንተ አንቃ እሱ ውስተ መጻሕፍት ከመ ኢይትነሣ ነቢይ እምገሊላ ወተርጎምዎ ካዕበ በእንተ ኤዶም ሀበ ሰማይ ከመ እለ ዳዊት ነቢይ መኑ ይወስደኒ ሀገረ ጥቅም ወመኑ ይመርሐኒ እስከ ኤዶም እስመ ክልኤሆን ቃላት
ይትመየጣ በትንቢት ሀበ እግዚእነ ኢየሱስ ክርስቶስ ወይቤ አልባሲሁ ኒቀይህ ዘእምባሶ ከሰተ እግዚአብሔር በነቢይ ዘይከውን ጊዜ ሕማማቲሁ ማህየውያት አመአልበሱ ወሃራ ሄሮድስ ወጲላጦስ ልብሰ ሚላተ ቀይሃ ወተሳለቁ ቦቱ ወተወክፈ እግዚእነ እምቅድሜሆሙ በፈቃዱ ዝግተ ከመ ይፈጽም ትንቢተ ነቢያት ይቤ ሰናይ ከመዝን በልብሰቱ በከመዝ ከአብ ይድረኩ በምስያሁ ኢየሱስ ክርስቶስ መውእቱ በአማን ተሰገወ ውእቱ በተሰጎቱ ይሰኒ እምኩሉ ዘተወልደ እምአዳም ወከማሁ ይቤ ዳዊት ነቢይ ይሴኒ ላህዩ ፈድፋደ እምኩሎም ወልደ እጓለ እመሕያው ይቤ ግሩም ወኃያል ይተረኩም ዘንተ ኃይለ መለኮቱ እንተ ኢትትረአይ ይቤ አንተሰ ትትዋቀስ በእንተ ጽድቅ ወፈትህ ላድኅኖ ይተረኩም ዘንተ በከመ እግዚእ ኢየሱስ ክርስቶስ ሎቱ ስብሐት እስመ ይነግር ለአይሁድ ነገረ ጽድቅ ወይሰብሖሙ ለሕግ ፍትሐት ከመ ይግበሩ ፈቃዶ ወይሁሩ በጽድቅ ወይፈቀደ ዝግተ ወይተወክፈ እምኔሁ በእንተ እወተ አልባቢሆሙ ወፈቃዳቲሆሙ ሙሱናት ይቤ እፈትህ ለአድኅኖ ይተረኩም ዘንተ ከመ መፍትሕ ውስተ እደ እግዚአብሔር መድኃኒነ ክርስቶስ በከመ ይቤ ቅዱስ ወንጌል እስመ አልባሰ ኢይኩንን ወኢመን ውስተ ምድር ይተረኩም ዘንተ ከመ አብሃ ለአይሁድ በእንተ ጽዕናሆሙ ወእከየ አልባቢሆሙ ወንጉሰ ሮም አጥወቆሙ ወቀተሎሙ በሰይፍ ወኮና ማዕዳትሆሙ ዲበ ምድር ከመ ማይ ይቤ እስመ በጽሐቶሙ ለተፍዳሆሙ ይተረኩም ዘንተ ከመ ውእቱ ተአገሶሙ ከመ ይትመየጡ ወይነስሑ ወኢተመይጡ ወፈደዮሙ እንተ ከመ ዛቲ ዓመት በዝንቱ በሪር ሞት ወበዛሃሪት ኩነኔ ዘለዓለም ውእቱቼ በእንተ ክህደቶሙ ወቱ ወህፀተይጦቆሙ ተመይጦቶሙ ለጽድቅ ይቤ ወመጽአ ዕለተ ቤዛ ይተረኩም ዘንተ ዕለተ ስቅለተ እግዚእነ ኢየሱስ ክርስቶስ እስመ ኮነት መድኃኒቱ ለአዳም ወለዘርኡ ወለዘመዱ ውእቱ ዕለት ይቤ ወርኢኩ ከመ አልቦ ዘይረድእ ወአይሙርኩ ከመ አልቦ ዘይወከብ ይተረኩም ዘንተ ካዕበ ጊዜ ሕማማተ እግዚእነ እስመ ኩሎሙ ስንእዋን ኮኑ ላዕሌሁ ወአኮ ምስሌሁ ወእምቅድመ ውእቱ ጊዜ ኮኑ ይፈትው ይስሙ እምኔሁ ቃሉ ይቤ አይመርኩ ከመ አልቦ ዘይትወከፍ ይተረኩም ካዕበ ዘንተ በእንተ ኩሎሙ አርድእት እስመ ጐዩ ኩሎሙ አልቦ ዘተርፈ አሐዱ እምኔሆሙ ዘእንበለ ዮሐንስ ወአዘዞ ከመ ይሁር ውስተ መካኑ ከመ ይትፈጸም ቃለ ነቢያት በእንተዝ ይቤ እግዚእ ናሁ በጽሐ ሰዓት ሶበ በጽሐ ትዘረቡ ኩልክሙ ለላ አሐዱ እምኔክሙ ሀበ መካኑ ወትሐድጉኒ ባሕቲትየ ወኢኮንኩ ባሕቲትየ እስመ አብ ምስሌ ውእቱ ይቤ ወአድኅነኒ እመዝራዕትየ ይተረኩም ዘንተ ኃይሎ ልዕልተ ወመዝራዕቶ ጽንዕተ ይቤ ወአይኮቶ ለእግዚአብሔር በእንተ ኩሉ ዘአሰየኒ ይተረኩም ዘንተ በእንተ ትንሣኤሁ ቅድስት እማእከለ ሙታን ወበእንተዝ ይቤ ዳዊት እስመ ኢተሐድጋ ውስተ ሲኦል ለነፍስየ ወይድህቦ ለጻድቅከ ይርአይ ሙስና ወንስአሎ ለእግዚእነ ኢየሱስ ክርስቶስ ዘተሰቅለ በእንቲአነ ለመድኃኒትነ
كما يرهق مننا معته ويسهل علينا بمرته لطول سبحانه العالم أمين. ترجمة إيو ويسموه اسك هذا يبلو استجسية يبيت تركم ويسموه ويرمموا المكرزي أي تركم زنتا اسمه حزب أيهود كونوا ينصروا مقبرات مدن وتأمرات ومدمم انت كنا يقبرون وكونوا يتأوروا أموتوا وكنا يمكرموا وزبطوا مدهانيتا زيأخموا بهيلوتوا لوموا اسم برهان الله مثلكم موائل إداد وهوروا ببرهان أم قلبكم برهان كما يركبكم سلمان يبي كيف هسوا مسحفته اسمه أما أنتو سمع بأنت آية ويبيلوم كيف لأما سيقبركوا قبر أبوية يتأمنوا بيا ولما سيقنكوا يقبر يتأمنوا بيا وأمانوا بقبرية إنك كما تعمروا كما أنا بعاب وعاب بيا ويساموا منه ويتوقفوا مقرار يبي ويحسيوا سبيتنا قرون ويتركوا زنتا كما كونوا يفتوا نقرا ويفتوا خائبة كما يكبر وكما هم متأمرة كما يرعيوا وعقوا كما يأمنوا وطوع الله بأنت فتوة ألبابهم واسم كونوا اسمنوا أنا بألبابهم واسم تتا وحبا حلفت وعقوا زصنوهات بوستوئتو يبيلومو اجزي اكو تحسسوني بأن ترئيتهم وتأمرات الله ببليوتكم وبس وتأليوتكم وعيمرو بقال ان زيبل تعقبوا ويتقبروا لمبلغ حلافي الله مبلغ زيكون زينبر العالم يبي ويأمنوا كما سحاكم مثله يترقم زنت اسم ذي كنا يتوارد مثل حزب أيهود ويتركموا ويتناقروا بتساهلوا بزي كون من جو ويكون كما ممهرانهم مثل وقتوني كون يفكروا وقاتوا وكون يبيلوموا أريكم وجهة أمرات سناتا أم أبويا بأنت آي قبر ذات وقروني وأقوم فريق والمياو زي دفعات فترته يتورد مثله لذلفو لومو مهرات من يهو يبين ويودك برهانا قسية يترككم كما كنا وعودها بهم وكما مستسالم لا يولدو يوجي لأما ركبه السنيهون ويحول برهان أو أحدا مدوار بروح بكلمه هو يحلو إنك يبي ويجيس روتان يسهبني يتركم زند هارا بيلاطس وهارا هيرودس وملت كهنات وتعكس من يهم مدهن زجروا أقويات مقبراتهم بفقالو يبين لمنك مننك وملابويهم يتركم زند كهنات أيهود وممران هيك اسمه وإدو مننم وعيدتا كهنتهم وحابة للي عملوا وطو يبين أهدكم ويتركم كما يسيس الوقت ويارهكم من يهود باي مرودو بأنده تأمنتهم وطو يبين ويحاسبهم ويكما كلابات مرائي يتركم اسمكم يسميون نولو تهز وإلا
ያስተርእዩ በእንቲአሆሙ ከሃደ ወኮና ሁባአቲሆሙ ከመ ተኵላት እስመ ኮኑ ያጨውርዎሙ ክቡዳተ ላዕለ ኃጣውኢሆሙ ወእምንቱሰ ስጡማን ውስቴታ ወኢይገብሩ ምንተኒ እምኔሃ ወቃሉ ለነቢይ ኢይደልወክሙ ይኩኑ ከመ ከላባተ ኖሎት ይተረጎም ከመ ከላባት ኖሎት በእንተ ትርጓሚሆሙ ምስለ ኖሎት አጋእዝቲሆሙ ወአቂቦቶሙ ሎሙ ወእምከመ ርእዩ ዘኮነ እምነ መርኤቶሙ ዘገደፉ አጋእዝቲሆሙ እስመ እምንቱ ይመክሩ በእንቲአሁ እምለፌ ወእምለፌ ወያፈርህዎ ከመ ይሜጥዎ እስከ ያገብኦ ሀበ መርኤት ወካዕበ ውእቶሙ ይተግሁ በእንተ መርኤት ከመ ይትመሰጥ ምንተኒ እምኔሆሙ ወኢይትሐኰል ምንተኒ እምእለ ኮኑ አራዊት ፍጡዓን ልቦሙ መንባብ ወልሙዳን ወግዕዞሙ ለበላይ ሥጋ እንስሳ ጓለ እመሕያው ወዐቀቡ እንስሳሆሙ ወተራከበ ወንብሎተ እስራኤል እሰ ወካዕበ ወእምዝ አሄሰ ከላባተ እምኔሆሙ ይቤ ተንሥኡ ላዕሌየ ሰረቅት ይተረጉም ዘንተ ከመ ተንሥኡ ላዕሌሁ እምንቱ በቅድመ ጲላጦስ ወከልሁ ከሎሙ እንዘ ይብሉ ስቅሎ ወበእንተዝ ሰመዮሙ ሰረቅተ እስመ ሰራቂ ብዙኃት ምናናት ቦቱ ውስቴቱ ከመ ይቤ እግዚእ ሎቱ ስብሐት እስመ ኢይመጽእ ሰራቂ ዘእንበለ ለአሙ ከመ ሰራቂ ይሰርቅ ወይቀትል ወያህብ ይቤ እንዘ አብያቲሆሙ ውስተ ኮፍ ይተረጉም ዝግተ ልቦሙ እብናዊተ እንተ ይትለመልም ይቤ አብድ ውእቱ ቸ ከመ ንቤ ከመ ውእቶሙ ሁሉ ካህናት ወመምህራን እለ መነኖሙ እግዚአብሔር ወአርሐቆሙ ይቤ በጥበብ እንተ ጠፍአት ምድር ይተረጉም ዘንተ እንተ ጠፍአት እሳተ ሃይማኖት ዘውስቴቶሙ ወቆረት ከመ ሐመድ በእንተ አቋመ ፈቃዶሙ ወነደድ እሳተ ሃይማኖት በክርስቶስ ውስተ አልባቢሆሙ እምእመናን ቦቱ በእንተዝ ይቤ ጳውሎስ ሐዋርያ እንዘ ይእዝዝ ለምእመናን ከመ ኢያጥፍኡ መንፈሰ ዘውስቴቶሙ ከመ እለ ይኮኑ ምእመናን ይቤ ያስቆርሩ ወይርህቁ እምኔ ይተረጉም ዘንተ ከመ ጸልእዎ እምንቱ በእንተ ህሊናሆሙ ወኢይሰምዐው ምስለ ህሊናሆሙ ወውእቱ አስተጻርር ሎሙ ወመዝለፊሆሙ በእንተ ምግባራቲሆሙ ያን ወጸልእዎ በእንተ እበዲሆሙ እስመ ሰሎሞን ጠቢብ ይብ ዝልፎ ለጠቢብ ከመ ይወስድ ጥበበ ወአብድሰ ለእመ ገሰጾ ይጸልዐከ ይርህቁ እምኔ ይተረጉም ዘንተ ክህደቶሙ ሻሁ ይቤ ወይትሐከዩ ወሪቀ ውስተ ገጼ ወይተረጉም ዘንተ ዘከመ ጊዜ ሕማም መድህን ማሕየዊ እስመ አመሮ መንፈስ ቅዱስ ለነቢይ ዘኮነ ወይከውን በውእቱ ጊዜ ወነበ በእንቲአሁ ወብሂለቱ እያክበሩኒ እስመ ውእቶሙ እምቀድም ውእቱ ጊዜ ኮኑ ያከብርዎ ወይሰምይዎ መምህረ ሄረ ወፈቀዱ ይረስይዎ ንጉሰ ወነጸፉ አልባሲሆሙ ታሕተ ሰኮናተ አድጉ ወበዝንቱ ጊዜ ሰለስተ ኅፍረተ እምኔሆሙ ወኦራ አልባቢሆሙ ወኮኑ ሰካያነ እምቅንዓት ወገብሩ ዘፈተወት ልቦሙ ወዘአእመሮሙ ሰይጣን ወዘአምከሮሙ ሰይጣን ወተአገሰ እግዚእ ውእተ ኩሎ እምኔሆሙ ዘንተ ውእቱ ስዕልት ወፈጽሞ ትንቢተ ነቢያት ስርዓት ወፈጽሞ ትንቢተ ነቢያቲሁ ወንሕነሰ ንስእል ምህረተ ዚአሁ ኩልነ ከመ ይስረይ ኃጣውኢነ
بسئلتها اجزيتنا قدست ماريام يقبلنا كلا زلفو ام سيطان سرنا لوتو سبحان سكال عالم امين. በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖት አበው ምዕራፍ 4 ጎርጎርዮስ ክፍሊ 4 ምዕራፍ 61 ከም በሓድሽ እዚ ነገር መለኮት ዝዛረብ ቅዱስ ጎርጎርዮስ ናብ አጵላንዲዮን ኣብ ዝፀሓፎ መልእኽቱ ከም ዝበለ እቶም እምነት ዘይብሎም ሰባት ነቲ ጎይታ ዝተዋሃዶ ስጋ መንፈስን ልቦናን የብሉን እናበሉ ንነፍሶም የስሕቱ ንሰባት እውን የስሕቱ ኣለዉ። ኣብ ልዕሊ ኣምላኽ ድማ ብዙሕ ሕደት ይዛረቡ ኣለዉ። ንሕና ግና እግዚኣብሔር ቃል ካብ ሰብነቱ ኣይተፈልየን ኢና እንታይ ደኣ ኣይንፈልዮም ኢና እንታይ ደኣ ነቲ ቅድሚ ኩሉ ዓለም ቀዳማዊ ዝኾነ ዋህድ ወልድ ብተዋህዶኡ ኢና ንኣምን ብተዋህዶኡ ከዓ ምስ ስግኡ ኣይተደባለቐን እንታይ ደኣ ምእንቲ ምድሓና ነብስን ልቦናን ዘለዎ ሰብነት ካባና ወሰደ። ብመለኮቱ ዘይመውት ንሱ ብስጋ ሞተ ብመለኮቱ ዘይወሰን ከሎ ብስጋ ተወሰነ። ዘይምርመር ሰማያዊ እዩ እቲ ዘይርአ ብስጋ ሰብ ኣብ ምድሪ ተራእየ። እግዚኣብሔር ነቲ ብሓጢኣት ዝወደቐ ቀዳማይ ሰብ ምእንቲ ከሕድሶ ፍጹም ስጋ ሰብ ተዋህደ። እግዝእትነ ማርያም እግዚአብሔር ቃል ብስጋ ኣይወለደቶን ንዝብሉ ካብ እግዚአብሔር ርሑቓት እዮም። ንሱ ካብ ስጋ ከይወሰደ ካብ ድንግል መፀ ዝብል እንተሎ ባዕሉ በይኑ ካብ ማህፀና ስጉኡ ብዘይዘርኢ ሰብኣይ ፈጢሩ ተዋሃደ ዘይብል እንተሎ ናይ መለኮቱ ንመለኮት ናይ ሰብነቱ ንሕጊ ፍጡራን ዝገብር እንተሎ ውግዝ ይኹን። ሰብ ተፈጥረ እሞ ብድሕሪዚ እግዚአብሔር ቃል ኣብኡ ሓደረ ዝብል እንተሎ ካብ እግዚአብሔር ኣይተወልደን እንታይ ደኣ ካብ ልደት ርሑቕ እዩ ኢሉ ዝሓስብ ውጉዝ ይኹን። ብኽልተ ውሉድ ሓደ ካብ እግዚአብሔር ካልእ ድማ ካብ ድንግል ኢሉ ዝኣምን እንተሎ ንሱ እውን ሓደ እግዚአብሔር ቃል እዩ ዘይብል ካብቲ ሕሩይ ብኡ ዝሰበኽዎ ልደት ውዱቕ ይኹን። ካብቲ ሕሩያን ብኡ ዝሰበኽዎ ልደት ውዱቕ ይኹን። ንሕና ግና ህላዊ እግዚአብሔር ቃልን ሰብነትን ሓደ ከም ዝኾነ ንኣምን። ነፍስን ስጋን ዘለዎ ምትሓት ኣይኮነን። ክልተ ኣማለኽቲ ናብ ምዃን ወይ ክልተ ሰብ ናብ ምዃን ኣይክፈልን እዩ። ካብ ዘይኮነስ ብዛዕባ እቲ ኣብ ውሽጢ ሰብን ብዛዕባ እቲ ናይ ደገ ሰብን ከዓ ይብሉ። ንሕና ግና ነተዋህዶ መድሓኒና ብዘይምርመር ምስጢር ክንዛረብ ኣይግብአናን እዩ። ንሱ ምስቲ ዘይርአ ፍጹም ሓደ ኮይኑ ይርአ። እቲ ጥንቲ ዘለዎ ምስቲ ጥንቲ ዘይብሉ እዩ። ንሳቶም ሓደ ምስ ካልእ ኮቶ ኣይኮኑን። እንታይ ደኣ ክልቲኦም ብህላዌን ብኣካልን ሓደ እዮም። ሰብ ዝኾነ እግዚአብሔር እዩ። እቲ ብተዋህዶ መለኮት ኣምላኽ ዝኾነ ሰብ ከዓ ንሱ እዩ። ኣብዚ ምስ ስጋ ምዋሃዱ እየ ዝብል ዘለኹ ከም ብሓድሽ ብህላዊ መለኮት ምስ ኣብን መንፈስ ቅዱስን ተዋህዶኡን ህላዊኦን ኣነ እነግር ኣለኹ። ኣካላት ስላሴ ከይፈሊ ድማ ብምኽንያት ሓድነት መለኮቶም በብናቶም ኣይፍለዩን እዮም። መለኮት ስለ ዘይተፈልየ ከዓ ብኣካላት ኣይተሓዋወሱን እዮም። ጎይታና ከም ሓደ ካብ ነቢያት ብጸጋ እዩ ተኣምር ዝገብር ዝብል እንተሎ ባዕሉ ንዕኡ ሰብነት ፈጠረ። ንክልቲኡ ድማ ብክልቲኣቱ ሓደ ገበሮ።
ዘይብል ካብ ሓድነት ቃል ዕሩቕ እዩ ፍጹም ንፍቓድ ሰይጣን ተኣዛዚ ይኸውን ነቲ ዝተሰቕለ ዘይሰግድ ውጉዝ ይኹን ምስቶም ሰቐቲ ጎይታ ድማ ይቈጸር ከምቲ ዓላውያን ኣብ መጻሕፍቶም ዝብልዎ ፍጹም ሰናይ ምግባር ስለ ዝገበረ ድሕሪ ጥምቀት ወይ ድሕሪ ካብ ሞት ምትንስኡ ውሉድ ንምዃን በቕዐ ዝብል እንተሎ ውጉዝ ይኹን እዚ ግብሪ እዚ ማለት ጥንሲ ልደት በብንእሽቶ ምዕባይ ሙሉእ ሰብኣይ ምዃን ናይ መለኮት ኣይኮነን ብዛዕባኡ እኳ እንተተባሃለ እዚ ናቱ ኣይኮነን እንታይ ደኣ ሰብ ምዃኑ እዩ ከም ሓድሽ እዚ ነገር መለኮት ትዛረብ ቅዱስ ጎርጎርዮስ ብዛዕባ ቀዳማዊ ልደቱ ኣብ ደረሱ ከም ዝበለ ቅድሚ ኩሉ ዘመናት ብቕድምና ዝነበረ ስጋ ዘይብሉ ካብ ኣብ ዝተወልደ ወልድ ካብ ብርሃን ዝኾነ ብርሃን ካብ ህይወት ዝኾነ ምንጪ ህይወት ዘይመውፅ ንኣብ ኣምሳሉ ዘይልወጥ ነፍስናን ስጋናን ካብ ሓጢአት ሓራ ምእንቲ ክገብር ካብ ድንግል ተወልደ ኣየ እዚ እግዚኣብሔር ዝገበሮ ሓድሽ ስርዓት ክንደይ ኢለና ኣየ እዚ ዘይተሓዋወስ ተዋህዶ እውን መስተንክር እዩ ሓንቲ ጥንቲ ዘይብሉ ቅድሚ ዘመናት ዝነበረ ቀዳማዊ ሎሚ ጥንቲ ዘለዎ ኾነ እቲ ዘይተፈልጠ ሎሚ ዝተፈልጠ ስጋና ተዋሂዱ ተረአየ ከም ፍጹም ጽሑፍ ዝብሎ እቲ እናኣምኖ ኢየሱስ ክርስቶስ በቲ ሃዋርያን ሊቀ ካህናትን ዝገበሮ እሙን እዩ ዝበሎ ንዕኡ ፍለጡ ነቲ ቦታ ዘይወስኖ ድንግል ኣብ ማህፀና ወሰነቶ ሃብቲ ዝህብ ሃብታም እዩ ሰብ ምዃኑ ግዳ ደኸየ ኣነ ብድኽነቱ ምእንቲ ክህብትም ኣርኣያኡ ለበስኩ ግና ኣይሓለኽዎን ንሱ ግና በርኣያኡ ስለ ዝፈጠረኒ ምእንቲ ኸድሕነኒ ስጋይ ተዋሃደ ንስጋይ ከዓ ህያው ገበሮ ካብቲ ቀዳማይ ብዝበልፅን ብዘስተንክርን ድማ ዳግም መሰለና እቲ ቀዳማይ ክብርቲ ኣርኣያኡ ሃበና ኣብቲ ዳግማይ ግና ነታ ሕስርቲ ስጋና ተዋሃደ እዚ ግብሪ እዚ ልዑል እዩ መለኮት ምስ ስጋና ኣዋሂዱ ሓደ ምግባር በቲ ልቢ ዘለዎ ኣዝዩ ዘደንቕ እዩ በረኸቶም የአቦታት ምስኩላትና ክርስቲያን ይሁን አሜን። ኦሪት ዘፍጥረት ምዕራፍ 48 ካብ ፍቕዲ 1 ክሳብ 19 ኮነ ድማ ድሕሪ እዚ ነገር እዚ ዮሴፍ እንሆ ኣቦና ሓሚሙ በልዎ ንሱ ከዓ ክልቲኦም ደቁ ምናሴን ኤፍሬምን ምስኡ ወሰዶም ያዕቆብ ድማ እንሆ ወድኻ ዮሴፍ ነፂርካ ኢሎም ነገርዎ እስራኤል ከዓ ተጋዲሉ ኣብ ዓራቱ ኮፍ በለ ያዕቆብ ድማ ንዮሴፍ በሎ እቲ ኩሉ ዝኽእል ኣምላኽ ኣብ ዘሎ ኣብ ምድሪ ከነዓን ተራእየኒ ባረኸኒ ከዓ እኖ ኣነ
كفيتكان كبزحكان هزبታት كا كገብረካይ بدحريخا دما إذا مدرزي أنا زرق خلستي زرق على جرخ هو بلني حجخا بتومانه أخا نبغتي كي نصاخها أم مدر قبتي تولدك كلت يوم دكانات يوم إفرن مناسين كملو روبيلن سمون ناتيك فون يوم بدحريوم تولد ولدك عخايفون أبترستم بسم أحواتهم يسميو أنا دما كأدان مسنصايكو أمدر خلان نيفراتاون مستلفني أما قد خلوه راهي موتتني أما قد إفراتها نسابيت لهم أو أوروا إسرائيل ما نلقي يسيف رئيو زياتهم انتاوت يوم بلد يسيف كان أبو زياتهم أملاخ أبزي زهبني لكي يوم بلو سلما كمرقون سي بجاها نباي أربهم بلد عين إسرائيل كا أبرقانت عليه لقيت نبرامو كريا يعلن داود ما وربهم نسخة سعامهم عقفهم من إسرائيل ما يسيف قد كا إرئي إليه أي حسب كل نيري أملاك أنه نزل خاتمنا إني بلو يسيف كا كبابره أجلس أبيلهم قلتنا مدرسة قده يسير ما نخلط يوم وسيدو نيفرن بيمانو نابتقام إسرائيل نمناسيها بتقامو نابيمان إسرائيل غيرو نابو أقربهم إسرائيل لما مناسيه بفرنا برمو آداو أم حلالفو يمانيت إيدو زرقحو أبرأس يفرن نسخة يتلقشتو تقاما إيدو دما أبرأس مناسي البره نيسيف كا تابوتاتي أبراهام إساقن أبقد ميو إتمرالوس أملاح يتخاب زولد جميرو خاصة عذاب عزيزيا زمرقبنا أملاح يتخاب كل خفو زيد حالنا أملاح نسنا زمدك زيوم يبارك سمين اسم أبوتاتي أبراهام إساقن أبوتاتهم يتصوع أما آخر مدري نمزح دما يسسلو يسيف كا أبو يماني يدو أبرس يفرم كمزن بدا مسرعي وهايمو كابرس يفرم العلو نابرس بناسي كعلفا دانيو نئيدو أبو حزا يسيف دمان أبو أبوي كومي قوانا اتبخري إزي يمو يماني تخا أبرسو أندر بلو أبو غنا أبي فليت ودي فليت الله نسد ما هزل خوي نسد ما عبيو خوي اتنشتحو غنا كابوها عبيو زرعون بزح حزبتات تخوني دما بلو تلبيت إساياس مراف نسسان سلستن كاب حدا خصاب في الصاني إذا بلامن تزقيت بحيل قلبوتو زشنن كاب إدم كاب بطرا قمجا لمش مني أنا يتبتل كززارب نمدحان سلطن سلمنتاي كلان كاقحي سلمنتاي كالواسكا نتناي رقاق زبيب مسألة معالت مفداي حني قبل بينيرا عمدتهم بجواتي كا مزيا يامو أنا بيني نتوي مطموق زبيب رقت هو كهزبتات حالو كامسايا يبلن بخلاي رقت هو بندري ما تفلق هو دمهم أبدا وانتي تناطي بزلو ألباسيكا سيقكم قلت بالكم حقا زخا عين بلنن زدق فنس لزيت الخبخا تعانلكم شعوق الصمي أدحانني ندريكا دقفني بخراين هزبتات رقتكم بندري دما أسكر قوم دمومكا أمد دفعهم أنا كم تزي عبير زقبرنا كل سنة يقبرن كم تنبيت إسرائيل زقبر الله عوي يقبرن كما تنحرتون عبيت لوهاتون ناتذكركم سنة يقبري إكزيابير وداسيون كنالقري بحق حزبي زيت المودك يوم بلمو مدحاني يوم بني كابكم سببهم سببه مراح قدما الحانم بفقدم بلوهاتون تبجوم بزحالة زمنات كل جزء حانقرهم
ሓዘሎምን ንሳቶም ግና ዓለው ቅዱስ መንፈሱኻ ኣብሃዩ ስለዚ ጸላይኦም ኮነ ባዕሎም ተዋቅኦ ሽዑ ንሱ ንዘመን ቀደምን ንሙሴን ንህዝቡን ዘከረ እቲ ምስቶም ጓሶት መጓሲዩ ካብ ባሕሪ ዘውፅኦም ኣበይ ኣሎ እቲ ንቅዱስ መንፈሱ ኣብ ውሽጦም ዘሕደረ ኣበይ ኣሎ እቲ ንኽቡር ቅልጽሙ ኣብ የማን ሙሴ ዘሕለፈ እቲ ንርእሱ ዘለዓለማዊ ስምዒንቲ ክገብር ኣብ ቅድሚኦም ማያት ዝኸፈለ እቲ ኸም ፈረስ ኣብ በረኻ ከይዓቀፈ ኣብ መዓምቑ ዝመርሖም ኣበይ ኣሎ ከምቲ ናብ ለሰ ከም ዝወርዳ ከምኡ መንፈስ እግዚኣብሔር ናብ ዕረፍቲ ኣብርሖም ንርእስኻ ክቡር ስም ክትገብርሲ ንህዝብኻ ከምኡ ጌርካ መራሕኻዮም ካብ ሰማይ ኣመንጽር ካብቲ ማሕደር ቅድስናኻ ብግርማኻን ከዓ ጠምት ጸዓትካን ስልጡን ግብርኻን ከዓ ጠምት ጸዓትካን ስልጡን ግብርኻን ኣበይ ኣሎ ርህራሄ ልብኻን ምሕረትካን ኣበይ ተኸልከለ ንስኻ ደኣ ኢኻ ኣቦና ኣብርሃም ኣይፈልጠናን እስራኤል ድማ ኣየለልየናን እሞ ወ እግዚኣብሔር ንስኻ ኢኻ ኣቦና ስምካ ኢኻ ካብ ዘለዓለም ተበጃዊና እዩ ወ እግዚኣብሔር ካብ መንገድኻ ክንዘብል ከይንሓፍረካ ድማ ልብና ክተርብ ከይንፈራህካ ድማ ልብና ክተርብ ዝሓደግካና ስለምንታይ ኢኻ ስለ ባሮትካ ስለ ነገር ርስትኻ ኢልካ ተመለስ እቲ ቅዱስ ህዝብኻ ንሓፂር ዘመን ጥራይ ተረስተ ጸላትና ንመቕደስካ ረገጽዋ ከምቶም ካብ ጥንቲ ዘይመኸልካዮም ከምቶም ብስምካ ዘይተሰምዩ ኮይንና ኣሎና ነቢ ኢሳይያስ ምዕራፍ 5 ካብ ፍቕሪ 9 ክሳብ 13 እግዚኣብሔር ጐይታ ሰራዊት ካብ 10 ጽምዲ ዘውዕላ ኣታኽልቲ ወይንስ ሓደ ባት ሓደ ምሁር ዘርእኻ ሓደ ኤፋ ጥራይ ክእቶ እዩ እሞ ብሓደ እቲ ብዙሕ ኣባይቲ ክዓኑ እዩ እቲ ኣባይቲ ጽቡቕን እኳ እንተነበሮ ዘይብሉ ክኸውን እዩ ኢሉ ኣብ እዝነይ ተዛረበ እቶም ንብርቱዕ መስተ ክስስዑ ወጋሕታ ኣንግዮም ዝትንሱ ወይኒ ክሳዕ ዘስኖም ድማ ኣዝዮም ዘምስዩስ ወይሎም መሰንቆ ጭራን ከበሆን እምብልታን ወይንን ኣብ ግሶም ኣሎ ንተግባር እግዚኣብሔር ግና ኣይስተብህልዎን ነቲ ግብሪ ኣዳውኻ ኣይርእይዎን ስለዚ እውን ህዝበይ ሰኣን ፍልጠት ተማሪኹ ክቡራቶም ብጥምየት ይሞቱ ሰቦም ድማ ብጽምኢ ይነውቁለዉ ስለዚ ሲኦል ንትምኒታ ኣርሒባ ኣባውን ብዘይልክዕ ሃቢላ ኣላ ክብረቶምን ብዝሒ ሰቦምን ጌጾምን እታ ቁባህ ዝብሎን ናብኣ ይወርድ ኣሎ እቲ ማንም ሰብ ለጠቕ ክብል እቲ ምርኡይ ከዓ ክዋረድ እዩ ዓይንቲ ቁርዓት ድማ ክዋረዳ እየን እግዚኣብሔር ጐይታ ሰራዊት ግና ብፍርዲ እልል ይብል እቲ ቅዱስ ኣምላኽ ድማ ብጽድቂ ይቕደስ ሽዑ ዕያውቲ ከም ኣብ መጓሲኦም ክጓሰዩ እዮም ነቲ ዝባደመ ቦታ ሃብታማት ከዓ ጓኖት ክበልዑ እዮም ትንቢት ኢሳይያስ ምዕራፍ 50 ካብ ፍቕዲ 4 ክሳዕ ፍጻሜ ንድኹም ቃል ገይረይ ምጽንናዕ ምእንቲ ክፈልጥሲ እግዚአብሔር ኣምላኽ ናይ ምሁራን ልሳን ሃበኒ ኣብ ተጽባሕ የንቅሕ ከም ተምሃሮ ክሰምዕሲ ንእዝነይ የንቅሖ እግዚአብሔር ኣምላኽ እዝነይ ከፈተለይ ኣነውን ኣይኣቤኹን ኣይድሓርሓርኩን ዝባነይ ንገፍቲ ምዕጉርተይ ከዓ ንነፀይቲ ጸጉር ሃብኩ ገጸይ ድማ ካብ ጸርፍን ጡፍ ምባልን ኣይከወልኩን እግዚአብሔር ኣምላኽ ይረዳኒ እሞ ስለዚ ተጓዓይበልኩን ስለዚ ንገጸይ ከም ዓረ ገርክዎ ከም ዘይሓፍር ከዓ ፈለጥኩ እቲ ዘጽድቐኒ ቀረባ እዩ መን እዩ ዝማጐተኒ ብሓቂ ይቁም መን ከዩ ተጻራርየይ
يقربني نو እግዚአብሔር አምላኽ ይረዳኒ ዝኹንነ ንድኣመኒ ነኩላቶም ከም ዓለባ ክበልዩ ብልዑን ክበልዖም እዩ ካባኻትኩምሲ ንእግዚአብሔር ዝፈርህ ንድምፂ ባሪኡ እውን ዝሰምዕ መን እዩ እቲ ብጸልማት ዝመላለስ ብርሃንካ ዝስእን ኣብ ስም እግዚአብሔር ይወከል ኣብ ኣምላኽ እውን ይጸጋዕ እንሆ ኣትምሓዊ እተንብል ኩልኻትኩም እያድካ እትዕጠሙ ኣብቲ ሃልሃል ተሓውኹምን ኣብቲ ዘንደድክምዎ እያድን ኪዱ እዚ ካብ ኢደይ እዩ ዝመጻኩም ኣብ ስቃይ ክትድቅሱ ኢኹም ትንቢት ኢሳይያስ ምዕራፍ 3 ካብ 9 ክሳብ 16 ትርኢት ገጾም ዘርትዖም ይምስክር ንሓጢኣቶም ክውሰዶም የውርድዎ ኣይሓቅዎ ከዓ ኣብ ርእሶም ሕሰም የምፅኡ ኣለዎ እሞ ወይ ለኣንሶም ንጻድቕ ፍረ ግብሩ ክበልዕ እሞ ተዓዊታ በልዎ ንረሲሲ እከይ ክረኽቦ እዩ ግብሪ ኢሉ ክፍደእ እዩ እሞ ወይሉ ገፋዕቲ ህዝበይ ቆልዑ እዮም ኣንስትኻ ይገዝኦ ኣለዋ ዎ ህዝበይ መራሕትኻ ኣጋገዩኻ ነታ እተደላ መገዲ ከዓ የጥፍእዋ ኣለዉ እግዚኣብሔር ክምኩት ይትንስእ ንህዝብታት ክፈርዶም ይቐውም እግዚኣብሔር ነቶም ናይ ህዝቡ ዓበይትን መሳፍንትን ክፈርዶም ይኣቱ ነታ ኣታኽልቲ ወይኒ ንስኻትኩም ኢኹም ዝበላዕኩምዎ እቲ ካብ ድኻታት ዝዘረፍኩምዎ ኣብ ኣባይቱ ንህዝበይ ትረግጥዎ ንጽገ ድኻታት ከዓ እትደቕሱሲ ስለምንታይ ኢኹም ይብል እግዚአብሔር ጐይታ ሰራዊት መሊሱ እግዚአብሔር በለ ኣዋልድ ጽዮን ኮሪዐን ክሳደን ገቲረን በዕንተን ቅምፅ እናበላ ብግንቲ ዝብል ኣረጋግፃ ብሽዋሕዋሕ ዝብል ስልማትን እግሪ ይኸዳ ኣለዋ እሞ ሚክያስ ትንቢት ሚክያስ ምዕራፍ 7 ካብ 9 ክሳብ 10 ንእግዚአብሔር በዲለየ እሞ ንሱ ነገረይ ክሳዕ ዝሕዘለይ ፍትሑ ክሳዕ ዘውፅኣለይ ንቁጥዑ ክጽመሞ እየ ናብ ብርሃን ከውፅኣኒ እዩ ጽድቁን ክርኢ እየ ሽዑ እታ ኣበይ ኣሎ እግዚአብሔር ኣምላኽካ ዝበለትኒ ጸላይተይ ክትርእዮም ሓፍረት ክትክደንን እያ ዓይንተይ ክርእያ እየን ሕጂ ከም ጭቃ መገዲ ክትረግጽ እያ እታም መካበቢያኺ እትስርሓላ መዓልቲ ክትመጽእ እያ በታ መዓልቲ እያ እቲ ዶብ ክርሕቕ እዩ በታ መዓልቲ እያ ካብ ኣሶርን ካብ ከተማታት ግብፅን ካብ ግብፂ ድማ ክሳዕ ታሩባ ካብ ባሕሪ ክሳዕ ባሕሪ ካብ ከረን እውን ክሳዕ ከረን ናባኺ ክመፁ እዮም እቲ ሃገር ግና ንምኽንያቶም ኣብኣ ዝነብሩን ብሰሪ ፍረ ግብሮምን ክትባድን እያ ንህዝብኻ ነቲ ኣብ ዱር ኣብ ማእኸል ቀርሜሎስ ንበይና እትነብር ዘላ መጓሰይ ርስትኻ ብበትርኻ ጓሲ ከምቲ ናይ ቀደም ዘመን ኣብ ባሳንን ኣብ ጊልዓድን ጓሲዮ ከምቲ በተን ካብ ሃገር ግብፂ ዘውፃኻለን መዓልትታት ተኣምራት ከርእዮም እየ ኣሕዛብ ክርእዩ ብሓይሎም ዘበለ ኩሉውን ሓንቲ እዮም ኢዶም ኣብ ኣፎም ከንብሩ ኣእዛኖም ክጸሙ እዮም ከም ተመን ሓመድ ክርሕሱ ከም ልምምታ ምድሪ እናንቀጥቀጡ ካብ ቤቶም ክወፁ ራዕራዕ እናበሉ ናብ እግዚአብሔር ኣምላኽና ክመፁ ንዓኻው ክፈርሁ እዮም ከማኻ ዝበለ ኣምላኽ ኣበሳ ዝሓድግ ነቲ በደል ካብቶም ተረፍ ርስቱ ዘሕልፍ መን እዩ ምሕረቱ ይፈቱ እሞ ክርኡ ንዘለኣለን ኣይዓቁርን መሊሱ ይርሕርሓልና ንኣበሳና ኣብ ትሕቲ እግሩ ይረግጦ ንኹሉ ሓጢኣቶም ናብ መዓሙቕ ባሕሪ ትድርዮ ነቲ ካብ ዘመን ጥንቲ ጀሚርካ
ነቦታትና ዝመሓል ካሎም ሓቂኒ ኣይቆም ምሕረትካ ንኣብርሃም ክትገብረሎም ኢኻ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ለማርያም በስመ አብ ወወልድ ወመንፈስ ቅዱስ አሐዱ አምላክ። ንሳት ዘደረሰ አባ ከያፋስ ኤጲስቆጶስ ዘሀገረ ብንሳ በእንተ ክብራ ለድንግል ንጽሕት ማርያም ወሙካያ ወለሃ ወበእንተ ስቅለት ወልዳ ወበእንተ ዕረፍቱ ውስተ መቃብር አመሆረት ወኢረከበት ሥጋሁ ወዕለተ ትንሣኤሁ ቅድስት ሰበ ትንሣእ ሙታን በሰላም እግዚአብሔር ጸሎታ ወበረከታ
يهل مسلم العالم علم يبيه بكايو ليعقوب لكعبه تحدث يوم وقرآن لم تئتبك مريم دنگل لایل ولدا مقول زنسرت بدنگلنا لمن تئتبك مريم دنگل بنت زهمت ورتو لمن تئتبك مريم دنگل لایل زهابت تبع دنگلناوية لمن تئتبك مريم دنگل وبنت ولدت وقول زبيت لهم لمن تئتبك مريم دنگل لایل ولدا كفر بنت زصرت تسعة أورها لما كانت رحل تبيك ليلة ولدا تبي ساعتهم عمرها لمن تبيك مريم إن ليلة سرت واستهزنا بكما كل سبب لما كانت رحل تبيك ليلة ولدا زوجي بوم مكان مستمكان لمن تبيك مريم إن ليلة ولدا زوجي توتو هاجر لما كانت رحل تبيك ليلة ولدا زائرية مقابرهم قبرا لمن تيدرك مريم نقل لعلا مقابر زولدا وتحدث يوم بكاي عرقاوي بعلى سهم سناي محمد ولد نقل إري يعيقب حبيوس يبسب عسروا بأهاويو ودقل السر يطول ولدا زدقو زدنو لعلا سمسكال إري يعيقب حبيوس يبزود وستقب رهيب كما يبلع عليه ودقل السر يطول ودقل السر يطول ولدان ذا سكون ما يتلم بائع أيهود إريا يعيقب حبيوس زي عرقو عالباسيو وأهويو ودقل السر يطول ولدان ذا روح ما يتلم أيهود أمتعنا مقبار إريا يعيقب ليسير زي يساتيو أهويه لإسرام زي سيدو أهويه لإسرام ودنقل السر يطر ولدا زي سيدو يودا بسلاسة برد بدا مبايد بكمل عليه يعيقب ولبسو سطوط زي ساتاتو عربي ودم السا أملاكاوي يوم وهزة لعيلة وهكذا زتبيت دنقل بانتيامو وبايد لبس الزرية تنقل يوم تعلبسوا الولداء وقوم كافلوا عالباسي وبناتهم أهاوي لا يسير بكي ونسو سبا سيطوا لهم ودجك إسرائيل السئي بكي سبا سيطوا زيهم ودجك يعيقهم تفسوا سبا نكسة وهم وعيهود السئي تفسوا سبا تنساء زيهم ومتان من متان بعمان أو دنقل لهيكي أو لإلى مقابل والدجي وقال كسرنا مع كلام العيب صوب زينويت ويبيل ومريم لمن تتنبري ومن تتكبري نحو لولدك أقام وكرم مكونن يكننوا ويكنني ولكان كهنات أيهود ومريم من تتكبري نحو ولدك واستعود فيه من زيارته وملبسه كبر ولد إياكيم لمن تتنبري ومن تتكبري نحو يصور اسمسكال بعثيته استمرهبا ليرسالم قلبه وإياها زي كرب هابيه أو رجل ذهنا لمن تتنبري ومن تتكبري نحو ولدك واستمكان كرانو ليكو زي سكلوه أو زرع داوود لمن على ولدك لا إلى مسكال وأمان أو زيت تقل لهيك يوم أو بنتو استبيت يوحنا زاتم أو لزتو زيناوي مريض زمتا هديه يوم مر زينوه ليعيقب لإيا وليعيقب إسرائيل أو لزتو زينا أخوي زي مسا هديه يوم أول دي يعصب زينوه للب صبا أوايو حبر أو لزتو السكر أهمامي زمسها لعليه يوم أول دي يعبي زينوه وموت هيالان إسرائيل أو لزتو زينوه زمسها هديه بزنت زيناء في أول دي ناو سلاسة أمن زدنا ززن وإذا كهلم يقسس ويأمنتك أهتس آتا اسم مسا زيناء كهاجي يوم أول دي يأتي سلامية تنتو لكلو هزاني عنسى يوزن بيتي اسم كما رعاية لما قلن وأي قوم كما فتاهي ويريكو سراكيا زي مطر الرسو ويفياتاوية كما يقتلوه ويريكو قرانيو قمرا ويعمل مكان قلوتا
ወይቆም ሀበ እለ ይትበአሱ ዘልፈ ኦ ወልድየ ኢይኩ ፍትሐ እኩየ ወይቆም ውስተ ማህበረ ፍትሕ ለዝልፉ ኦ ወልድየ ኢየአምር አመፃ ዘገበርኩ ብከ ወአንሰ ውስተ ቤተ ዮሐንስ ኦ ወልድየ ወፍቁርየ ወአንተ አጸደ ሐና ሊቀ ካህናት ዜናከ ምሪር ኦ ወልድየ ፍቁርየ ዮም አይተትከ እምኔ ግእዝየ ዜነውኒ በእንተ ልደትከ በናዝሬት ወኢዜሰ ዜነውኒ በዜና በዛቲ ዜና ኢኪት በኢየሩሳሌም በጽሐኒ ስብከት በቤተ ዮሴፍ ዘበጽሐኒ ዜናከ ዜና ሞትከ በቤተ ዮሐንስ ኦ ፍቁርየ አንሰ ነበርኩ እንዘ እፌስሕ በልብየ ወእብል ኩሎ ዕለተ ጀሰመ ይበጽሕ ፋሲካ ከመ ይግበር በዓለ ወንትመየ ውስተ ብሔርነ ወበጽሐኒ ፋሲካየ ኦ ፍቁርየ ወልድየ በብካይ ወሐዘን በዓልየ ሰመይተ አበላህ ወፈሲካየ ዘሕማመ ልብ ዘንተ ኢላሃ ኮነ ትገብር ድንግል በቤተ ዮሐንስ ሰበመጻ ለአሊሃ ዜና ሐዘን በእንተ ወልዳ ወኮነ ተሐስስ አሐደ እምነ ሐዋርያት ንጹሐን ከመ ይሁር ምስሊሃ ወይረከበት ወኩሎሙ ጐዩ ወኀደግዎ ፍርሃተ አይሁድ ወሐተተት በእንተ ጴጥሮስ ከመ ይሁር ምስሊሃ ወይቤልዋ ወትሰትህከ ወልደይኪ ወይቤ ኢየአምሮ በእንተ ፍርሃተ ሊቃነ ካህናት ወኅድወ ተሃባ ወካዕበ ሐተተት በእንተ ያዕቆብ ወእሁ ለዚነ ወነገሩዋ ከመውቱ ጐየ ወኀደገ ልብሶ በደብር ዘአሐዝዎ ወሐሰሰቶ ለእንድርያስ ወይቤልዋ እስመ ውእቱሰ ይመጽእ ምስሌሁ ውስተ ሀገር ወከመሁ ተማስኒ ጐየ ወሖረ ወሐተተት በእንተ በርተሎሜዎስ ወነገሩዋ ከመ ውእቱ ጐየ እምነ ኩሉ አኀዊሁ ወሐተተት በእንተ ፊልጶስ ወይቤልዋ እስመ ውእቱ ሰበርየ ጸዳለ ቃናን ወመሃትዎ ጐየ ፈሪሆ ወሐተተት በእንተ ያዕቆብ ወእሁ ለዮሐንስ ወነገሩዋ ከመ ውእቱ ይቆመ አሐተ ጊዜ ወሐተተት በእንተ ማቴዎስ ወይቤልዋ እስመ ውእቱ ፈርሃ ማእምር ወሊቃነ ካህናት ፍድፋድን ኩሎሙ ውእቶምሰ ይጸልእዎ በእንተ ዘኮነ ይነስእ እምኔሆሙ ጸባሒተ ወጐየ በጽልመተ ሌሊት ወሐተተት በእንተ ኩሎሙ ወኢረከበት አሐደ እምኔሆሙ ዘእንበለ ዮሐንስ ዝሖረ ምስሌሁ ሀበ ቀራንዮ ወጎልጎታ ወድንግልሰ ተመይጠት ሀበ ለሃ ወብካያ ዳግመ ምዕረ በእንተ ዘይረከበት አሐተ ማርድእተ ወልዳ ዘእንበለ ዮሐንስ ወበከየት እንዘ ትብል አልየ ሊተ ወልድየ ፍቁር እስመ አኀዊከ ጐዩ ወተሃቡ ወኀደጉከ ወኮንኩ እትሄዘበከ ኩሎ ዕለተ ኦ አቡየ ጴጥሮስ ከመ ኢትግሃድ እግዚእከ ወኢወሃብከ በእንቲአሁ ወርቀ ወብሩረ ለምንት ክህድኮ ለእግዚእከ ፍጡነ ወኢወሃብኮ ሐመረ ወኢሃዳም ለምንት ክህድኮ ለመምህርከ ወእግዚእከ ዮም ወሀብከ ምንተ ህየንቲሁ ወልደ ወኢወለድተ ለምንተ ክህድኮ ለወልድየ ጴጥሮስ ወኢወሃብከ በእንቲአሁ እህወ ወዐርከ ለምንት ኮነ ልብከ ቀሊለ በዝንቱ ኩሉ ይርኢከ ኦ ጴጥሮስ ዳግመ መስቀለ ከመ ንበል ውእቱ ሊተ እስከ ፈራህከ ወክህድከ ፍጡነ ወወሃብከ ልሳነ ዘከመ ሐጺን በሊህ ወአንተስ ኦ ጴጥሮስ አሞሃምኮ ወመሰውኮ ዘእንበለ እሳት ወኢናቢ ወወሃቤ ጸጋ ለገጽከ ኦ ጴጥሮስ ፍድፋደ እምኩሉ ሰብእ ኢተአገሥከ ይእዜ ከመ ትንሱር አሐደ ፍድፋደ በእንተ እግዚእከ ዘወሃብከ አዕይንተ ዘኢይማስን ብርሃኖ ኦ ጴጥሮስ ኢፈራህከ ሶበ ክህድኮ ለወልድየ ዘወሃበከ ምዕራፎተ መንግሥተ ሰማያት ወኢተአገሥከ ውስተ አውደ ሊቀ ካህናት ሲመከ ሚእመነ ወኖላውየ ለኩሉ ዓለም ህየንቲሁ ኦ ጴጥሮስ ኢጾርከ መከራ ንስቲተ አሐተ ጊዜን በእንተ እግዚእከ ረሰየከ ኦ ጴጥሮስ ከመ ትኩን አበ ለኩሉ ዓለም ወአንተሂ ኢገበርከ ፍቅረ አኀብ ለወልድየ አሐተ ጊዜ አንበረ እዴሁ አምላካዊተ ዲበ ርእስከ ኦ ጴጥሮስ ኢፈቀድከ ይእዜ ያኑሩ ዲበ ርእስከ አክሊለ ሦክ እምቅድመ ትትሃሎ ለወልድየ ሀሊ ኦ ጴጥሮስ ከመ ወልድየ ኢኮነ
እግዚእከ አላ አትከ ወይኮነ ድልዎ ለከ ከመ ትከሃሎ ለወልድየ ከመዝ ወለእመ ኮንከ ኦ ጴጥሮስ ከመ ዮሴፍ ዘረከቦ ዝንቱ ኩሉ ድካም ምስሌነ ወለእመ ሰሐቁከ ከማሁ ሀበ ሄሮድስ ኦ ጴጥሮስ ወለእመ ኢኮንከ ተወካፌ ድካም ምስሌነ በምድረ ገጽ እንጋ እምይክህልከ ትዕግሥተ ከማሁ ጠለ ሰማይ ይረድ ዲበ አጽብዕቲከ ኦ አቡየ ዮሴፍ ጻድቅ ወዕፀ ሕይወት ትሴሰይ ነፍስከ እስመ ታገሥከ ምስሌነ ውስተ ምንዳቤ ወኢክህልኮ ለወልድየ ከመ ጴጥሮስ ኦ ጴጥሮስ ኢወሰዱከ ሀበ ምኵናን ወኢአቆሙከ በቅድመ ስልጣናት ወክህልኮ ፍጡነ ለእግዚእከ ወሶበ ፈጸመ ትግል ብካያ በቤተ ዮሐንስ ወመጻ እንዘ ይበጅ ወረከባ እንዘ ትበጅ ወነበሩ እንከ ክልኤሆሙ እንዘ ይበክዩ በበይናቲሆሙ ድንግል ወዮሐንስ ኃይለ እግዚእነ ኢየሱስ ክርስቶስ ወይቤላ ዮሐንስ ለድንግል ኦ እምየ ኢትክዪ በእንተ ዘክህዶ ጴጥሮስ ለእግዚእነ አልቦ ነውር ላዕሌሁ ከመ ይሁዳ ተአቅቦ እስመ ሰማዕኩ ለመምህርየ በጊዜ ድራት እንዘ ይብሎ ኦ ጴጥሮስ ስልሰ ትክህደኒ ወይቤሎ ጴጥሮስ አንሰ ለከ እግዚኦ ኢይኩን ለከ ከመዝ እግዚእየ ወአምላክየ ወኢክህደከ እስከ ለዓለም አላ ይህሪሰኒ ከመ እሙት ወኢይኩን ሊተ ከመዝ አላ አኔቱ ነፍስየ በእንቲአከ ወሰማዕኩ ወቀዳሚ ለመምህርየ እንዘ ይገሥጾ ለመምህርየ ሰለስተ ጊዜ ወይቤሎ ሁሩም ድኅሬየ ሰይጣን ኮንከ ሊተ ንቅፍተ እስመ አንተ ኢትሄሊ ዘእግዚአብሔር አላ ዘሰብእ ወኢዜኒ ኦ እግዝእትየ ወእምየ ወኢትብኪ በእንተ አቡየ ጴጥሮስ እስመ ክህደቱ ይከውን ንስሐ ለኵሎሙ ኃጥኣን እስመ ውእቱ ሐሰወ ቃሎ ዘአምነ በቃለ እግዚእ በረከተ ሐዘና ወጸጋ ማየ አንብዕ ዘውህደ ማይንቲሃ ማይና ያሃሉ ምስሌነ ለዓለመ ዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ ድርሳን ዘደረሰ አባ ያዕቆብ ኤጲስቆጶስ ዘስሩግ በእንተ አብርሃም አቡነ አርገ እግዚአብሔር ወበእንተ አቅርቦቱ ይስሐቅ ሀወልዶ ወበእንተ አቅርቦቱ ይስሐቅ ሀወልዶ ወእንቆ ቤዘዎ እግዚአብሔር በበግዕ በሰላም እግዚአብሔር አሜን። ለምስጢርከ አባይ ኦ ወልደ እግዚአብሔር ህሊናየ ይፈቅድ ያእምራ ሀበኒ እንከ አእምሮ ከመ እብስ ለሰማያውያን ኢትየሱ ባቲ ሐዘነ ሞትከ ይፄውዑኒ ከመ እንግር ዜናከ ሀበኒ ሊተ ኃይለ ከመ እሁር በውስተ ድርሳንከ በዘይደሉ ልሳንየ ድኩም ይፈቅድ ከመ ይንግር ዜናከ በከመ ኮነ ይፈቅድ ይራይ ዕለተከ ለእመ ኮነ ጽድቀ ርእየ ስእለተከ ወተፈስሐ ወቱ ወአነ ሂድኩም ከአበ ርእይ ድርሳነከ ወእትፌስሐ ወቱ በከመ ተፈስሐ አብርሃም በአእምሮ ይርከ እስመ ኮነ ሎቱ አምሳለ ወተፈስሐ አዲ በጸጋ ንዑትከ ሰው በከሰተሃ ለምለቱ ኦ ወልደ ወልደ እግዚአብሔር አብይ ምስጢር ወመክር ሰረቀ እምኔከ በውእቱ ዘተአስረ ቦቱ በግዕ ሰው በፈትሐ ክሳዶ ይስሐቅ ወሬዛ እስመ ኮነ አረጋዊ ይፈቱ ከመ ይርአይ ዕለተ ወልደ እግዚአብሔር እፎ ይሰርቅ ውእቱ መድኃኒት በእደዊሁ ለእግዚእነ ወሰበ ኮነ ህሊና ውእየ በእንተ ዝግብር ሰረቀ ሰናይ ምስጢር ምስለ ስባህያት ይልእከ ሚእዝየ እፎ ወማእዝየ ወበአይ አምሳል ርእየ ውእቱ ዕለተ አረጋዊ ወተፈስሐ ወቱ ነዋ ዜናይከ ትበውእ ውስተ እመቀልብ ለምሳሌ ሰረቀ ወሰበተ ተነበት አይኑ ልሳን ዘይትናገር ኪሃ በምስጢር ይህቅ ቃለ በእንተ ይስሐቅ ወተፍጻሜቱ ይበጽሕ ዜናሁ እድገኒ ረስ ዜናሁ ነባቢከ መልእክተ በእንተ ስቅለተ ይስሐቅ ወውበከ እንታ ንገሰ አስራየ ድርሳነ ወልድ እዩከ በእንተ አብርሃም ይቤ እግዚአብሔር አብርሃም ወይቤ አብርሃም ንዕ አነ እግዚእየ ወይቤሎ እግዚእ ንሣ ወልደከ ዘባሕቲቱ ለከ ወስኦ ሊተ
በውስተ ደብር ዘአርአየከ አነ አኮ እግዚአብሔር ፈቂዶ ወየሐስስ ያሁ ሰውየቶ ለይስሐቅ አላ ከመ ይኩን አርአያ ወአምሳለ ለቅትለተ ወልደ እግዚአብሔር አብይ እየሃድገን ይስሐቅ እትርፍ ዜናሁ ምንተኒ እስመ ምግባራቲ ይምህረነ ከመ እንብብ በአእምሮ ፍካርየ ዝንቱ ድርሳን ውእትቼ ለእግዚእነ ወባቲ አዲ ዜና ይስሐቅ ገብሩ ወልደ መካን አመ ይቤሎ እግዚአብሔር ለአብሮ ንሳ ወልደከ ዘባሕቲቱ ለከ ወስኡ ሊተ ሀበ ደብር ዘአርአየከ አነ እወ በአማን ለእመ ይኮነ አብየ ዝንቱ ምስጢር እኮ እንሃሮዶ ለምንት ዘኢአበየ ወልድኒ ማዕብሁ ለተሰውኦ ወባሕቱ ረሰየ ውእቱ በትመት መቅደመ በአምሳለ ስቅለተ ክርስቶስ ወአመከሮ እግዚአብሔር በዝንቱ መከራ ወመጻሕፍተ አዲ ይቤሉ ከመ አምከሮ እግዚአብሔር ለአብርሃም ወከማሁ ጸሐፈ ሙሴኒ ኦ ዘትሜህር አእምር ኃይለ ምስጢር ለነገር ለያጠይቆ ለምንት ፈቀደ እግዚአብሔር ያመክሮ ለአብርሃም ወለእመ ኮነ ዘኢያእምሮ ለውእቱ ጻድቅ ለምንት ረሰዮ አርገ አላ በእንተ ምስጢር አምላካዊ ዘርእየ ወከማሁ ጸሐፈ ሙሴኒ ኦ ዘትሜህር አእምር ኃይለ ምስጢሩ ለነገር ተጠይቆ ለምንት ፈቀደ እግዚአብሔር ያመክሮ ለአብርሃም ወለእመ ኮነ ዘኢያእምሮ ለውእቱ ጻድቅ ግፎሙ እግዚኦ ለለይገፉኒ ጽቦሙ እግዚኦ ለለይገፉኒ ንሳ ወፍራህ ወኩናተ ወተንስብ ሰዲዮት የምላሰይፈ ወግጦሙ ለለረዱኒ በላ ለነፍስየ አነ ውእቱ ረዳእኪ ለይትሃፈሩ ወይሰሩ ኩሎሙ ለያስስዋ ለነፍስየ ለይግብኡ ድኅሬሆሙ ወይትሃፈሩ ለመከሩ እኩይ
ትትፌሳህ እግዚአብሔር ወትታሰይ በፍኖቱ ኩሎ አይስምትየ ይብሉከ እግዚኦ መኑ ከማከ ታድኅኖ ለነዳይ እምእደ ዘይትየክሎ Oh
ወይገኒ ለከ እግዚኦ በውስተ ማኅበር አብይ ወይሴብሐከ ወእሴብሐከ በውስተ ሕዝብ ክቡድ ወይትበስሑ ላዕሌየ እለ ይጸልኡኒ በአመፃ
ቅዱስ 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 እግዚአብሔር ጣዖት ፍጹም ሙሉ ሰማያት ቅዱሳ ሰባቲከ ወንጌል ማቴዎስ ምዕራፍ 27 ካብ ፍቕዲ 15 ክሳብ 27 እቲ ሽምነቱ ነቶም ህዝቢ በብበዓል ዝደለይዎ ሓደ እሱር ክፈትሓሎም ከኣንቡ ነበሮም። ሽዑ በርባን ዝበሃል ውሩይ ተኣሲሩ ነበረ። ተኣኪቦም ከለዉ ጲላጦስ ንኢየሱስ ብቕንዓት ሓሊፎም ከም ዝሃብዎ ፈሊጡ ነበረ እሞ ንመን ክፈትሓኩም ትፈትዉ ንበርባን ዶ ወይስ ነቲ ክርስቶስ ዝበሃል ኢየሱስ በሎም። ኣብ መንበር ፍርዲ ተቐሚጡ ከሎ ከዓ ሰበይቱ ሎሚ ብሕልሚ ስልዩ ብዙሕ መከራ ረኺብኒ ኣሎ እሞ ኣብ ነገር እቲ ጻድቕቲ ኣይትእቶ ኢላ ለኣኸትሉ። እቶም ሊቃውንቲ ካህናትን ዓበይትነቶም እኩባት ህዝቢ ንበርባን ክልምንሉ ንኢየሱስ ግና ክቕተል ሕራ ያበልዎም። እቲ ሽም ከዓ ካብ ክልቲኦም ንመን ክፈትሓኩም ትደልዩ መለሰሎም። ንሳቶም ንበርባን በሉ። ጲላጦስ እምበኣርሲ ነቲ ክርስቶስ ዝበሃል ኢየሱስ እንታይ ክገብሮ በሎም። ኩሎም ይሰቐል በሉ። እቲ ሹም እንታይ ክፉእ ገበረ በሎም። ንሳቶም ግና ይሰቐል እናብሉ ምጭዳር ኣብዝሑ። ጲላጦስ ዘይምብፃሕ ጫውጫው እምበር ገለባ ከም ዘይጠቅም ምስርኣየ ማይ ወሲዱ ኣነ ካብ ደም ዝጻድቕ እዚ ንጹህ እየ ባዕልኻ ፍለጡ እናበለ ኣብ ቅድሚ እቲ ህዝቢ ኣእዳዉ ተሓፀበ። ሰማይን ምድርን ክሓልፍ እዩ። ኩሎም እቶም ህዝቢ ከዓ ደሙ ኣባና ደቅናን ይኹን ኢሎም መለሱሉ። ሽዑ ንበርባን ፈትሓሎም። ኢየሱስ ግና ገሪፉ ክስቀል ሓሊፉ ሃቦም። ድሕርቲ ዓቀይቲ እቲ ሹም ንኢየሱስ ናብ ኣዳራሽ ፍርዲ ኣተዎ። ንብዘሎ ጭፍራውን ናብኡ ኣገቡ። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጎይታ ንደቀ መዛሙርቱ። ወንጌል ማርቆስ ምዕራፍ 15 ካብ ፍቕዲ 6 ክሳብ 16 ብበዓል ድማ ዝለመንዎ ሓደ ካብቶም እሱራት ይፍትሓሎም ነበረ። ምስቶም ጓሮ ዝገበሩ ኣብቲ ጓሮ ነፍሲ ዝቐተለ በርባን ዝበሃል ተኣሲሩ ነበረ። እቶም ህዝቢ ድማ ደይቦም ከምታ ልማዶም ክገብረሎም ክልምንዎ ጀመሩ። ጲላጦስ ከዓ እቶም ሊቃውንቲ ካህናት ብቕንዓቶም ኣሕሊፎም ከም ዝሃብዎ ፈሊጡ ነበረ እሞ ነቲ ንጉሥ ኣይሁድ ክፈትሓልኩም ዶ ትደልዩኹም ኢሉ መለሰሎም። እቶም ሊቃውንቲ ካህናት ግና ነቶም ህዝቢ ንበርባን ክፈትሓሎም ክልምኑ ኣዕገርዎም። ጲላጦስ ግና ከም ብሓድሽ ነዚ ንጉሥ ኣይሁድ እትሞ ኸላ እንታይ ክገብሮ ትደልዩ ኣለኹም ኢሉ መለሰሎም። ንሳቶም ግና ስቐሎ ኢሎም ከም ብሓድሽ ጨደሩ። ጲላጦስ ከዓ እንታይ ክፉእ ገበረ በሎም። ንሳቶም ግና ዓው ኢሎም ስቐሎ በሉ። ጲላጦስ ድማ ፍቓድቶም ህዝቢ ክገብር ስለ ዝፈተወ ንበርባን ፈትሓሎም፣ ንኢየሱስ ከዓ ክቕተል ገሊፉ ሃቦም። እቶም ዓቀይቲ ድማ ናብ ውሽጢ እቲ ገዛ ማለት ናብቲ ኣዳራሽ ፍርዲ ኣተውዎ። ንብዘሎ እቲ ጭፍራውን ኣኻኸብዎ። እቲ ሰምዕ እዝኒ ዘላቶ ይስማዕ።
ሰማያት ወምድር ቅዱሳን ስብሐቲከ ወንጌል ሉቃስ ምዕራፍ 13 ከቁጥር 13 ክሳብ 17 ጲላጦስ ግና ሊቃውንት ካህናት ንዓበይትን ህዝብን ብሓባር ጠውዑ ነዚ ሰብኣይ እዚ ህዝቢ የስሕት ኣሎ ኢልኩም ናባይ ኣምፂኦኹምዎ እንሆ ኣብ ቅድሚኹም መርሚሮዮ በዚ እትኸስዎ ዘለኹም ነገር ኣብዚ ሰብኣይ እዚ ሓንቲ በደል እኳ ኣይረኸብኩን ሄሮድስን ከምኡ ንሱ መሊሱ ናባና ሰዲድዎ እዩ እሞ እንሆ ናብ ሞት ዘብፅሕ ነገር ሓንቲ እኳ ኣይገበረን ደጊም ቀፂዐ ክፈትሖ የበሎምን በብበዓልና ሓደ እሱር ክፈትሓሎም ልማድ ነበረ እቶም ህዝቢ ድማ ኩሎም ነዚ ንየው ብሎ ንበርባን ዳፍትሓልና ኢሎም ሓቢሮም ጨደሩ በርባን ብምባዓል ከተማን ብምቕታል ነብስን ተኣሲሩ ዝነበረ እዩ ጲላጦስ ድማ ንኢየሱስ ሰደደልዩ ከም ብሓድሽ ተዛረቦም ንሳቶም ግና ስቐሎ ስቐሎ ኢሎም ጨደሩ ሳልሳይ ግዜ ኸዓ እንታይ ክፉ ገበረ ንሞት ዝኸውን ምኽንያት ኣይረኸብኩሉን ቀፅዐ ክፈትሖ በሎ ንሳቶም ግና ኣዝዮም ዓዊሎም ክሰቕሎ ኣጥኒዖም ለመንዎ እሞ ቃሎም ሰዓረ ጲላጦስ ድማ ልማኖም ክኾነሎም ፈቀደ ነቲ ዝለመንዎ ብምበዓድን ብምቕታል ተኣሲሩ ዝነበረ ፈትሓሎም ንኢየሱስ ግና ንፍቓዶም ኣሕሊፋዎ ሒዞምዎ ክኸዱ ከለዉ ከዓ ንስምዖን ቄራናዊ ኣብ በረኻ ከኣቱ ከሎ ሓዝዎ ደድሕሪ ኢየሱስ ክፀውር ከዓ እቲ መስቀል ኣሰከምዎ ብዙሕ ህዝቢ ከዓ ይስዕቦ ነበረ ኣንስቲ እውን ዋይ ዋይ ይብላን ይበኽያን ነበራ ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል ወንጌል ዮሐንስ ምዕራፍ 19 ከፍቅደ 1 ክሳብ 13 ሽዑ ጲላጦስ ንኢየሱስ ወሲዱ ገነፎ እቶም ጭፍራ ከዓ ኣኽሊል እሾኽ ተሊጎም ኣብ ርእሱ ደፍእሉ ቀይሕ ባርነሱ ተደንዎ መመፂኦም ከዓ ንጉስ ኣይሁድ ከመይ ኢኻ ይብልዎም ገጹን ይፀፍዕዎ ነበሩ ጲላጦስ ከም ሓድሽ ናብ ወፃኢ መፂኡ እዚ ሰብኣይ እዚ ሓንቲ በደል እኳ ከምዘይረኸብ ኩሉ ክፈልጡ እንሆ ናብ ወፃኢ أوزاركم الله بروم شعو يسوس أخلين يشوخ دفيون كي يحبانوس تخدينون نابوت أي وطي إلا تسلمانه اتسبعي بلوم لكاون تخيانات نتم قلاون مزرعيوه سغلو يلوم چاو بلو بلاتوس كا أنا سحانت بدلو بايهم كلهم نسغاتكم وسيلكم خلوه بلوم أيوه كا نحن حق لنا نسون رؤسو ودى أماك كيرو يمو كم حقنا خموت يقبوا يويلهم ملسلوا بيلاطوس الزربا المستمع عزيو فرح كم حدش نعم قابا عاتمو لإيسوس أتا كابي خابلو يسوس كنا أي ملسلوا بيلاطوس كا نعيد تزارب النبيخا سغل كان فتح كان سلطان كم دلنلو أي تفلتني خابلو يسوس كا كابل عليم تزي وهابكاس أباي سلطان أي محلو كان نيرو سلزي كتابا خازت حازني حاتياتو زقدد ايو يلو ملسلو كابون نجو بيلاطوس فتحو دلي ايهود بنا نزل تفتح خايو فتاو قيصار ايكون كا رؤسو خنقس زدن نزبر كله مقنا انت قيصار يميلو چاو بلو
ጲላጦስ ነዚ ዘረባ ዝምሰምዐ ንኢየሱስ ናብ ወፃኢ ወሲዱ ኣብቲ ጸፍጸፍ ዝብልዎ የራይስጥ ገበታ ዝበሃል ስፍራ ኣብ መንገድ ፍርዲ ተቐመጠ። ግን ወዲ ዝኣመን ናይ ዘለኣለም ህይወት ኣላቶ من تتنعاد زارة كريستيان زيان من تقولن بسر قدسان أبوتاتنا تتسمي أبيات كريستيانات من تقداماتنا وشرجنا بلو أرغوتن من تحلوا أمبلا على الإكزيابير كل غفوك حلوون معنا ونحاجاتنا عارقنا نسليو من تتم أبضابطات يعزلو برد حمام سكان نفسهم حمام لحمام أبوتاتنا نرجاتنا نحواتنا نحاتنا من تتم أقول وتعزلوا حمام الإكزيابير عداهم سنة نقر في قبرنا بيوتن بتعنا حلونا حاجاتنا عارقنا نسليو زبعتوا عبداتنا كتاتنا حواتنا حتى نكتابير بقول عمك لهم الحمد بحاجة الإنسان لنا عبدهم كتوم نعنا ونحاجاتنا حاجتنا نسليو من تدرك لهم ذراوة من ويدات من تتاب العالم ظلوا فنزل فريق صواتن زيادير ذراوهم تبزحون بزي كده تبع تفريون نعنا ونحاجاتنا حاجتنا نسليو سناي نجاك رانا نانا حاجنا عارقنا نسليو انت مرحنا قد مسافة المقوان في ساوي ذمتيابيا بسلام حبيب كنبرو من بيت كرسيان سناي نجاك حسبوا من نانا حاجنا عارقنا نسليو كابتن كذا بوتا تاني كنا بابا بيشتو بوسال تساوتين ديابات من بوسات حواتنا الباويان كان محبر كريستيان العرب كلهم ديابين نفسهم كعرفوا بحرم من نعنا ونحكينا عقلنا نسليو انت حدثنا من تغرستنا ازنا ديابين كبارهم زعموا دادا سفاس والعزايم ونوضت عمن نعنا ونحكينا عقلنا نسليو بالحال هزب من تعالى والبوطان أنا وحاجاتنا حاجتنا نصليو ننتي وطن نبرتون قدوس أبونا لريكان أباسات أبان تنسوس أباسنا أبامكايو ديوات حاليو نوي زمان أمان برسكتو قطع من أنا وحاجاتنا حاجتنا نصليو من تزام حبرنا كلهم كل عمد ذلهم محبر الكريستيان نكتابير حلوهم بسلام تبصنا من أنا وحاجاتنا حاجتنا نصليو من تتوم أبسرين كابن سسان أبنس بيت الكريستيان مبازقوا كتابير بارغوا من قطع من كردوا من أنا وحاجاتنا حاجتنا نصليو
ነገራት ምንትተማ ኩሉ ቦታ ንቁኑዕ ነገር ዝደኽሙ ቅኑዕ ሃይማኖት ዘለዎም እግዚአብሔር ክባርኾምን ዓዝቦም ክብሮም ምሕረቱ ኣባተሎም ክገብር ንኣናውን ሓጢኣትና ዓገልና ጸልዮ ምንትቶም ቁርባንን ዕጣንን ዘይትን ዝንበቡ መጽሓፍትና ውሕበ ክርስቲያን ዝህቡ እግዚአብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓዝቦም ክኾም ንዓና እውን ሓጢኣትና ዓገልና ጸልዮ ምንትቶም ዓበይቲ ኣቦታትን ሊቃውንቲ ቤተ ክርስቲያን ዘክሩና ንዝበሉና ክንዝቶም ዝኣዘዝናውን ነፍሲ ወከፍ በብስሞም እግዚአብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበስልጣንን ፍርኽቦም ንኣናውን ሓጢኣትና ዓገልና ጸልዮ ምንቲ ድኻታትን መሳኪንን መበለታትን ዘኽታማትን ጭኑቓትን ስኡናትን ሰባትን ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚአብሔር ክምሕሮምን ይመረኽበሎምን ንዓናውን ሓጢኣትና ዓገልና ጸልዮ ምንትቶም ኣብ ቤት ማእሰርቲ ዝሳቐዩ ዝጭነውን ዓዶም ሓዲጎም ዝተሰዱን ኣብ ምርኮ ዘለውን ብማእሰር ሰይጣን ዝተኣስሩ እግዚአብሔር ኣብ ኩሉ ወቕቱ ከድሕኖምን ክምሕሮምን ንዓናውን ሓጢኣትና ዓገልና ጸልዮ ምንትቶም ኣብ ቤት ማእሰርቲ ዝሳቐዩ ዝጭነውን ዓዶም ሓዲጎም ዝተሰዱን ኣብ ምርኮ ዘለውን ማእሰር ሰይጣን ዝተኣስሩን እግዚአብሔር ኣብ ኩሉ ከድሕኖምን ክምሕሮምን ንዓናውን ሓጢኣትና ዓገልና ጸልዮ ምንትቶም ኣብ ቤት ማእሰርቲ ዝሳቐዩ ዝጭነውን ዓዶም ሓዲጎም ዝተሰዱን ኣብ ምርኮ ዘለውን ማእሰር ሰይጣን ዝተኣስሩን እግዚአብሔር ኣብ ኩሉ ከድሕኖምን ክምሕሮምን ንዓናውን ሓጢኣትና ዓገልና ጸልዮ ምንትኹሎም እቶም ንነብሶም ምሕረት ምእንቲ ክረኽቡ ኣብዛ ቅድስቲ ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚአብሔር ኣምላኽና ክረኽቡ ንዓናውን ሓጢኣትና ዓገልና ጸልዮ ምንትኹሎም ዘክሩና ዝበሉና ኣብ ጸሎትና ንዝክሮም ዝኣዘዙና እግዚአብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይመረኽበልና ጸልዮ ምንትዛሰሙን እዚኣ እግዚአብሔር ክፈጽማ ፈተና ጸላኢ ከልዓለና ንነፍሳትና ክድሕነና ምሕረት ክህበና ሓጢኣትና ክሰርየልና ጸልዮ እግዚአብሔር ንትኽልልሃልናን ክምሕረና ጸሎትና ልማምናን ክቕበልና ዘባሲጋ እዚኣ ብሰላም ክፍጽመና ክፍጽም ሓጐስን ፍስሓን ብርሃነ ትንሣኤ ወርየና ንዓናውን ሓጢኣትና ዓገልና ጸልዮ እግዚአብሔር ንትኽልልሃልናን ክምሕረና ጸሎትና ልማምናን ክቕበልና ዘባሲጋ እዚኣ ብሰላም ክፍጽመና ክፍጽም ሓጐስን ፍስሓን ብርሃነ ትንሣኤ ወርየና ንዓናውን ሓጢኣትና ዓገልና ጸልዮ እግዚአብሔር ንትኽልልሃልናን ክምሕረና ጸሎትና ልማምናን ክቕበልና ዘባሲጋ እዚኣ ብሰላም ክፍጽመና ክፍጽም ሓጐስን ፍስሓን ብርሃነ ትንሣኤ ወርየና ንዓናውን ሓጢኣትና ዓገልና ጸልዮ
ሰላም ለኪ ማርያም ሰላማዊ ሰላም ለኪ ወለዝ መንፈሳዊት ዝምረታ ወወልድ ወመንፈስ ቅዱስ ሰላም ለኪ ተቃማለቲ ሰላም ለኪ የጽዮት ትበታ ከመይሞት ከመች ቅድሜው ዘግሪ ዋስተምሪ ዮጣማ ንግደት
መሰሩ ሐዋርያት ስብሐት አበ ሐዋርያት አሐዱ በጽርሐ ጽዮን ግልጋል ዘፈኖ ከሎሙ መንፈስ ጸጋ ፈኖ ለነ ንትጋ ያህድገነ ምግባረ ዘሥጋ ሐዋርያት አሐዱ በጽርሐ ጽዮን ግልጋል ዘፈኖ ከሎሙ መንፈስ ጸጋ ፈኖ ለነ ንትጋ ያህድገነ ምግባረ ዘሥጋ ስብሐት ለከ አበ ሐዋርያት አሐዱ በጽርሐ ጽዮን ግልጋል ዘፈኖ ከሎሙ መንፈስ ጸጋ ፈኖ ለነ ንትጋ ያህድገነ ምግባረ ዘሥጋ ስብሐት ለክሙ ስሉስ ቅዱስ ጠበብተ ስድስቱ ሰዓት አዳምሃ በሰለስተ ሰዓት ተፈጠርክሙ በለሞት ስብሐት ለክሙ ድኅረ ተፈጥረቱ ለሰብእ በእንቆለታት አርባዕ እለ ታብዕሉ ወታነድዩ ሰብአ መጽሐፍ ከማይዳ ስብሐት ሐዋርያተ ጽድቅ ሥላሴ በጊዜ ሰዓት ሰለስቱ በልሳነ ሰብአ ወክህደቱ ሥላሴ ክሙ ዘትከስቱ ስብሐት ለክሙ ለጸላዔ ብርሃን ሰብአ ከመ ዘእኩሉ ምግባሩ እንዘ ትቤሉ ወተአምሩ ሥላሴ ዘትሜህሩ ስብሐት ድረስብ ወላን አገመ በደብረ ጎርየን መካን ካህናት ወሚመን ዘመሃርክምዎ ለምሉካን መሃሩኒ ሥላሴ ላነ ስብሐት ለክሙ ድኅረ ስብኮላይ ማእከለ ደብረ ኮሬብ መካን ካህናት ወምእመን ዘመሃርክምዎ ለአሮን ካህን መሃሮኒ ሥላሴ ሄራን ድረስብ ኮላይ ማእከለ በደብረ ጎርየን መካን ካህናት ወሚመን ዘመሃርክምዎ ለአሮን ካህን መሃሩኒ ሥላሴ ላነ ስብሐት ለክሙ ስብሐት ለእግዚአብሔር ቸያነ ዘበደለ ከመ ናምልኮ ስብሐት ለማርያም እመ አምላክ እግዝእትነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወልነ ኣብቲ ናይ ክርስቶስ ናይ ሓድነቱ ማሕበር ዝኾንኩም ኣሕዋተይ ሓተይ ኣብዛ ብሎሙ ዝቐደሳ ቦታ ምእካብኩም ነቲ ናይ ይሁድ ብመዓልቲ ፈሲቆም ብቕንኣቶም ንሓጋት ሓሊፎም ዝሃብዎ ጎይታና ዝተቐበሎ መከራ ሕማሙን ስቕለቱን ሞቱን ዝተወግኦ ጎድኑን ዝፈሰሰ ደሙን ዘኪርኩም ኢኹም ስለዚ እግዚኣብሔር ድኻምኩም ጸሎትኩም ስግደትኩምን መዛሙርኩምን ይቀበለልኩም ካብ ሕልና ስጋ ዝተባዕለ ብሕልና መንፈስ እትምነይዎ ሁሉ ፍቃዱ ይፈጽመልኩም አሜን ናይ ሓጎስ ቃል የስምዐኹም አሜን ተስፋ ትንሣኤ ይሃብኩም አሜን ተስፋ ትንሣኤ ይሃብኩም አሜን ተስፋ ትንሣኤ ይሃብኩም አሜን ብፍቅሩን ብምሕረቱን ካብ መከራ ይሰውርኩም አሜን ካብ ሓጢኣት ከይትወድቁ ይደግፍኩም አሜን ካብ ኩሉ ሓዘንኩም ከዓ ይናዘዝኩም አሜን ኣብ ድኻምኩም የበርዕኹም አሜን ንሳይ ድማ ንኣገልግሎትኩም ውፉይ ዝኾንኩ ሓውኩም ምስ ኩሉ እቶም ኣብ ቀረባ ርሑቕ ዘለዉ ኣብቲ ጎይታ ዝመፀሉ መዓልቲ መርዓ ጉባኤ ኣቦታቱን ንሳኻቱን ክሕወሱ ኣብ ሓይሊ ጸሎትኩም
ማሕፀኑን ኣብ የማን የቁምኩም ኣብ ተሓጎስን ተላም ዘለዎ ቤቱ ናብ መንግሥተ ሰማያት የእትኹም ንዘለዓለመ ዓለም ኣሜን። እነሆ ኃጢአት ዓለም ዘልሀቕ ለይሰን እግዚአብሔር ምንታና መከራ መስቀል ዝጾለ
ድንግል ለምንልና ቅድስት ድንግል ለምንልና ዓለም ዝነበረን ዓለም ኣሕሊፉ ዝነበርን ንድሕነት ዓለም ዝመሰን ዓለም ብሕልፍ ዝመጽእን ኢየሱስ ክርስቶስ ሰብ ዝኾነ ቃል ከባቢ ብዘይ ምልዋጥ ሥጋ ለበሰ ፍጹም ሰብ ኮነ ኩሉ ክብሩ ኸማና ኣይረሓቐን ኣይተፈልየን ሓደ ወልዲ እዩ ንሱ ሓደ ራእይ ሓደ ህላዌ ሓደ መለኮት ቃል እግዚአብሔር እዩ። ቅድስት ድንግል ለምንልና ቅድስት ድንግል ለምንልና ወንነቢያት ሃገሮም ዝኾንኩ ቤተልሔም ተሓጐሲ ደስ ይበልኪ ምክንያቱ እቲ ዳግማይ ኣዳም ዝኾነ ክርስቶስ ኣብኡ ስለ ዝተወልደ ምውላዱ ኸዓ ቀዳማይ ሰብ ኣዳም ካብ ምድሪ ናብ ገነት ትመልሶ ናይ ኩነኔ ፍርዲ ይስዕር እዩ። ኦ ኣዳም መሬት ሃሞ ናብ መሬትካ ትምለስ ኢኻ ዝበሎ እዩ። ብዘይ ሓጢኣት ኣብ ዘለዎ ጸጋ እግዚአብሔር ይበዝሕ እዩ። ቅድስት ድንግል ለምንልና ቅድስት ድንግል ለምንልና ነፍሳት ደቂ ሰብ ኩሎም ይተሓወሱ ደስ ይበሎም። ንንጉሥ ክርስቶስ ከዓ ምስ መላእኽቲ ኮይኖም ዓዊሎም የመስግንዎ። ንእግዚአብሔር ኣብ ሰማያት ምስጋና ይኹን፣ ንደቂ ሰብ ከዓ ኣብ ምድሪ ሰላም ይኹን እናበሉ እቲ ናይ ቀደም መርገምን ምኽሪ ጸላኢ ዲያብሎስን ኣፍሪሱ ናይ ኣዳምን ሔዋንን መጽሓፍ ዕዳቐዲዱ ናፃ ገይርዎም እዩ። ንሱ ከዓ እቲ ኣብ ሃገር ዳዊት ዝተወልደልና መድሓኒና ኢየሱስ ክርስቶስ እዩ። ቅድስት ድንግል ለምንልና ቅድስት ድንግል ለምንልና ኦ ጐይታ ኣብ ዓለም ዝነበሩ ኩሎም ደቂ ሰብ እተብርህ ናይ ብሓቂ ብርሃን ምንትፍቕርወ ደቂ ሰብ ናብ ዓለም መጽኣኻ ኩሉ ፍጥረትካ ብምምጻእኻ ተሓጐሰና ኣዳም ካብ ስሕተት ኣድሓንካዮ ኣድሒንካዮ ኢኻ ሔዋን ካብቲ ዓለም ሞት ናፃ ጌርካያ ኢኻ ምኽንያውን መንፈስ ምድነት ይብቃና ኢኻ። ስለዚ ምስ መላእኽትኻ ኮይና ነመስግነካ ኣለና። ቅድስት ድንግል ለምንልና ቅድስት ድንግል ለምንልና ለስሉስ ልደት ያዲና ድንግል ማርያም ምስጋና አክሊል ትምክሕትና የማሪት ድሕነትና መሰረት ንጽሕናና ብድንግል ማርያም ኮነ ምእንቲ ድሕነትና ሰብ ዝኾነ ኣካላዊ ቃል እግዚአብሔር ወለደትና ብርግጽ ሰብ ኮይኑ ዝተወለውን ፍጹም ኣምላኽ እዩ። ንሱ ድንግልን ኣኸላ ዊላቱ እያሞ ናይ ምውላድ ሓይነት ንትገልጽ ኢካና ደናቂ እዩ። ስለዚ ቅድስት ድንግል ለምንልና ቅድስት ድንግል ለምንልና ጐይታ ብቃሉን ብስብረት ኣፉን መንፈስ ቅዱስን መሲሑ ይድሕነና። ኦ ፍጽምቲ ድንግል ማርያም ናይ ድንግልና ክብሪ ዓብዪ እዩ። እግዚአብሔር ምሳኻ ስለ ዝኾነ ከዓ ጸጋ ደቂቕኺ ንስኺ እታ ያዕቆብ ኣብ ምድሪ ክሳብ ሰማይ እትበጽሕ መላእኽቲ እግዚአብሔር ከዓ በዓኻ ዲቡን ወርዱ ዝረኣያ ምሳሌ እኺ። ቅድስት ድንግል ለምንልና ቅድስት ድንግል ለምንልና ሙሴ ባህላት ተሓጉ ተኸቢባ ክብላሞ ዘይተባጸለ ዘርኣያ ገረብ ንስኺ ምስ ረኣዩ እግዚአብሔር መፍትኡ ኣብ ነፍስኺ ዝሓለ ናይ መለኮቱ እሳት ድማ ኣይቃጸለክን። ቅድስት ድንግል ለምንልና ቅድስት ድንግል ለምንልና ዘርኢ ቤተ ዘርአ ፍረ ሕይወት ዘፍሬት ግራት ንስኺ ኢኺ። ከምኡውን እታ ዮሴፍ ዝተሸየጣ ኣብኣ ከዓ ክቡር ዕንቂ ዝተረኽበላ መዝገብ ንስኺ ኢኺ። ንሱ ድማ መድሓኒና ኢየሱስ ክርስቶስ እዩ። ኣብ ከርስኺ ጾርክዮ ኣብ ዓለም ወለድክዮ። ቅድስት ድንግል ለምንልና ቅድስት ድንግል ለምንልና ንመላእኽቲ በዝተኦም ዝኾነ ጐይታ ዝወለድኪ ድንግል ተሓጐሲ። ንነቢያት ዜና ትንቢቶም ዝኾንኪ ንጽሕቲ ድንግል ደስ ይበልኪ። ተሓጐሲ እግዚአብሔር ምሳኺ ስለ ዝኾነ ሞገስ ረኺብኪ እሞ ደስ ይበልኪ። ተሓጐሲ ኩሉ ዓለም ደስ ዘብል ቃል መልኣኽ ተቐቢልኪ እሞ ደስ ይበልኪ። ተሓጐሲ ንኩሉ ዓለም ዝፈጠረ ጐይታ ዝወለድኪ ኣደ ደስ ይበልኪ። ተሓጐሲ ቅድስት ድንግል ለምንልና ቅድስት ድንግል ለምንልና ኣምላኽ ምውላድ ብቕዕቲ ዝኾንኪ ኣደ ተሓጐሲ ደስ ይበልኪ። ኦን ሔዋን መድሓኒታ ዝኾንኪ ኣደ ተሓጐሲ ደስ ይበልኪ። ነቲ ንኩሉ ፍጥረት ዝምግብ ጐይታ ጸባት ዘትረኽዮ ኣደ እሞ ደስ ይበልኪ። ኦ ቅድስቲ ናይ ኩሎም ሕያዋን ኣደ እሞ ተሓጐሲ ደስ ይበልኪ። ክትልምንና ናባኺ ነንከዓርር ኣለና እሞ ቅድስት ድንግል ለምንልና ቅድስት ድንግል ለምንልና ኦ ድንግል ኦ ቅድስቲ ኦ ወላዲት ጐይታ ንድሕነትና ብዘደንቕ ምስጢር ኣባኺ ምስ ሓደረ ንጉሥ ወሊድክልና ኢኺ።
ደብረ ሲና ዝወረደ ሕያው ናይ ኣብ ቃል ንሙሴ ሕጊ ዝሃበ በገመን ምልክት ጸልማትን ንፋስን ርእሲ ደብረ ዝሸፈነ ከቡን ብድምፂ መለኸት ነቶም ፍርሃት ንቆም ዝገንሕ እዩ። ቅድስት ድንግል ለምንና ንሱ ድማ ዝለዓለ ወሲናት ወለደ ባርኽ ዝወለደ ውንስ እዩ። ኦ ብትሕትና ትዛረብ ደብሪ መፍቀር ሰልፈነ ጎይታ ብዘይ ምንዋቕ ካባኽ ሰበነ ስጋ ለበሰ ማና ዝዛረብ ፍጹም ሰበነ። እዚ ድማ ብመንፈሰ ቅዱስ ኣምላኽ ኣብ ልዕሊያ ሓደረ ፍጹም ሰበነ ንኣዳም ከድኖ ሓጢኣቱ ሓደሉ ብብዝሒ ምሕረቱን ምሕረቱን ናብ ናይ ቀደም ቦቱ ዝመልሶም እዩ። ቅድስት ድንግል ለምንና ቅድስት ድንግል ለምንና ንድንግል ዕቤታ ንድንግል ዕቤታ ነገር ኣይከኣለን እዩ። ምክንያቱ ጎይታ ሓሪዋስ መሲኡ ኣብኣ ሓቢሩ እዩ። ማንም ክቐርቦ ምርምሮ ዘይከኣለት ኣብ ብርሃን ዝሓድር ኣምላኽ 9 ወርሒ ኣብ ቅርሳ ተሰውረት ነቲ ዘይርአን ዘይምረረን ማርያም ግና ብድንግልና ወለደቶ። ቅድስት ድንግል ለምንና ቅድስት ድንግል ለምንና እቲ ነቢይ ዳንኤል ዝረኣዮኒ ኢድ ከይተወከፎ ካብ ነዊሕ እምባ ዝተፈልፈለ ንሱ ካብ ኣብ ዝወፀ ቃል እዩ። ንሱ መሲኡ ብዘይ ዘር ሰማይ ካብ ድንግል ሰብ ኮይኑ ኣድሓነና። ቅድስት ድንግል ለምንና ቅድስት ድንግል ለምንና ንስኺ ንጽሕቲ ጨንፈር ናይ እምነት መቐመጢ ዝኾንኮኒ ኦ ንጽሕቲ ወላዲተ ኣምላኽ ንቅዱሳን ኣቦታትና ቅንዕቲ ሃይማኖት ኢኺ ብድንግልና ስጋ ነፍስን ሕትምቲ ኢኺ ቃል ኣብ ኢየሱስ ክርስቶስ ወለድክልና ንሱ መን እዩ ኣድሓነና። ቅድስት ድንግል ለምንና ቅድስት ድንግል ለምንና ንስኺ ኣደ ብርሃን ኩልኩ ወላዲት ወልድኣኒ እቲ ዘይረአ ቃል ሰብክዮ ንዕኡ ምስ ወለድኩ ድማ ብድንግልና ዝነበርኪ ምስጋና ምባረኹትን የምርኹ እዮም። ቅድስት ድንግል ለምንና ቅድስት ድንግል ለምንና ብዛዕባ ቅርቢ ከዘብ ዝኽእል ዓይናይ ንሳኒ ኦ ንጽሕቲ ድንግል ኣድዩ ንቓል ኣብ ነቲ ኪሩቤል ዝስቀምዎ ንጉስ መንበሪ ኮንኪ ኦ ብርክቲ ብስኢት ንብለኪ ኣብ ኩሉ ወለዶ ስምኪ ንዝክር ኦ መልክዐኛ ርግቢ ኣደ ጎይታ ናይ የሱስ ክርስቶስ ቅድስት ድንግል ለምንና ቅድስት ድንግል ለምንና ኣደን ገረደን ዝኾንት ቅድስት ድንግል ማርያም ተሓጐሲ ዘስመልኪ ነታ ሕቑፉ ዘሎ ጎይታ መላእኽቲ የመስግንዎ እዮም። ኪሩቤል ኮይኑ ብፍርሃት ይስግዱ ስራፌል ድማ ብዘይ ምቁራብ ክንፎም ዘርጊሖም እዚ እቲ ናይ ምስጋና ንጉስ እዩ ይብሉ። ንሱ ብብዝሒ ምሕረቱ ሓጢአት ዓለም ክድምስስ መፀ። ቅድስት ድንግል ለምንና ቅድስት ድንግል ለምንና ጸሎታ ድማና መላእክትና ቅድስት ድንግል ማርያም ምስሉና ይሆን ጎይታ ጸሎትና ስግደትና ተቀበለልና ንበላሙ ዘበሰማያት በሰማይ ከማሁ በምድር ሲሳየነ
ኦሪት ዘኍልቍ ወሰምዐ ከነዓን ንጉሠ አራድ ዘይነብር ውስተ ገዳም አመፃ እስራኤል እንተ ኩነተ አራድ ወተቃተሎም ለእስራኤል ወመህረከ እምኔሆሙ ፄዋ ወገሥጻ እስራኤል ሰዓተ ለእግዚአብሔር ወይቤ ለእመ አብኦ እግዚአብሔር ለዝንቱ ሕዝብ ሊተ አአልሎ ለቱ ወለአህጉሪሁ ወሰምዐ እግዚአብሔር ቃሎ ለእስራኤል ወአብኦሙ ለከነዓን ውስተ እደዊሆሙ ወአዕለልዎሙ ወኵሎሙ ወለአህጉሪሆሙ ወሰመዮ ስሞ ለውእቱ መካን ማዕለልት ወግእዙ እምነ ደብረ ሆር መንገለ እምነ ባሕር ባሕረ ኤርትራ ወወዱአ ለምድረ ኤዶም ወተቈጣ ሕዝብ በኵነት ወሐመይዎ ለእግዚአብሔር ወለሙሴ ወይቤልዎ ለምንት አውጻእከነ እምነ ግብጽ ከመ ትቤለነ ውስተ ዝንቱ ገዳም እስመ አልቦቱ እክል ወአልቦቱ ማይ ወተቈጣ ነፍስነ በዝንቱ ኅብስት ዘአልቦ ዋጋ ወፈኖ እግዚአብሔር ኀቤ ምድር ላዕለ ሕዝብ ዘይቀትሎሙ ወይነስሖሙ ለሕዝብ ወይመውት ሕዝብ ብዙኃን እንደ ሊቀ እስራኤል ወመጽኡ ሕዝብ ኀበ ሙሴ ወይቤልዎ አበስነ እስመ ሐመይናሁ ለእግዚአብሔር ወለድከኒ ጸልይ ኢንከሰ ኀበ እግዚአብሔር ያሰስል ብኔነ ኀቤ ምድር ወጸለየ ሙሴ ኀበ እግዚአብሔር በእንተ ሕዝብ ወይቤሎ እግዚአብሔር ለሙሴ ግበር ለከ አብየ ወአንብሮ ኀበ ይእመሩ እምከመ ነሰከ ኀበ ምድር ሰብአ ኩሎ ዘተነስከ ለይርአዮ ወለይህዮ ወገብረ ሙሴ ኀበ ምድር ዘምድር ወአቆሞ ኀበ ይእመሩ ወኮነ እምከመ ነሰከ ኀበ ምድር ሰብአ ይኔጽሮ ለዝክርቱ ኀበ ምድር ዘብርት ወየኃይል ዘኢሳይያስ ነቢይ በረከቱ ትኩን ሙሴ ለዓለመ ዓለም ወመጽአ በጽባሕ ከመ በግዕ ወከመ በግዕ ዘኢነብር በቅድመ ዘይቀርጾ ከማሁ ይከሰት አፉሁ በሕማሙ እስመ ይነስእዎ ለፍቁሩ መኑ ይነግር ልደቶ እስመ ተአተተ ምድር ሕይወቱ በኃጢአተ ሕዝብየ በጽሐ ለሞት ወእሁ ቡክያነ ህየንተ መቅሰፍቱ ወአጥንተ ህየንተ ሞቱ እስመ ይገብረ ኃጢአተ ወኢተረክ ሐሰት ውስተ አፉሁ ወይፈቅድ እግዚአብሔር ያንጾ እምነ መቅሰፍት ወእመኒ ወሀብክሙ በእንተ ኃጢአት ርኤይ ነፍሰክሙ ዘርአ ዘነዋሕ ሀዩ ወይፈቅድ እግዚአብሔር ያዕድ ሕማመ እምነፍሱ ወያድዮ ብርሃነ ወይፈርዶ በትወቱ ወያጸድቆ ለጻድቅ ለዘይትቀነይ ሰናየ ወለብዙኃን ኃጢአቶም ውእቱ ይደመስስ በእንተ ሕዝብ ውእቱ ይመርሖም ለእስራኤል ወይመሃርኮም ለጽኑዓን እስመ ተውህበ ለሞት ነፍሱ ወተወሎቀ ምስለ ኃጥኣን ወውእቱ ጾረ ኃጢአቶም ለብዙኃን ወበእንተ ኃጢአቶም ተውህበ ውእቱ ዘኢሳይያስ ነቢይ በረከቱ ትኩን ምስሌነ ለዓለመ ዓለም ናሁ አምላኬ ወመድኃኒየ ወእትቤከ ሎቱ አሐይ ወኢፈርህ እስመ እግዚአብሔር ክብሬ ወትርሲትየ ወውእቱ ኮነኒ መድኃኒየ ወትቀድህ ማየ በትርሲት ማዕበልተ ሕይወት ወትብል ኢተ አሚረ ሰብሕዎ ለእግዚአብሔር ወጸውዑ ስሞ ወንግርዎሙ ለአሕዛብ ስብሐቲሁ ወተዘከሩ ከመ ተለዓለ ስሙ ሰብሑ ለስመ እግዚአብሔር እስመ ገብረ አብያተ ብሩክ ዘንተ በኵሉ
ወይትበክል በቤናቲሆሙ ወይትቀጹ ወይትባረዝ ገጾሙ ከመ እሳት እስመ ከማሁ እስመ ናሁ ትመጽእ ዕለተ እግዚአብሔር እንተ ምልዕት መዓተ ወመቅሰፍተ ከመያጥፍ ዓለም ወተሃልቆሙ ለብዙኃን ኃጥኣን እምኔሃ ወኢበርሁ እንከ ከዋክብተ ሰማይ እለ አዋርያ ወኩሉ ለዓለመ ዓለም ፀሐይ ሰሪቆ ይጸልም ወወርኅኒ ኢይበርህ። ትርጓሜ ትንቢተ ኢሳይያስ ነቢይ ናሁ አምላኬ ሰሐበ ይብል ወወርኅኒ ኢይበርህ ይቤ ትርጉም አምላኬ ወመድኃኒየ ይተረጉም ዘንተ ሰብአ ርእዩ ምእመናን ለእግዚእነ ኢየሱስ ክርስቶስ ዕለተ ስቅለት ግብርተ ወትእምርታተ ወመንከራተ እንተ ኮነ ጠየቁ ከመ አምላክ ውእቱ መድኃኒየ ኩሉ ዓለም እስመ ኮነ ልቦሙ ዘኢማእምርተ በእንተ ዘኮነ ይነግሮሙ ወንቱ እግዚእነ በእንተ ሕማሙ ማሕየዊ ቆሞ ካልእነ ትርጓሜው ወውእቱ ይእቼ ሰብአ ርእየ ነቢይ በአዕፃነ ጥበብ ዕለተ ስቅለት እግዚእነ በከመ ርእዮ አብርሃም ኀበ አበው ወተፈስሐ ወኮነ ከመ ዘይሬዮ ውእቱ ወውእቱ ይብል ናሁ እግዚአብሔር መድኃኒየ ወጠየቀ እንከ ከመ ውእቱ መድኃኔ ዓለም ወረሰየ ኩሎ ላዕሌሁ ከመ ያድኅኑ ምስለ አቡሁ አዳም ወይቤ ይትቤከል ወክሙ ወይፈርህ ይተረጉም ዘንተ እስመ እምድኅረ አስተርአየ ጻድቅ ለማኅፀን በስሙ ቅዱስ ሀደገ እምኔሆሙ ኩሎ ዘኮነ ወረሰየ ትውልቶሙ ላዕሌሁ ዘእንበለ ፍርሃት ኢእምዴት ወይ እምነሞት ይቤ እስመ እግዚአብሔር ክብሬ ወትስብእትየ ይተረጉም ዘንተ ነቢይ እስመ እለ ተወከሉ ላዕለ እግዚአብሔር ሐሳስያነ ስምረቱ ትከውን በረከቱ ህድርተ ላዕሌሆሙ ወኀቤሆሙ ወይሴባ አምላክ በላዕሌሆሙ ይቤ ኮነኒ ሊተ መድኃኒተ ይተረጉም ዘንተ እስመ መድኃኒትነ ኮነ ለነ በመስቀለ አምላክ ቃል ይቤ ትቀድህ ማይ በትፍሥሕት ማዕዘቅተ ሕይወት ይተረጉም እስመ አሕዛብ አእመርዎ ለአምላኮሙ ወአምኑ ወቱ ወተወከሉ ላዕሌሁ ወኀደረት በረከት ላዕሌሆሙ ወአንከሮሙ ከመ ይስተዩ እምትምህርተ ማሕየዊት መድኃኒት ለነፍሳቲሆሙ ማዘቅት አምላካዊ ዘውእቱ ማይ ሕይወት በፍስሐ ወበእንተ ዝንቱ ይቤ ወንጌል ቅዱስ እስመ አፍላገ ማየ ሕይወት ይውህዝ እምከርሱ ወብሂወቱ በትፍሥሕት አኮ በከመ ተመጠው ደቂቀ እስራኤል ተአዛዛቲሆሙ ወበገቲሆሙ በፍርሃት ወበግርማ ንጹሕ ወናይክ ወሰአልዎ ለሙሴ እንዘ ይብሉ ተናገረነ አንተ ወኢትነግረነ እግዚአብሔር ከመ ይሙት ዳይሙ አእምሮ ሙሴ በአእምሮ በዚየ በህየ በፍስሐ እስመ ኮኑ እምድኅረ ግብርናት ውሉደ እስመ አዞም መድኃኒታችን ለምእመናን ወስሙን እምግብርናተ ሰይጣን መሬት ወተሳየጦሙ በደሙ ቅዱስ ወአልቦሙ ፍርሃት ወኢድንጋጼ ዳይሙ ትፍሥሕት ዘላለም በእንተ ውእቱ ይቤ ሐዋርያ ኩሉ ፍስሐነ ለእግዚአብሔር ዘንተ ይቤ ወትብል ይእተ አሚረ ሰብሕዎ ለእግዚአብሔር ወጸውዑ ስሞ ወንግርዎ ለአሕዛብ ስብሐቱ ይተረጉም ዘንተ እስመ ሃይማኖቱ ለእግዚእነ ኢየሱስ ክርስቶስ እምድኅረ ስቅለቱ ክቡር ወትንሣኤሁ ቅድስት ተሰምዐት ውስተ ኩሉ አሕዛብ ወሰበኩ በስሙ ውስተ ኩሉ መካን ይቤ ወተዘከሩ ከመ ተለዓለ ስሙ ይተረጉም ከመ ውእቱ ውስተ ፍድፍድና አሕዛብ አምኑ ወቱ ወእስከ ኢተርፈት ውስተ ምድር መካን እለ ውስቴታ ምእመናን በስሙ ይሴብሕዎ ወይዜምሩ ሎቱ በመዓልት ወበሌሊት ይቤ ይትኬሱ ወይትሐሰዩ እለ ይነብሩ ውስተ ጽዮን እስመ ተለዓለ በማእከሌቱ ቅዱሰ እስራኤል ይተረጉም ዘንተ ተልዕሎቶ ለእግዚእነ በማእከሌሆሙ ዲበ መስቀል ማሕየዊ ወተፈስሐ ሐሴተ ምእመናን በእንተ መድኃኒት ዘለዓለም ይቤ ንሱ ትእምርተ ማኅበረ ገዳም ጽይህት ይተረጉም ዘንተ ትእምርተ መስቀል ቅዱስ
ሰማይ ወጾሬኒ ቀሊል አንሱ ቃልክሙ ወይክብሩ ይደረጉ ዘንተ በእንተ አርድእት ንስሐ እስመ አዘዞም እግዚአብሔር ይስብኩ ወንጌለ ዘበብርሃን ወአይተተ ብርሃቶሙ ወብሂሎቱ ሎሙ አነ ይሄሉ ዜኩም እስከ ህልቀተ ዓለም ይተረኩ ከመ ሀለው ምስሌሆሙ በአጽንዖቱ ሎሙ ወምስለ አምኑ በላዕለ እደዊሆሙ ወተወክፉ ትእዛዛቲሁ ወእምአፉሆሙ ቅድስት ወገብሩ ኪያሃ ወውእቱ ምስሌሆሙ እስከ ማኅሌት ይቤአነ አመጽኦሙ ወይመጽኡ ኃያላን ወይፈጽሙ መዓትየ በትፍሥሕት ይደረጉ ዘንተ ከመ ለነገሥት ወለጠቢባን ወለሊቃውንት እምኩሉ አሕዛብ ያስተርኢ ሎሙ ጻድቅ ወይስሐቁ ሀበ እግዚእነ ወይወጽኡ ጽልመት እንተ ይእቲ ማእምቀ ጽላሎተ ሞት እንተ ይእቲ መዓልትም ወይፌስሙ በሃይማኖት በእግዚእነ ኢየሱስ ክርስቶስ ወይፌስሐ አልባቢሆሙ በርደተ ጸጋ መንፈስ ቅዱስ ላዕሌሆሙ ወከመ ኮነ ለቆርኔሌዎስ መኮንን ወጉባኤሆሙ ወነሲኦሙ መንፈሰ ቅዱሰ በጥምት በጴጥሮስ ሐዋርያ ተፈሥሐ ፈቃደ ወአብርሃ አልባቢሆሙ ወአእመሩ ከመ ውእቶሙ ፈጸሙ በመዋዕሊሆሙ እስከ ውእቱ ጊዜ በመዓት ወጽልመት ዘውእቱ ርሂቅ ሃይማኖት ዘእግዚእነ ኢየሱስ ክርስቶስ ወሰበ ተአምኑ ሆኑ ፍጹማነ በመንፈስ ቅዱስ ወአብየ ፍስሐሆሙ ወሐሴቶሙ ወከማሁ እጹኒ መጋቢሃ ለንግሥተ ኢትዮጵያ ምስለ ፊልጶስ ወኮነ ሐውር ነሁ ፍኖቶን ዘይትገሣ ወይትሐሰይ በሃይማኖት በእግዚእነ ወትምህርተ ትእዛዛቲሁ አፈ ሐዋርያት ይቤ ወውአ አሕዛብ ወመንግሥታት ወተጋቡ በእግዚእ ወውእቱ ይእዜሰ በከመ አብደነ ቃለ እስመ አሕዛብ ወሕዝብ ይመጽኡ ሀበ እግዚእ በጽዋዕ አርድእት ንጹሐን ሀቤሆሙ ይቤ በእንተ ዝንቱ ኩሉ እድ ይደግም ወኩሉ ነፍስ ይደነግጽ ወይሐዝን አሐዱ ምስለ ቃሉ ወይትባረክ ገዳሙ ከመ ላህበ እሳት ይተረኩም ዘንተ እስመ ሕዝበ እስራኤል ወአሕዛብ ሰወሪው ጸጋ እንተኮነት ለአክሊት ንጹሐን ወሀብተ መንፈስ ቅዱስ በጽርሐ ጽዮን በሀገረ ቅድስት ደገሰ አልባቢሆሙ ሰብአ ወጠን አርድእት ያብስርዎሙ በስመ ክርስቶስ ጠንቀቀ አልባቢሆሙ ወከመ ስማ ኮነ በእንተ ዝንቱ መጽሐፈ ግብረ ሐዋርያት ወተባሉት ገጻቲሆሙ ከመ እሳት በእንተ ኀፍረቶሙ ላዕለ ዘገብርዎ ወወጠኑ ይበሉ ለሐዋርያት ወውእቶሙ በሐዘነ ልብ አሐዱ ምስለ ቃልሁ ምንተ ንግበር ወአኀዊነ ወይቤልዎሙ ንሱ እመን በክርስቶስ ይቤ ናሁ ዕለተ እግዚአብሔር ትመጽእ ዘእንበለ ስርየት ይተረኩም ዘንተ ምጽአቶ ለእግዚእነ በክብረ ስሙ በዳህሪት ዕለት ወይከውን ለአሐዱ ስርየት ዘእንበለ ዳይሙ ከንቱ ወይፈድዮ ለኩሉ አሐዱ በከመ ግብሩ ይቤ ትመጽእ መቅሰፍት ወመዓት ከመ ትድጋ በኩላ ዓለም መስበረ ወታለቆሙ ለኃጥኣን እምኔሃ ይተረኩም ኃጥኣን ሀበ ከሃድያን እለ ይከውን ተላዕሊሆሙ ለሐሳዌ መሲሕ ዘይከውን በዳህሪ መዋዕል በጊዜ ምጽአቱ ለእግዚእነ ኢየሱስ ክርስቶስ ለደይኑታት ይቤ ወኢበሩ እንከ ከዋክብተ ሰማይ ወእለ አርአዮሙ ኩሎ ዓለም ሰማይ ወፀሐይ ሰሪቆ ይጸልም ወወርኅ ኢይበርህ ይተረኩም ዘንተ ከመ ዕለተ ምጽአት ዘእግዚእነ ለኩሉ ስብሐት በደመና ሰማይ ይከውን ዝንቱ ኩሉ በከመ ይቤ በወንጌል ቅዱስ እምጽልመቶ ፀሐይ ፀሐይ ወወርኅ ወወዲቅ ከዋክብት ወተሃቆ ኃይለ ሰማያት ወመንዝርና ዓለም ወይረስየነ እንከ እግዚአብሔር በይእቲ ዕለት ለእለ አልብነን ባለሰናይ በዘንድህ ባቲ እምውእቱ ግርማ ውእቱ ወድንጋጼ እጹብ ወንስአሎ ለእግዚእነ ኢየሱስ ክርስቶስ ዘመጽአ ውስተ ዓለም ለመድኃኒትነ ወተአገሰ ስቅለተ ሞተ በእንቲአነ ወከአወ ደሞ ውስተ ቤትነ ዘውቱ ከመ ይትቤከር ጾመክሙ ወጸሎትክሙ ወምጽዋትክሙ ወንስሐክሙ ወተዋክቡ ቁርባኒሆሙ ወጽንሐ ኀዲሆሙ
ያቅርብክሙ ሀበ ስምረቱ ያድኅነክሙ እምግርማ ዘትሜሙ እምኔሁ ወኩሉ መከራ ወመንሱት ወበቀልድ በቁስላት ወሕማማት ወደዌያት ወንድያት ወጽዋውያት ወያድኅነክሙ አመ መዋግደ እምናብያት ወአብህርተ ህሊና መስተነይት ወኃጣይት ወያዕድኅ እምኔክሙ ኩሎ ህሊና ሥጋዌ ወይሃክሙ ለክሙ ኩሎ ገድለ መንፈሳዊ ወያዕድኅ
በስጋ በመድኃኒት ዓለም ወጸልመ ፀሐይ ሶበርየ በቃሪሃ ሱቁለ በፈቃዱ ወንጹርአ በውስተ ስጋ ቢያሰሪ ወኮነ መጠነ ጽልመታ ጊዜ 6 ሰዓት 6 ሰዓት ወበውእቱ ጊዜ አስነነ ርእሶ እግዚእነ በፈቃዱ ወመጥቶ ነፍሶ ለባቢት ወለባቢት ዘነስአ እግዝእትነ ቅድስት ድንግል ማርያም ወተፈትሐ ይእቲ ነፍስ ምስጋሃ ወሆረ ውስተ ሲኦል እንበለ ፍልጠት አምልኮት በከመ ይቤ ሐዋርያ ጴጥሮስ እስመ ውእቱ ውእቱ በሥጋ ወውእቱ ሕያው በመንፈስ ወበውእቱ ጊዜ ሀሎ ሥጋ ስቁለ ዲበ መስቀል እንበለ ፍልጠት እመለኮት ወከማሁ ነፍስኒ ወረደት ውስተ ሲኦል ከመ ትስሕቦሙ ለሙታን ወይእቲ አሐደ ወኢያ እንበለ ፍልጠት እመለኮት ዘይኮነ ልዑል ዘኮነ ልዑለ መልእክተ ሰማያዊት እንበለ ለኮነ ልዑል መልእክተ ሰማያት ዘይነብር ምስለ አብ ወመንፈስ ቅዱስ ሎቱ ስብሐት ወክብር ወኪሂ ዘቤዝወነ ወዘባን አይ ወተቆርስ እንዘ መላቲሆን አንተ እግዚእ ቅዱስ እያፍሩኒ ለታዳኒሃ ለነፍስ እስመ ማኅተምየ በደምከ ቅዱስ ሰላም ለመስቀልከ በመልእክተ ቅዱስ ጸልቦ ለቅንዋቲከ አይበል ወለርግዘትከ በቦ ኢየሱስ ክርስቶስ መቅደደ ነገር ተአጽቦ ተመጥባ ባርዮቱ ገነተ ሑሩያን ሀበቦ ለመዝራእትከ ሀበኒ ማኢተቦ ሰላም
ወንጌል ማርቆስ ምዕራፍ 15 ካብ 16 ክሳብ 34 እዞም ዓበይቲ ድማ ውፅኢት ገዛ ማለት ኣብታ ኣዳራሽ ፍርዲ ኣተውዎ ንብዞም በቲ ጭፍራውን ኣከብዎ ቀይሕ ክዳን ተደንዎ ኣኽሊል ሾክ ተዲጎምን ኣብ ርእሱ ደፍርሞ ወንጉስ ኣይሁን ከመይ ኢኻ ናበሩ ኢድ ክነስሉ ጀመሩ። ርእስና ብዘን ተወቅዕዎ ጽሑፍ ከዓብሉ ደንበልሾምን ሰገድሉ ምሳላገጥሉ ድማ እቲ ቀይሕ ክዳን ቀጢቶም ክዳበነልዎ ክሰቅልዎ ኣውፅኦም ንሓደ ኣባት ገድስሞም ቄንያውያን እስክንድሮስ ሩፎስን ኣብ ወፍሪ ካብ ተፈልጦም መስቀል ክኸውን ግዲ ወሰድዎ ናብ ቦታ ጎልጎታ ትርጓምያ ቦታ ዓጥንቲ ወሰድዎ ምስ ከበድ እተሓወሰ ወይ ድማ ሃቦ ርስና ኣይተቐበሮም ምስ ሰቐልዎ ድማ ክዳውንቲ ተማኸሩ ነፍሲ ወከፉ እንታይ ከም ዝበቆም ከዓ ዕጭ ኣለኹ እንዳዝሰቐልዎ ግዜኻ ሳልሰይቲ ሰዓት ነበረት ንጉስ ኣይሁድ ዝብል ፅሕፈት ክስውጥ ኣብ ልዕሊኡ ተፃሕፈ ነበረ። ምስኡ ክልተ ፈተርቲ ሓደ ብየማኑ ሓደ ብፀጋሙ ሰቐሉ እቲ ምስ ዓመት ተቆፅረ ዝብል ፅሑፍ ተፈፀመ። እቶም ዝሓለፉ ድማ ንሶም እናመነው ኣየ ኣብታ ቤተ መቅደስ እተፍርሳ ብሰለስተ መዓልቲ ታሃንፃ እስኪ ንስኻ ድሕን ኣብ መስቀል ውርወ እናበሉ ይፀርፍዎ ነበሩ። ከምኡ ከዓ ሊቃውንቲ ካህናት ንፀሓፍቲ ነሕምዶም ንኻልኦት ኣልሓነ ንርእሱ ፈልሐድና ኣይከኣልን ሪና ክናምንሲ ክርስቶስ ንጉስ እስራኤል ሕጂ ካብ መስቀል ይውርድ እናበሉ ኣላገጥሉ እቶም ንሱ ዝተሰቕሉን የባልውሉ ነበሩ። ኣብ ሳልሰይቲ ሰዓት ጀሚሩ ክሳብ 9 ሰዓት ብዘላ ታሃለ ፀልመተ እታ 9 ሰዓት ኢየሱስ ብዓብዪ ድምፂ ኤሎሄ ኤሎሄ ለማ ሰበቅታኒ ኢሉ ጨረሐ። ትርጉሙ ከዓ ኣምላኸይ ኣምላኸይ ምንታይ ሓደግካኒ ኢሉ። እትሰምዕ እዝኒ ዘላቱ ይስማዕ። ኢየሱስ ድማ ናባላት ክልት እዩ ኣቲና ወደ ኢየሩሳሌም ከዓ እዝሃባ ተምኻን ዘይወለደት ከርስን ዘይክወት ዘይቆባቆብን ዝብሉለን ማዕተብ ፍፃየ እሞ ንርእስኸንን ንደድኸንን ከዓ ብኸያ እምበር ንዓይሲ ኣይፍትያለይ ኣብ ቁሉል ከምዚ ካብ ገበሩስ ኣብ ትልቁት ከዓ ከመይ ትኸውን እዩ ሽዑ ነኽራ ናብ ዕልያ ውደሙ ንኸረባምቱን ከውሉና ምባል ክጅምሩ እዮም በለን ንኽልተ ካልኦት ገበን ትኽውን ምስኡ ክስቀሉ ኣፍዎ ቀራንዮ ኣብ ትበሃል ዝሃብ ዝበልሑ ኣብ ኣስመልዎ ነቶም ገበን ትኽቡራ ሓደ ብየማኑ ሓደ ብፀጋሙ ፀልዎም። ኢየሱስ ድማ ኣቦይ ዝገብርዎ ኣይፈልጡን እሞ በደለ ዕለገሎ በለ ንኽዳውንቲ ከዓ ዕጫውሉ ተቐበልዎ። ህዝቡ ደው ኢሉ ይርኢ ነበረ። እቶም ዓበይቱ ምሳላቶም ኮይኖም ንኻልኦት ኣድሓን ኣድሒኑ ንርእሱ ክርስቶስ ናይ ኣምላኽ ሕሩይ እንተደኾይኑስ ርእሱ የድሕን እናበሉ የላግጡሉ ነበሩ። እቶም ጭፍራውን የላግጡሉ ነበሩ። ናብ እዋሎም ድማ ንስኻ ንጉስ ኣይሁድ እንተኮይንካስ ንስኻ ድሕን እናበሉ መጥፊ ጻብፅሉ። ኣብ ልዕሊ ርእሱ ከዓ እዚ ንጉስ ኣይሁድ እዩ ዝብል ፅሑፍ ፅሕፈት ነበረ። ካብቶም ዝተሰቕሉ ገብ ትኽቡውን
ወፃኢ ወሲዱ ኣብቲ ፀፍፀፍ ዝብልዎ ብዕብራይስጥ ገበታ ዝበሃል ስፍራ ኣብ መንበር ፍርዲ ተቐመጠ። ዙሮ ፋሲካ 16 ሰዓት ኣቢሉ ነበረ ናይ ይሁዳ እንሆ ንጉሥ ኩመሮም ሽዑ ንሳቶም ኒዮበሎ ስቐሎ ኢሎም ጫውጫው በሉ ጲላጦስ ከዓ ንጉሥ ኩመሮ ክሰቕሎ በሉ። እቶም ሊቃውንቲ ካህናት ከዓ ብዘይ ቄሳር ንጉሥ የብልና ኢሎም መለሱ። ሽዑ ክሰቕልዎ ኣዕሪባቦም ተቐቢሎም ድማ ወሰድዎ። መስቀሉ ጸይሩ ከዓ ቀረንቀላ ርእሲ ናብ እትበሃል ስፍራ ብዕብራይስጥ ድማ ጎልጎታ እትበሃል ወፀ። ኣብኣ ኣስቀልዎ። ክልተ ካልኦት ድማ ምስኡ ሓደ በዚ ሓደ ነቲ ኢየሱስ እውን ኣብ ማእኸሎም ብወዲ ዝኣምን ናይ ዘለኣለም ሕይወት ጲላጦስ ድማ ጽሕፈት ፀሓፈ። ኣብቲ መስቀል ኣንቦ እቲ ጽሕፈቱ ከዓ ኢየሱስ ናዝራዊ ንጉሥ ኣይሁድ ዝብል እዩ። እታ ኢየሱስ እተሰቕለላ ስፍራ ጥቓ እታ ከተማ ስለ ዝነበረ ነዚ ጽሑፍ እዚ ብዙሓት ካብ ኣይሁድ ኣንበብዎ። እቲ ጽሕፈቱ ከዓ ብቋንቋ ዕብራይስጥን ሮማን ጽርኢ እዩ። ስለዚ እቶም ሊቃውንቲ ካህናት ኣይሁድ ጲላጦስ ንሱ ባዕሉ ኣነ ንጉሥ ኣይሁድ እየ ከም ዝበለ እምበር ንጉሥ ኣይሁድ እዩ ኢልካስ ኣይትፀሓፍ በልዎ። ጲላጦስ ንዝሓፍዎ ፀሓፍኩ መለሰ። እቶም ዓቀይቲ ግና ንኢየሱስ ምስ ሰቐልዎ ክዳውንቱ ኣልዒሎም ኣብ ኣርባዕተ መቐርዎ። ንሓደ ዓቀይታይ ግድዩ ነቲ ቀምሽ እውን ከምኡ እቲ ቀምሽ ግና ካብ ላዕሊ ክሳብ ታሕቲ ኩለንተን ቁሩብ ነገር እምበር ስፋይ ኣይነበሮም። ንሕድሕዶም ከዓ ንዝበፅሐ ቆርሖ ዒድ ከዓ ዘውድቐሉ እምበር ኣይንቕደዶ ተባሃሉ። እቲ ክዳውንተይ ንርእሶም ተማልዎ ንቐምሸ እውን ዒድ ተዋጠቕሉ ዝብል ጽሑፍ ምእንቲ ክፍጸም እዮም እቶም ዓበይቲ እዚ ዝገበሩ። ኣብ ጥቓ መስቀል ኢየሱስ ከዓ ኣድዩን ሓፍትሙ ማርያም ሰበይቲ ፈለጳን ማርያም መግደላዊትን ደው ኢለን ነበራ። ኢየሱስ ነድዩን ነቲ ዘፍቅሮ ወዲ መዝሙርን ኣብ ጥቓ ደው ኢሉን ምስ ረኣየት ነድዩ ኣብቲ ሰበይቲ እነወድኺ በላ። ነቲ ወዲ መዝሙር ከዓ ንሃ ኣዴኻ በሎ። እቲ ወዲ መዝሙር ካብ ሽዑ ጀሚሩ ናብ ቤቱ ወሰዳ። ሙብ ዝኣምን ናይ ዝኣለም ህይወት ኣላቶ።
Thank you.
ናይ ክርስቶስ ናይ ሓድነቱ ማሕበረሰቡ ማሕበራዊ ንሓተይ ኣብዛ ብደሙ መቅደሳ ቦታ ተካፍኩም ነቲ ናይ ውድ ብመዓልትና ዝቆሙ ፈተናቶም ንሓጢኣት ኣሕሊፎም ዝሃብዎ ጌታና ዝተሰቕሎ ዝተቐበሎ መከራ ሕማሙን ስቕለቱን ሞቱን ዝተወቅኦ ጎድኑ ዝፈሰሰ ደሙን ዘኪርኩም ኢኹም። ስለዚ እግዚኣብሔር ናብኩም ጸሎትኩምን ስግደትኩምን መዛሙርትኩምን ይቀበለኩም። ካብ ዕልና ሳብ ዝተለዓለ ብዕልና መንፈስ እትርእይዎ ሁሉ ብፍቓዱ ይፈጽመልኩም። ናይ ሓጐስ ቃል የስምዐኩም። ተስፋ ትንሣኤኡ ያብኩም። ተስፋ ትንሣኤኡ ያብኩም። ተስፋ ትንሣኤኡ ያብኩም። ብፍቅሩን ብምሕረቱን ካብ መከራ ይሰውርኩም። ኣብ ሓጢኣት ከይትወድቁ ይደግፍኩም። ኣብ ኩሉ ሓዘንኩም ቃል ይናዘዝኩም። ኣብ ድኻምኩም የበርትዕኩም። ምሳይ ድማ ኣገልግሎትኩም ውፍይ ዝኾኑ ሓኩም ምስኩሎም እቶም ኣብ ፀረባን ኣብ ተቐሩ ዘለዉ ኣብ ጎይታ ዝመጠሉ መዓልቲ መርዓ ጉባኤ ኣቦታትኩም ሰኻትኩም ክሕወሱ ኣብ ሓይሊ ጸሎትኩም ዝተማሕፀኑ ኣብ የማኑ የቕምኩም። ኣብ ተሓጐስ ምድላቕ ዘለዎ ቤቱ ናብ መንግሥተ ሰማያት ይእትዎም ዘለዓለም ዓለም ኣሜን። እሞ ሓጢኣት ዓለም ዘለሐ መንሸር እግዚኣብሔር ምንታና መራ መስቀል ዝጸረ ብኽቡር ደሙን እመሕወይ መስቀሉን
ናይ ሓደ ወልዱ ምልክት ገበረኒ መንፈስ ቅዱስ ኣባኻ ሓደረት ሓይልልካ ኣጽለለትኒ ኦ ማርያም ንዘለዓለም ነባሪ ዝኾነ ቃል ወልደ ኣብ ብሓቂ ወለድኪ ንስኻ መሲኡ ካብ ሓጢኣት ዘድሓነና እዩ ኦ ገብርኤል መልኣኽ ኣብ ሳራ ሓጎስ ብሩህ ገጽ ንዓኻ ዝተባሃለ ክብሪ ዓብዪ እዩ ናባና ዝመጸ ልደት ጐይታ ነገርካልና ቅድስቲ ድንግል ማርያም ድማ ኦ ልዕልተ ጸጋ እግዚአብሔር ተሳኺ እሞ ደስ ይበልኪ እናበልካ ብንጽሕና ከምንጠንስ ኣርሰካያ ቅድስቲ ድንግል ለምንልና ቅድስቲ ድንግል ለምንልና ጸጋ ረኸብኪ መንፈስ ቅዱስ ኣባኻ ሓደረ ሓይልልካ ኣጽለለኪ ኦ ማርያም ብሓቂ ኩሉ ዓለም መድሕኒ ዝኾነ ቅዱስ ወለድክና ንስኡኻ ኣድሒኑና እዩ ቅድስቲ ድንግል ለምንልና ቅድስቲ ድንግል ለምንልና ኣፍና ናይ ኣዴና ቅድስቲ ድንግል ማርያም ግብሪ የመስግን ሎሚ ንማርያም ወላዲተ ኣምላኽ ወድሳ ምክንያቱ ኣብ ከተማ ዳዊት ጐይታናን መድሓኒትናን ኢየሱስ ክርስቶስ ካብኣ ስለ ዝተወልደ ኣቱም ኣሕዛብ ብማርያም ከነመስግና ንዑ ንሳ ምስ ድንግልና ኣዶ ኮይና እያ ኦ ንጽሕቲ ድንግል ርክሰት ዘይብሊ ቃል ኣብ መሲኡ ካብኣ ኺሰት ኮነ ተፈሲ ደስ ይበልኪ ኦ ርስሓት ዘይብልኪ ጸሪቂ ነውሪ ዘይብልኪ ብስንት ሙዳይ ተሓጐሲ ደስ ይበልኪ እቲ ተቐዳማይ ሰብ ኣዳም ካልኣይ ኣዳም ዝኾነ ክርስቶስ መሕደሪ ዝኾንኪ ነባቢት ገነት ተሓጐሲ ደስ ይበልኪ ነቲ ካብ ኣሕዋቑ ዘይተፈልየ ወልዲ ዋሕድ ጸዋሪዱ ዝኾንኪ ተሓጐሲ ደስ ይበልኪ ኦ ብኩሉ ምስ ናይ ምስጋና ስልማት ዝተሸለመ ንጽሕቲ ቤት መርዓ ተሓጐሲ ደስ ይበልኪ ኦ እሳተ መለኮት ዘይቃጸላ ጸባጦስ ተሓጐሲ ደስ ይበልኪ ኦ ኣደን ገረገን ድንግል ኣብ ልዕሊ ኮርቤል ዝነብር ሰማያዊ ብስጋ ብጾኪ ሰማይ ተሓጐሲ ደስ ይበልኪ ስለዚ ብሓጐስን ብደስታን ምስ ቅዱሳን መላእኽቲ እተሓጐስን ንዘምርን ንእግዚአብሔር ኣብ ሰማያት ምስጋና ይኹን ኣብ ምድርኻ ሰላም ይኹን ንበል ክብርን ምስጋናን ናቱ ዝኾነ ኣምላኽ ንዓኻ ሓርዩ ቅድስቲ ድንግል ለምንልና ቅድስቲ ድንግል ለምንልና ካብ ናይ ኩሎም ቅዱሳን ክብሪ ናይ ቅድስቲ ድንግል ማርያም ክብሪ ዓብዪ ከመይ ንሳ ንናይ ኣብ ቃል ምቕባል በቂዓ ተረኺባ እያ ነቲ መላእኽቲ ዝፈርዎ ብርሃናት ሰማያት ተመስግንዎ ድንግል ማርያም ኣብ ከሳሰወቶ ስለዚ ካብ ኪሩቤል ንሳ ዓብዪ ኣብ ሱራፌል ትበልጽ ንሳ ካብ ቅዱሳት ካብ ቅድስቲ ሥላሴ ንሓደ ኣካል ምሕደሪ ኮይና እያ ንነቢያት ሃገሮም ኢየሩሳሌም ንሳ እያ ኩሎም ቅዱሳን ደስ ኢልዎም ዝነብሩላ ምሕደሪቶም እያ ኣብ ጸልማትን ድመሞትን ዝነብር ህዝቢ ዓብዪ ብርሃን በረቐሎም ኣብ ቅዱሳን ዝዓርፍ እግዚአብሔር ንድሕነትና ካብ ቅድስቲ ድንግል ሰብ ኮነ ስለዚ ነዚ መንክር ዝኾነ ነገር ክትርእዩ ንዑ ምእንቲ እዚ ዝተገብረና ምስጢር ተኣምኑ ዘብሩ ቅድሚ ሎሚ ሰብ ዘይኮነ ሰብ ስለ ዝኾነ ቃል እግዚአብሔር ምስጋና ተዋሂቡ እዩ መጀመርቱ ዘይፍለጥ ቀዳማይ ንሱ እዩ ዓመታት ዘይፍለጥ መለኮታዊ ኣምላኽ ብስጋ ዓመታት ተቆጽረሉ ዘይፍለጥ ዝነበረ ተገልጸ ዘይርአ ዝነበረ ተረኣየ ወዲ እግዚአብሔር ሕያው ብርዱእ ነገር ሰብ ኮነ ኢየሱስ ክርስቶስ ማለትነውን ዘለዓለም ንሱ እዩ ምስ ኣብን መንፈስ ቅዱስን ሓደ ህላዊ እዩ ስለዚ ንዕኡ ንሰግደሉን ነመስግኖን ቅድስቲ ድንግል ለምንልና ቅድስቲ ድንግል ለምንልና ነቢይ ሕዝቅኤል ብሸነኽ ምዕራፍ ዘደንቕ መፍትሕ ዝተቖለፈት ኣፍ ደገ ረኣኹ ኢሉ ብዛዕባ መስከረ ብዘይካት ናይ ሓያላን ጐይታ ናብኣ ዝዓተወ ናብኣ ኣትዩን ዝወፅእ ይልዎን ዝበለኪ ንስኺ ኢኺ ቅድስቲ ድንግል ለምንልና ቅድስቲ ድንግል ለምንልና ኣፍ ደገ ዝተባህለት ከዓ ንመድሓኒና ዝወለደት ድንግል እያ ንዕኡ ድሕሪ ምውላዳ ቀደማ ብድንግልና ነበረት ፍረ ነፍስኺ ኢየሱስ ክርስቶስ ብሩኽ እዩ ካብቲ ምሕረት ዘይብሉ ኢሳኢ መሲኡ ዘድሓነና ጐይታ ዝወለድ ኣደ ንስኺ ጽንዕቲ ብረኽትን በቲ ጐይታ ክብሪ ናይ ብሓቂ ኣምላኽ ሞገስ ረኺብኪ ኢኺ ስለዚ ኣብዚ ምድሪ ካብ ዝነብሩ ኩሎም ንዓኺ ዕቤትን ክብርን ይግባእ ቃል ኣብ ኢየሱስ ክርስቶስ መሲኡኻ ክሰብ ኮነ ካብ ሥጋኻ ሥጋ ካብ ነፍሲ ነፍሲ ተዋሃደ ምስ ሰባት ከዓ ነበረ ንሱ መሓረን መፍቀሪ ሰበን እዩ ብፍሉይ መሲኡ ከዓ ነፍሳትና ኣድሓነ ቅድስቲ ድንግል ለምንልና ቅድስቲ ድንግል ለምንልና ንበለ ደዌ ወሕማም ነፃ ይሁንካ ካብ ፀሃነ ኣጽይኮሙ
ሃሌሉያ
አበሳ
ዘጸአት ምዕራፍ 13 ፍቅድ 3-17 ሙሴ ድማ ነቶም ህዝቢ እግዚአብሔር ብሓያል ኢድ ካብ ግብፂ ኣውፂኡ እዩ እሞ ነዛ ካብ ምድሪ ባርነት ዝወፃእኹምላ መዓልቲ ዘልዋ ውኩዕ ሕቶ ኣይትብልዑ ሎሚ ብወርሒ ኣቢብ ትወፁ ኣለኹም እግዚአብሔር ናብ ምድሪ ከነዓን ሄታውያንን ኣምራውያንን ሓዋዛውያንን ጀቡሳውያንን ሃብታምን ፍርያምን ዝኾነት ንዓኹም ክህበኩም እየ ኣቦታትኩም ዝመሓለልኩም ምድሪ ምስ ኣቦኩም ሽዑ በዚ በዓል እዚ ኣብዛ ወርሒ እዚኣ ኣኽብርዋ ኢኹም 7 መዓልቲ ጠጫ ብልዑ እታ ሳብዐይቲ መዓልቲ ድማ በዓል እግዚአብሔር ይኹን እተን 7 መዓልቲ ጠጫ ብልዑ ኣበኻትኩም ብኩዕ ኣይርአን ኣብ ኩሉ ደዋትን ማይ ብኩዕ ኣይርአን እታ መዓልቲ እቲኣ ንደቁኹም ከምዚ ኢልኩም ንገብርዎ እዚ ስለ እቲ እግዚአብሔር ካብ ግብፂ ክንወፅእ ከለና ዝገበረልና ኢና እንገብሮ ዘለና እግዚአብሔር ብሓያል ኢድ ካብ ግብፂ ኣውፂእና እሞ ሕጊ እግዚአብሔር ብእንቲ ኣብ ከናፍርኩምን ክኸውን ኣብ ኩሉ ኢድኩም ንምልክት ኣብ መንጎ ኣዕጽምኩም ድማ ንመዘከሪ እሰርዎ ነዚ ሕጊ እዚ በቲ ምድሩ ጊዜ ዓመታት ንዓመታት ሓልውዎ እግዚአብሔር ድማ ናታን ዓኻትኩምን ኣቦታትኩምን ዝህበኩም ዝመሓለልኩም ምድሪ ከነዓናውያን ምስ ኣተወኩም ምስ ሓወኩምን ማህፀናት እዩ ዝኸፈተ ኩሉ ንእግዚአብሔር ክኸውን ለይዎ ኣብ ኩሎም ኣብ መጀመርታ ዝተወለደ ኩሉ ተባዕታይ ንእግዚአብሔር ይኹን ኩሉ ክረኣጊ ድማ ብበጊዕ ተበጀውዎ እንተ ዘይተበጀኹምዎ ክሳዱ ስበርዎ ካብ ደቅኹም ድማ በኩል ዘበለ ኩሉ ሰብ ተበጀውዎ ብዳሕራይ ጊዜ ደቅኹም እዚ እንታይ እዩ ኢሎም ይሓትኩም እግዚአብሔር ካብ ግብፂ ካብ ምድሪ ባርነት ብሓያል ዕፅም ኣውፂእና ንጉስ ክንከይድ ከይሓድገና ልቡ ምስ ኣተረ እግዚአብሔር ኣብ ሃገር ግብፂ ንኩሉ በኩሪ ካብ በኩሪ ክሳብ እቲ በኩሪ እንስሳ ካብ በኩሪ ሰብ ክሳብ እቲ በኩሪ እንስሳ ተለ ስለዚ ማህፀን ዝኸፈተ ኩሉ ተባዕታይ እግዚአብሔር ንስውኦ ካብ ደቅና ድማ በኩሪ ንዝኾነ ኩሉ ንብጀዎ ትብልዎ እግዚአብሔር ካብ ግብፂ ብሓያል ዕፅሙ ኣውፂእና እሞ እዚ ድማ
تدعموت سرايكي نحماس تقبل كيلو أبوهنا بيخل التولد كلام بلد كم زحادة بزنا زيت فرطيو هزب دما كم زمزاخي أتبقوا نبيهم منه زيادة كم دبرخي دخي عصر خاء كم زعب تحتاق مافو كتصدعيو الكمز خزلخي زيادة رابنا خسائل ملو يخون يمرس الله مساحة ويفايد حد خاطر بزاعت كابا زي كوبوس من بزاعت كاب تزارب كاب أتني خاني خامو أبقر خامو بوس اركب بلد بواز لما بتاك زي مساح نابز غربي المهم نابز الجرابعي قولش كاب أبزي مسجد أني ألمي بلا مسالما أبتغاهم عطار وتقبلت تبصوا في آخر مسالما بلد سأجيبهم أتلفت كتقرب مستنسى الماء بوزنة المزاق أما أخذ النادي تقرب أي تحفظها أبتعثرتي مزيحكم دا كتربي وحدقلا كتعالي وحدقلا أي تقرب إلى الززوم أمياس المدير أمياس مع حسرته وحالي على ما سرته وحالي أفضل عسرته شو منطقة سار الإسلام حاليا زيادة إلى أفريقيا اليمو فلقوا شعور الباركو تقوارهم على إخواني أنا كمنا بحر بزوجه حلال ويسر نبرو نساتهم اسمع كيزكر نتاهم مسفريا نتفاعليا أبهاجر ياوان بما نمو بستايلو وليد كم تنبوه لي أي فلتكم قناخي أتاك زيادة ويدا سراول قل عتفرد لبن قواريتك أتقرن نقر يا بخا كما حتى لهمو مفداي إحنا خا أبطاتهم عليه المسلسي እግዚአብሔር ብዛዕባቶም ብኢድና ይግመውን ብስመ እግዚአብሔር ኣይትነበኢሎም ነብሳት ደልዩ ዘለዉ ሰብ ናታቶም ይዛረባሎ ስለዚ እግዚአብሔር ጌታ ሰራዊት እንዲ ይብል እንሆ ፈጽሞም እየ ኣባፅሖም ብሰይፊ ኣውዳቶም እናዋረዱካ ብጥሜት ሞትዮም ኢሳይያስ ምዕራፍ 24 ከፍቅደ 1 ክሳብ ፍጻሜ እግዚአብሔር ምድር ጥራይ ጥራያ ይገብራል የባልማን ገዛ ይግብጥል ነቶም ኣባዘነው ፋሕ የብሎም ከምቲ ህዝቢ ኾኑ ንኻህን ክበዝሑ ከምቲ ንባርያኻ ኾኑ ንጎይታ ከምቲ ንውዝእትኻ ኾኑ ንመሬት ከምቲ ንተሻያጢ ኾኑኻ ንሽያጢ ከምቲ ንተለቃሒ ከምኡ ንመለቅሒ ከምቲ ንበዓል ዕዳ ከምኡ ንምዕነይ ክበጽሕ እዩ እግዚአብሔር ዛዚ ተዛሪቡ እሞ ምድሪ ብጥራስ ጥራያ ክትከውን ብጥራስ ኹን ክትብዝበዝ እያ ምድሪ ክትሓዝን ትጽምሉውን ኣላ ዓለም ትሕለል ትጽምሉውን ኣላ እቶም መሩያት እዚ ምድሪ ይሕይሉ ኣለዉ ሕጊ ሽዒሮም ስርዓት ለዊጦም ነቲ ዘለኣለማዊ ኺዳን ኣፊሶም እዮም እሞ ምድሪ በቶም ኣባዘነብሩ ረኸሰት ስለዚ መርገም ንምድሪ ውሒጥዋስ እቶም ኣብዚ ዝነብሩ ይቕፅዑ ኣለዉ ስለዚ እቶም ኣብ ምድሪ ዝነብሩ ይነዱ ሒደት ሰብ ከዓ ይተርፉ ኮልዕ ወይኒ ይሓዝን ተኽሊ ወይኒ ይሕለል እቶም ኣብ ልቦም ሓጎስ ዝግበረሎም ኩላቶም ይትክዙ ኣለዉ ደስታ ወቕዓት ኸበሮ ተሪፉ ጭራሕ በራሕቶም ሕጉሳት ተወዲኡ ተሓጓስ መሰንቆ ተሪፉ ደጊምሲ እናደረጉ ወይኒ ኣይሰትዩን ብርቱዕ መስተ ንሰበይቱ ይመርሖ
ዝባለለት ከተማ ፈረሰት ቤት ዘበለኻ ሰባያቶን ተዓቱ ብዛዕባ ወይኒ ኣብ ኣደባባይ ተዓዒቡ ተሓጓስ ዘበለ ዓለበ ተድላ ምድሪ ወዓዘ ኣብታ ከተማስ ዕና ጥራይ ተርፈ ምዕናው ኸዓ ንዓመፁ ንመዓቁ ሰበረ እምበኣርሲ ኣብ ምድሪ ኣብ ማእኸል ህዝብታት ከም ምንዛዝ ኣውሊዕ ምጉላዕ ዘቢብ ተወዲዩስ ቀሪም ከም ዝቕርብ ክኸውን እዩ። እዚኣቶም ድምፆም የልዑ እልልካ ይብሉ ብዛዕባ ድማ እግዚኣብሔር ባሕሪ የመስክር ስለ እግዚኣብሔር ኣብ ሃገር ምብራቕ ንስም እግዚኣብሔር ኣምላኽ እስራኤል ኣብ ደሴታት ባሕሪ ኣኽብርዎ ካብ ወሰን ምድሪ ክብሪ ነቲ ጻድቕ ዝብል መዝሙር ንሰማዕ ኣለና ኣነግና ዘማቶ ይዘብቱ ወይ ዘማቶ ኣዝዮም ይዘብቱ ኣለዉ ይዋኣነ ወይነ ይበልኩ ኣታ ኣብ ምድሪ ትነብር ስምባድን ጉድጓድን መፈጥራ ኣብ ልዕሌኻ ኣሎ ክኸውን ድማ እዩ እቲ ኣብ ደሃይ ስምባድ ዝሃድም ናብ ጎዳጉድ ዝወድቕ እቲ ካብ ጎዳጉድ ዝወፅእ ከዓ ብመፈጥራኽ ክትሓዙ መሳኽቲ ኣብ ላዕሊ ከፊቱ እዩ እሞ መሰረታት ምድሪ እውን የንደቕድቕ ኣሎ። ምድሪ ጽዋዕ ኢላ ትስበር፣ ምድሪ ተር ኢላ ትትርተር፣ ምድሪ ነነ ኢላ ትናወጥ፣ ምድሪ ከም ስኹር ሰንከርከር ትብል እሞ ዳስ ከዓ ሰሰው ትብል፣ ኣበሳዊትዋ ትወድቕ መሪሳውን ኣይትትንስእን። በታ መዓልቲ እቲኣ ኸዓ ትኸውን እዩ እግዚኣብሔር ብሰላዊ ላዕሊ ኣብ ላዕሊ ነገሥታት ምድርን ኣብ ምድሪ ክቐጽዕ እዩ። ብሓደ ይእከቡ እሱራት ኣብ ጎዳጉዶም ከም ዝእከቡ ኣብ ቤት ማሰርቲ ይዕፀው። ድሕሪ መዓልታት ከዓ ክቕጽዑ እዮም። እግዚኣብሔር ጎይታ ሰራዊት ከዓ ኣብ ከለንትዮን ኣብ ኢየሩሳሌም ክነግስ ኣብ ቅድሚ ዓበዩ ድማ ክኸብር እዩ እሞ ሽዑ ወርሒ ክትሓፍር ፀሓይ ክትሓንኽ እያ። ትንቢት ኢሳይያስ ምዕራፍ 52 ፍቕዲ 5 ክሳዕ ፍጻሜ ህዝበይ ብዘይ ምኽንያት ካብ ዝማረኽ እዚ ኣብዚ እንታይ ኣለኒ ይብል እግዚኣብሔር። ገዛእትኻ ይጭድሩ ስበይ እውን ኩሉ ግዜ ኩሉ መዓልቲ ይጽረፍ ኣሎ። ስለዚ ህዝበይ ንስመይ ክፈልጦ እዩ። ስለዚ በታ መዓልቲ እቲኣ እኔኹ ኢልካ እነኾልካ ዝብል ኣነ ከም ዝኾንኩ ክፈልጥ እዩ ይብል እግዚኣብሔር። እቲ ብስራት ዘበስር ሰላም ዘውሪ ሰናይ ዘበስር ምድሓን ዘውሪ ንጽዮን ከዓ ኣምላኽ ይነግስ ዝብል ኣዳሩ ኣበኽራን ክንደይ ጽቡቓት እየን። እግዚኣብሔር ናብ ጽዮን ምስ ተመልሰ ዓይኒ ንዓይኒ ትርእይዎ እዮም እሞ እቶም ደርቱንዲ ድምፆም ዓው ኣቢሎም ሓቢሎም እልል ክብሉ እዮም። ኣትምዕናታት ኢየሩሳሌም እግዚአብሔር ንህዝቡ ስለ ዘጸናንዖ ንኢየሩሳሌም ስለ ተደጅዋ ብሓጎስ ንልል በላ ሓቤትን ኣመስግና። እግዚአብሔር ኣብ ቅድሚ ዓይኒ ኩሎም ኣሕዛብ ነቲ ቅዱስ ቅርጽሙ ቀልዖ ኩለንተና ወሰናቱ ምድርኻ መድሓን ኣምላኽና ክርያየን። ረሓቑ ኣብዚ ውፅኡ ርኹስ ከቶ ኣይተርኪዩ ኣቱም ኣቕሖ እግዚአብሔር እትጸሩ ኣብ ማእኸል ውፅኡ ንርሁ እግዚአብሔር ቅድሜኹም ክኸይድ ኣምላኽ እስራኤል ድማ ደጀብኩም ክኸውን እሞ ብዛዕባ ኣይትነቕንቑ ኣይትንቀሉን ብምህላም ከዓ ኣይትግዝእስሉኹም እሞ እንሆ ባልያይ በቕሎ ከስልብ ክኸብር ልዕል ክብል ኣዝዩ ክዓዝዝ እዩ። ብዙሓት በኣኻ ከም እተገረቡ ትርኢቱ ካብ ካልኦት ሰብ ሕሱብ ነበረ መልክዑ ድማ ካብ ካልኦት
ሶፎንያስ ምዕራፍ 2 ካብ 5 ክሳብ 11 ነቶም ኣብ ደገ ባሕሪ ዝነብሩ ሰብ ህዝቢ ከለታውያን ወይኦም እቲ ከነዓን ሃገር ፍልስጤማውያን ቃል እግዚኣብሔር ኣንጻር ሓደ እኳ ከይነበርክስ ከጥፋእኪ እየ። እቲ ገምገም ባሕሪ ድማ መዋሰይ ኣግነት ጓሶትን ደንቢ ኣባግዕ ክኸውን እቲ ገምገም ከዓ ነቲ ተረፍ ቤት ይሁዳ ክኸውን እዩ። ኣብኡ ክጓሰዩ እግዚኣብሔር ኣምላኾም ክበፅሖም ካብ ምርኮ ድማ ክመልሶም እዩ እሞ ምሸት ኣባባይቲ ኣስቃሎም ክልቅሱ እዮም። ኣነ ነቶም ህዝበይ ዝጠልፍዎም ኣብ ልዕሊ ደቦም ርእሶም ዝዕበዩ ፀርፊ መዋሉን ምብጫው ደቂ መዋሉን ሰማዕሁ። ስለዚ ኣነ ሕያው ይብል እግዚኣብሔር ጐይታ ሰራዊት ኣምላኽ እስራኤል ብርግጽ ሞዓብ ከም ሰዶም ደቂ ዓሞን ከዓ ከም ጎሞራ ብዙሓት ቈጥቋጥን ጉድጓድውን ናይ ዘላለም ምድረ በዳ ክኾኑ እዮም። ተረፍ ህዝበይ ክዘብቶም ሓዲገ ህዝበይ እውን ከረስትዮም እዩ። ህዝቢ እግዚኣብሔር ጐይታ ሰራዊት ጸሪፎምዎን ተዓቢሮምን እዮም እሞ ህዝቢ ብሰብ ትዕቢቶም ክወርዶም እዩ። እግዚኣብሔር ኩሎም ኣማልክቲ ምድሪ ከጥፎም እዩ እሞ ኣባላቶም መሰኪያ ክኸውን እዩ። ኩሎም ደሴታት ኣሕዛብ ከዓ ነፍሲ ወከፍ ከካብቶኦም ክሰግዱ እዮም። وسلك على الناس من سوى
ወረስየ ሱዛፌ ጸጋ ምስጢር ገዊ
كل ጊዜ ረባና ሰላም ተዋለ ሰላም ይሁንና መስቀሉ ተረጅና የሞገታቸው ወሰረቱ ይዓወልና ሰላም ይብዛና ታስብታና ለሰሩት ነው ኃይል አሁን ያጣና ተሸክረው ነው አሁን ወይታ ለሌላ ሰላም በዛ ሰዓት ያለ መካና ሰማያት ነብራባና በታስሪት ሰዓት ኢየሱስ ኤሎሄ ኤሎሄ ማስፈታዩ በዓቢይ ድምፅ ቀረበ አምላኸ አምላኸ እንታይ ሓደግካኒ ማለት እዩ ካብቶም ኣብኡ ደው ዝበሉ ሰሚዖም እዝስ ኤልያስ ይፅውዖ ኣልነበሩ ሽዑ ሓለኻባታቶም ኮይኑ ሰፍነጋለሉ መጺእ ነይሩ ብዘንጊ ሓይሉ ብዘንጊ ገይሩ ኣስተዮ ካልኦት ድማ ኤልያስ ነዚኡ ዘድሕረት ተኾይኑ ክንርኢ ሕደው ወበለ ኢየሱስ ከም ብሓድሽ ብዓብዪ ድምፂ ጨርሐ ነፍሱ ድማ ወፀት እንሆ መጋረጃ እምነት መቅደስ ካብ ላዕሊ ክሳብ ታሕቲ ኣብ ክልተ ተተልተለ ብድሕሪ ምድሪ ኣንቀጥቀጠት ኣዕዋፍ ድማ ተጨንፉ መቓብራት እውን ተኸፍቱ ብዙሓት ደቂሶም ዝነበሩ ሥጋ ቅዱሳን ተንስኡ ብዙሓት ካልኦት ኣንስትን ምስአን ናብ ኢየሩሳሌም ዝደይራየን ምስ መጽአ
ምድራዊ ማለት ድሮ ሰንበት ስለዝነበረት ዮሴፍ በዓሉ አርማትያስ ሕፉር መኻሪ ንመንግስቲ ኣምላኽ ዝፅበያ ዝነበረ ነፀ ደፊሩ ናብ ጲላጦስ ኣትዩ ከዓ ስጋ ኢየሱስ ለመኑ። ጲላጦስ ድማ ጠቂሙ ምማቱ ገርሞ ነቲ ሓላቓኒቲ ፀዊዑ ድሮ ዶመይቱ ኢሉ ሓተቶ። ካብቲ ሓላቓኒቲ ምስ ተለብተ ስጋኡ ንዮሴፍ ሃቦ። እሱ ድማ ኣውሊዱ ጎፍታ ዓዲሙ ጎፍታ ቀለጡ። ኣብ ከውሒ ኣብ ተወቕለ መቃብር እውን ኣንበሩ። እቲ ኣብ መቃብር ከዓ ብእምኒ ዓፀዎ። ማርያም በዓልቲ ወለደላ ማርያም ኣበየሳን ድማ ኣበይ ከም ዘገርዎ ይህያ ነበራ። ወንጌል ሉቃስ ምዕራፍ 13 ካብ 39 ክሳብ 50 ካብቶም ተሰቅሉ ገበርቲ ክፉል ሓደ ንስኻ ክርስቶስ እንተኾንካ ዝነበስኻ መዓና ድነን ኢሉ የላልፀሉ ነበረ። እቲ ካልኣይ ግና ኣታ ኣብዚ ከምዚ ዝበለ ፍርዲ ከለኻ ኸ ኣምላኽ ዶ ዝፈርድሕን ኢኻ? ንሕናስ ብሓቂ ብግብርና ዝግባአና ተፈሪና እዚ ግና ሓንቲ ክፍልቲ እኳ ኣይገበረን ኢሉ ገርሖ። ኢየሱስ ከዓ ጎይታይ ብመንግስቲ ንኢየሱስ ከዓ ጎይታይ ብመንግስትኻ ምስ ትመጽእ ዘክረኒ ይበሎ። ኢየሱስ ድማ ሎሚ ምሳይ ኣብ ገነት ክትኸውን ብሓቂ እብለካ ኣለኹ በሎ። ኣብ ግዜ ተእሳብ ሰይቲ ሰዓት ኣቢሉ ክሳዕ 10 ሰዓት ኣብ ኩላ እታ ምድሪ ጸልማት ኮነ። ፀሓይ ጸልመተን መጋረጃ መለስ ኣብ ኩሉ ተተተልተለ። ኢየሱስ ብዓብዪ ድምፂ ኣቦይ ነፍሲ ኣቢትካ ተማዕምባ ኣለዉ ኢሉ ጨርሐ። እዚ ምሰለ ነፍሲ ወፀት። እቲ ሓላቓኒት ግና እቲ ዝኾነ ምስላሃይ እዚ ሰብኣይ ብሓቂ ጻድቕ ነይሩ ኢሉ ንኣምላኽ ኣመስገኖ። እቶም ፍርዩ እተኣኽሉ ህዝቢ ድማ እቲ ዝኾነ ምስላሃዩ ኣፍ ልቦም እናበምዑ ተመልሱ። እቶም ዝፈልጥዎ ኩሎምን እቶም ካብ ገሊላ ዝሰዓቡ ኣንስቲ ከዓ ብርሑቕ ደው ኢሎም ነዚ ይምኩቱ ነበሩ። እነሆ ዮሴፍ ስሙ መኻሪ በዓሉ ኣርማትያስ ከማ አይሁድ Yeah.
ጸለያ ሓነ በተሽሩ ረሲዝ መለ ሰፍነግ አብዘኒ ስምዕዛ ገይሮም አባሁ አመጉሉ ኢየሱስ ካለመጺ ምስተዓመ ተፈት ጸለለ እሱ አደ ነፍሱን ወጠ ስለዚህ ድሮ ሰበት ደግሞ
እግዚአብሔር ክብሮም የተረፈሉና ኃጢአት ሀገርና ጸልዩ እግዚአብሔር
Yeah.
መዋቅር እግዚአብሔር ያያል ዓብይ ዘደንመን ትንቢት ተነበየልቲ ንስኺ ነቶም ሕጉሳት ጻድቃን መድኃኒት በድዮ ኩሎም ነገሥታት ምድርኻ በብርሃንቲ ይመላለሱ ኣሕዛብን ብብርሃንቲ ይኸዱ። ኦ ማርያም ኩሉ ትውልድ የመስግኑኺ ነቲ ካብኻ ዝተወልደ ድማ ይሰግዱሉን የኽብርዎን እዮም። ቅድስት ድንግል ለምንልና ቅድስት ድንግል ለምንልና ዝናብ ዘለዎ ማይ ሕዝቢ ዝተረኣኺ ናይ ብሓቂ ደመና ንስኺ እግዚኣብሔራ ናይ ሓደ ወዱ ምልክት ገበረቲ መንፈስ ቅዱስ ኣባኻ ሓደ ሓይለ ልዑል ኣጽለቲ ኦ ማርያም ንዘለዓለም ባር ዝኾነ ቃል ወላድ ብሓቂ ወለድኪ ንሱ ዓመት እዩ ኣብ ሓጢኣት ዘድሓነና እዩ። ኦ ገብርኤል መልኣኽ ኣብ ሰላም ሓጎስ ብሩህ ገጽ ንዓኽኻ ዝተዋህበ ክብሪ ዓብዪ እዩ። ናባና ዝመፀ ልደት ጎይታ ነገርና ንቅድስት ድንግል ማርያም ድማ ኦ ወለተ ጸጋ እግዚአብሔር ምሳሌ እሞ ደስ ይበልክ እናበልካ ብንጽህና ከምትጠንስ አብሰቃያ ቅድስት ድንግል ለምንልና ቅድስት ድንግል ለምንልና ጸጋለኪ መንፈስ ቅዱስ አባኺ ሓይሉ ሓይሊ በልዓ አጽኒለኪ ኦ ማርያም ብሓቂ ንኩሉ ዓድነት ሕኑም ዝኾነ ቅዱስ ወለድና መሲሑ ኣድሓነና ቅድስት ድንግል ለምንልና ቅድስት ድንግል ለምንልና አፍና ንነዴና ቅድስት ድንግል ማርያም ግብሪ የመስግን ሎሚ ንማርያም ወላዲተ አምላክ ንወድሳ ምክንያቱ ኣብ ከተማ ዳዊት ጎይታናን መድኃኒናን ኢየሱስ ክርስቶስ ካብኣ ስለ ዝተወለደ ኣብ ማሕዛብ ማርያም ከነመስግና ንሕሩ ንሳ ምስ ድንግልና ኣደ ኮይና እያ ኦ ንጽሕቲ ድንግል ርክሰት ዘይብልቲ ቃላት መሲዩ ኣባኺ ሰብ ኮነ ነፈሲ ደስ ይበልቲ ኦ ርስሓት ዘይብልቲ ጽሪቲ ነውሪ ዘይብል ፍጽምቲ ሙዳይ ተሓጐሲ ደስ ይበልቲ ምእንቲ ቀዳማይ ሰብ ኣዳም ካልኣይ ኣዳም ዝኾነ ክርስቶስ መህደሪ ዝኾንኪ ነባቢት ገነት ተሓጐሲ ደስ ይበልቲ ነቲ ካልእ ክፉ ዘይተፈልየ ወልድ ዋህድ ጸዋሪቱ ዝኾንኪ ተሓጐሲ ደስ ይበልቲ ኦ ኩሉ ናይ ምስጋና ስልማት ዝተሰለመ ንጽሕቲ ቤት መርዓ ተሓጐሲ ደስ ይበልቲ ኦ እሳተ መለኮት ዘይቃጸላ እሳጳጦስ ተሓጐሲ ደስ ይበልቲ ኦ ኣደን ገረድን ድንግልን ኣብ ልዕሊ ኪሩቤል ዝነብር ሰማያዊ ብስጋ ዝጾርኪ ሰማይ ተሓጐሲ ደስ ይበልቲ። ስለዚ ብሓጐስን ደስታን ቅዱሳን መላእኽቲ ንተሓጐስን ንዘምርን ንእግዚአብሔር ኣብ ሰማያን ምስጋና ይኹን ኣብ ምድርኻ ሰላም ይኹን ንበል። ክብርን ምስጋናን ናብ ዝኾነ ኣምላኽ ንዓኻ ሓልዩ ቅድስት ድንግል ለምንልና ቅድስት ድንግል ለምንልና ካብ ናይ ኩሎም ቅዱሳን ክብሪ ናይ ቅድስት ድንግል ማርያም ክብሪ ዓብዪ ከመይ ንሳ ናይ ኣብ ቃል ንምቕባል በቂዓ ተረኺባ እያ። እቲ መልእኽቲ መላእኽቲ ዝፈርህዎ ትጉሃን ሰማያት ተመስግንዎ ድንግል ማርያም ኣብ ከርሳ ጸሎቶ ስለዚ ካብ ኪሩቤል ንሳ ተዓቢ ካብ ሰራፊል እውን ትበልፅ ንሳ ካብ ቅዱሳት ካብ ቅዱስ ሥላሴ ሓደ ኣካል መሕደሪት ኮይና እያ። ንነቢያት ሃገሮም ኢየሩሳሌም ንሳ እያ። ኩሎም ቅዱሳን ደስ ኢልዎም ዝነብሩላ ማሕደሪቶም እያ። ኣብ ጸልማትን ድነሞትን ዝነበሩ ህዝቢ ዓብዪ ብርሃን በረኸሎም ኣብ ቅዱሳን ዝዓርፉ እግዚአብሔር ንድሕነትና ካብ ቅዱስ ድንግል ሰብ ኮነ። ስለዚ በዚ መንክር ዝኾነ ነገር ክትርእዩ ምንቲቲ ዝተገልጸልና ምስጢር ከዓ መዝሙር ዘምሩ ቅድሚ ሎሚ ሰብ ዘይኮነ ሰብ ስለ ዝኾነ ቃል እግዚአብሔር ምስጋና ተዋሂዱ እዩ። መጀመርቱ ዘይፍለጥ ቀዳማይ ንሱ እዩ። ዓመታቱ ዘይፍለጥ መለኮታዊ ኣምላኽ ብስጋ ዓመታት ተቆጽሮሉ ዘይፍለጥ ዝነበረ ተገልጸ ዘይበለ ዝነበረ ተራእዩ ብእግዚአብሔር እያው ብርዱ ነገር ሰብ ኮነ። ኢየሱስ ክርስቶስ ማልን ንዘላለም ንሱ እዩ። ምስ ኣብን መንፈስ ቅዱስን ሓደ ህላዊ እዩ። ስለዚ ንሰግደሉን ነመስግኖም ቅድስት ድንግል ለምንልና ቅድስት ድንግል ለምንልና ነቢይ ሕዝቅኤል ብሸነኽ ምብራቕ ዘደንቕ መፍትሒ ዝተቖለፈት ኣፍ ደገ ሪኦ ኢሉ ብዛዕባ ኣመስከረ። ብዘይካል ክኒ ሓያላን ጎይታ ናብኣ ዝኣተወ ናብኣ እዩ ዝወፀ ይሆን ዝበለኪ ንስተየቲ ቅድስት ድንግል ለምንልና ቅድስት ድንግል ለምንልና ኣብ ደገ ዝተባህለ ከዓ ንመድኃኒና ዝወለደት ድንግል እያ።
ዝሓስንበት ተጽለን ያለና ብዝንግል ማርያም ወላዲተ ምስጋና እታ ሙሴ ባህላት ተሓውል ተኸቢባ ኽላ ጨናፍራኻ ዘይትቃጸል ኣብ በረኻ ዘረኣዮሞ ብድንግል ማርያም ትምሰል ካብኣ ብዘይ ርኽሰት ቃል ኣብ ዝኾነ ናይ መለኮት ሃዋታ ድማ ንድንግል ኣይቃጸላን ምስ ወለደቶ ብድንግልና ተረኽበ መለኮቱ ኩሉ ከልቦኻ ፍጹም ሰበለ ንሱ እቲ ሓቀኛ ኣምላኽ ነቲዋ ድሓንና ቅድስት ድንግል ለብለና ቅድስት ድንግል ለብለና ኦግዝእትነ ማርያም ኣቲ ኣምላኽ ንዕብየኪ ነኽብረኪ ኣለና በረኸቲ ኣብ ልዕሊ ኩላትና ይኹን ድንግል ማርያም ወላዲተ ኣምላኽ ዘይኩላትና መምለኪ ሓበርያ እቲ ቀደም ኣብ ባህርና ወለድና ተተሪዱ ዝነበረ መርገም ብኣኣ ተሳዒሩ እዩ እታ ሰበይቲ ብዝገበረቶ ዓመፅ ካብ ዝተኸለከለት ፍርዖን በልዐት በዚ ምኽንያት እዚ ድማ ብሄዋን ኣፍ ደገ ገነት ተዓጽወ ብድንግል ማርያምና ከም ሓድሽ ተኸተልና ካብ ዕፀይ ወድቃ ክንበልዕ ዓደለና ንሱ ኸዓ ናይ ጌታና ኢየሱስ ክርስቶስ ቅዱስ ስጉን ክቡር ደሙ እዩ ምእንቲ ፍቕርና ኸዓ መሲሉ ኣድሓነና ነዚ ዝነገረና ዘደንቕ ምስጢር ክፈልጥ ዝኽእል ኣእምሮስ ኣየናይ እዩ ኣየናይ ልቢ ኣየናይ ልሳን ወይ ኣየናይ እዝኒ እዩ እግዚኣብሔር መፍቀሪ ሰብ እዩ ንሱ ሓደ በይኑ ናይ ኣብ ቃል ብመለኮቱ ብዘይግለጽ ቅድሚ ዓለም ዝነበረ ኣምላኽ እዩ ንሱ ነቲ ነብሩ ሓደ ወዱ ዝኾነ ካብ ሓደ ኣቦኡ መጺኡ ካብ ቅድስቲ ድንግል ማርያም ሰብ ኮነ ምስ ወለደቱ ድማ ምእቶም ድንግልና ኣይተለወጠን ስለዚ ንሳ ወላዲተ ኣምላኽ ከምዝኾነት ተረጋገጸ ጋህዲ ኾነ ናይ እግዚኣብሔር ሓቂ ጥበቡ ክንደይ የረቅቕን ክንደይ የደንቕን እዩ እታ ብጻዕርን ብሕማምን ብሓዘንን ደም ትወልድ ዝተፈረኸሲ ምንጪ ማይ ህይወት እምበር ኮነት ካብ ወገን ደቂ ኣዳም ከዓ መርገም ዝስዕር ብዘይገርእ ሰብኣይ ወለደት ስለዚ ኦ መፍቀሪ ሰብ ምስጋና ንዓኻ ይኹን እናብልና ነመስግኖ ንሱ ሕያዋይን መድሕን ነፍሳትናን እዩ ቅድስት ድንግል ለምንና ቅድስት ድንግል ለምንና ብዘይ ዘርኢ ኣምላኽ ዝወለደት ድንግል ሃይከርሳ ኸመይ ዝበለ ዘደንቕ እጹብን እዩ እቲ ንዮሴፍ ዝተገልጸሉ መልኣኽ ከምዚ እናበለ መስከረ እቲ ኻባ ዝውለድ ቃል እግዚአብሔር ብሩህ መንፈስ ቅዱስ እዩ ብዘይ ምልዋጥ ከዓ ሰብ ኮነ ድርብ ሓጐስ ዝኾነ ጎይታ ድንግል ማርያም ወለደቶ ወዲ ትወልዲ ስሙኻ ኣማኑኤል ይበሃል እዩ ትርጉሙኻ እግዚአብሔር ምሳና እዩ በላ መሊሱ እውን ንህዝቡ ካብ ሓጢኣቶም ከድሕኖም እዩ ኢየሱስ ክበሃል ይበላ ብሓይሉ ከድሕነና ሓጢኣትና ሓደና እዩ ንሱ እቲ ሰብ ዝኾነ ብርግጽ ኣምላኽ ካብ ዝኾነው ፈሊጥና ኢና እሞ ንዘለዓለም ምስጋና ይኹን ኣብየት እስኻ ቅድስት ድንግል ማርያም ናይ ኣምላኽ ልደት ከመይ ዝበለ ኣደናቒ ነገር እዩ ነቲ ቃል ክትፅበኻ ኣለ ንልደቱ ዘርኢ ምኽንያት ኣይኮነን ብምላሉ ከዓ ማሕተም ድንግልና ኣይተለወጠን ካብኣ ብዘይ ድኻም ቃል ወፀ ካብ ድንግል ከዓ ብዘይ ሕማም ተወልደ ንዕኡ ሰብኣ ሰገድ ሰገድሉ ኣምላኽ ስለ ዝኾነ ዕጣን ኣምፅእሉ ንጉስ ስለ ዝኾነ ኸዓ ወርቂ ኣምፅእሉ ንዕለተ ሞት ዝዋህቡ ከርቢ ኣምፅእሉ መሕወይ ዝኾነ ጎይታ ምእንታና ዝኩሉ ተቐበለ ንሱ ሓደ በይኑ ሕያዋይ መፍቀሪ ሰብ እዩ ቅድስት ድንግል ለምንልና ቅድስት ድንግል ለምንልና እግዚአብሔር ካብ ኩሉ ኣዳም ሓደ ዓፅሚ ሙሳሉ ዘደንቕ ነገር እዩ ካብኡ በቲ ዝወሰደ ዓፅሚ ንሄዋን ተበለ ከባቶም ከዓ ኩሎም ደቂ ሰባት ገበረ ቃል ኣብ ጎይታ እውን ካብ ቅድስት ድንግል ሥጋ ለበሰ ሰብ ኮነ ኣማኑኤል ከዓ ተባህለ ምእንቲ ዝናፍቆ ወዳ ከማንለና ኩሉ ግዜ ናብኣ ንምንሳ ብኩሎም ቅዱሳንን ሊቃናት ጳጳሳትን ሕያዊት እያ ነቲ ክጽበይዎ ዝጸንሑ ጎይታ ኣምጽኣትሎም እያ ነቶም ምንትኡ ዝተነበዩ ነቢያትን ኣምጽኣትሎም እያ ነቶም ኣብ ኩሉ ዓለም ብስሙ ዝሰብኹ ሃዋርያት እውን ወሊዳትሎም እያ ምእንቱ ንዝተጋደሉ ሰማዕታትን ምእመናንን ካብኣ ተረኽብሎም እዩ ንኢየሱስ ክርስቶስ ሃብቱ ጸጋ
ندلل المن مرتبة أنحننا يوم قدس تقل من الله قدس تقل من الله እግዚአብሔር ዳዊት መፍረኸስኻ ዙፋን ከሳሙ ተካይሉ ብሓቅን ሓለሉ ኣይተዓሰንካ እዩ ዳዊት ነቲ ጻድቕ እቲ ጻድቕ ከዓ ክርስቶስ ብስጋ ካብ ዘርኡ ከም ዝውለድ ኣሚኑ ምስ ተቐበሎ ንቓል እግዚአብሔር መሕለሊ ዝኸውን ቦታ ደሊ ጀመረ ነዚ ከዓ ብዓብይ ጋፍ ፈጸሞ ብድሕሪ እዚ ብመንፈስ ተገልጸሉ እነሆ ከዓ ኤፍራታ ኣብ ማሕደር ኣምላኽ ያዕቆብ ሰማዕናዮ ኢሉ ጨደረ ንሳ ከዓ ኣማኑኤል ንድሕነትና ብስጋ ኣብ ውልደት ዝመፃ ቦታ ቤተልሔም እያ ናታ ሓደ ካብ ነቢያት ሚክያስ ከዓ ኣንቲ ቤተልሔም ምድሪ ኤፍራታ ካብ ነገሥታት ይሁዳ ኣይክትነስን ኢኺ ንህዝበይ እስራኤል ዝጓስዮ ንጉስ ናባኹ መፅእ እዩ በላ እዚ ናይ ክልቲኦም ትንቢት ብሓደ መንፈስ ከምዚ ኢሎም ብዛዕባ ክርስቶስ ምንባዮም ከመይ ዝበለ ኣደናቂ ነገር እዩ ንዕኡ ምስ ሕያው ያዕቆብ መንፈስ ቅዱስን ካብ ሕጂ ክሳብ ዝኣረገ ምስጋና ይኹኑ ቅድስት ድንግል ለምንልና እስራኤል ዘነገሰ ንጉስ ዳዊት ጸላእቱ ኣብ ልዕሊኡ ዝተንሱ ካብ ዔላ ቤተልሔም ማይ ክሰቲ ደለየ ካብቶም ሰራዊት ኣሕሙቅ ዝኾኑ ድማ ቀልጢፎም ተንሲኦም ኣብቲ ከተማ ጸላእቶም ዋግዮም ካብቲ ክሰትዮ ዝደለየ ማይ ኣምፅእሉ ንሱ ትጻድቕ ዳዊት ግና ነቶም ሰራዊቱ ምእንታው ሁሉ ጨኪኖም ነፍሶም ንሞት ኣሕሊፎም ኣብ ዝሃብዎም እስራኤል እቲ ማይ ክዓቡ ኣብኡ ኣይሰተየን እዚ ከዓ ንዘለዓለም ጽድቂ ኮይኑ ተቐጽረሉ ሰማዕታት እውን ናይ ዝዓለም ጣዕሚ ብሓቂ ንዓብዎ ምእንቲ እግዚኣብሔር ኢሎም ከዓ ደሞም ኣፍሰሱ መንግሥተ ሰማያት ክረኽቡ ኢሎም ድማ ኦ ጎይታ ካብ ምሕረትካ ይቐበለና እናበሉ መሪር ሞት ተዓገሱ ቅድስት ድንግል ለምነልና ቅድስት ድንግል ለምነልና ከብስ ሥላሴ ሓደ ኣካል ውርደትና ልብል ቀሚቱ ካብ ሰማያ ሰማያት መጺኡ ኣብ ከርሲ ድንግል ሓደ ብዘይ ሓንቲ ሓጢኣት ንበይናኻ ከማ ፍጹም ሰብ ኮነ ከምቲ ነቢያት ውለድ እዩ ናብኡ ዝተነበይዎ ኣብ ቤተልሔም ትወልድ ተወሊዱ ድማ ኣድሓነና ተጀወልና ብዙ ድማ ክበልና ቅድስት ድንግል ለምንልና ቅድስት ድንግል ለምንልና ዕለት ዓርቢ ዝንበብ ዝጽለል ናይ ጌና ቅድስት ድንግል ማርያም ወላዲተ ኣምላኽ ምስጋና ኦ ማርያም ድንግል ወላዲተ ኣምላኽ ንስኺ ካብ እንስቲ ብረኽቲ ከይፈረኻት ሰውን ብሩህ እዩ ምክንያቱ ብዘይገለ ርክሰት ፀሓይ ጽድቂ ጎይታ ካባኺ ተወሊዱልና እዩ ፈጣሪና ስለ ዝኾነ ከዓ ኣብ ትሕቲ ክትረድኤቱ ኣቕሪቡና እዩ ቅድስት ድንግል ለምንልና ቅድስት ድንግል ለምንልና ኦግዝእትነ ማርያም ወላዲተ ኣምላኽ ንስትኺ ኣደ ብርሃን ስለዝኾንኪ ንዓኺ በይንኺ ብውዳሴ ምስጋና ንዕቤትን ነኽብረክን ኣለና ንስኺ ካብ ሰማይ እትዓብዪ ካብ ምድሪ እውን እትኸብሪ ብርኽቲ ኣደ ኢኺ ከምኡውን ልዕኹሉ ሕሊና ኢኺ ንዓኺ ዝመሳሰል ብዛዕባ ዕቤትክን ክብርኽን ከነዘንቱ ዝኽእል መን እዩ ኦ ማርያም መላእኽቲ የኽብሩኺ ሱራፌል ከዓ ይውድሱኺ እታ ብልዕሊ ሱራፌልን ኪሩቤልን ዝነበሩ ጎይታ መጺኡ ኣብ ገጽኻ ሓዲሩ እዩ ንሱ መፍቀር ሰብ ስለ ዝኾነ ናብኡ ኣቕረበና ናትና ሞት ኣብ ነፍሱ ጽዒኑኻ ናቱ ይጐታበና ስለዚ ክብሪ ምስጋና ናቱ እሞ ቅድስት ድንግል ለምንልና ቅድስት ድንግል ለምንልና ኦ ማርያም ንስኺ ብረኽቲ ፍረኸስኻ ኣቦት እዩ ወድንግል ወላዲተ ኣምላኽ ሓበን መመኪዕና ኢልና ግን እቲ ቅድሚ ዓለም ዝነበረ ኣባኽ ሓደረ ዘመኑ ዘይቁፀር ኣምላኽ ካባኺ ተወልደ ስጋና ተዋሃደ ቅዱስ መንፈሱ ከዓ ሃበና ብብዙሕ ምሕረት ከዓ ምስኡ ማዕረ ገበረና ኦ ማርያም ንስኺ ካብተን ብዙሓት ብሉፅ ጸጋን ዝተዋሃበን ብዙሓት ኣንስቲ ትበጽኢ ንስኺ ወላዲተ ኣምላኽ መንፈሳዊት ሃገር ልዑል እግዚአብሔር ኣባኺ ሓደረ ኣብ ልዕሊ ኪሩቤልን ሱራፌልን ዝቕመጥ ጎይታ ኣብ ሕቑፎ ሓቑፍ እዩ እቲ ንኹሉ ፍጥረት ብዙሕ ምሕረቱ ዝምግብ ኣምላኽ ኣጥባቲ ሒዙ ጸባ ጠበወ ንሱ ኣምላኽናን ናይ ኩሉ መድሓንን እዩ ንዘለኣለም ከዓ ሓላዊና እዩ ንሱ ዝፈጠረና ንሰግደሉ ከነመስግኖን እዩ እሞ ቅድስት ድንግል ለምንልና ቅድስት ድንግል ለምንልና ድንግል ማርያም ናይ
ቅድስት ድንግል ለምንልና ማርያም ድንግል ኣብ ቤት መቕደስ ኮይና ብዘይካብድ ክብሪ ኦ ቅድስት ድንግል ሰላም ንዓኺ ይኹን እናበለ ዘብሰረኒ መልኣክ ዘይኮይኑ ካልእ ዋላ ሓንቲ ዝፈልጦ ከምዚ ብዘይ እግዚኣብሔር ይፈልጥ እናበለ ጨረረት ዘይፅወር ፀወርኪ ዘይውሰን ወሰንኪ ነቲ ዋላ ሓደ ክውስኖ ዘይከኣል ኣምላኽ በዚ ምክንያት እዚ ኦም ዝተጸጋ ብዙሕ ክብረት ውዳሴ ይበዝሕ ንስኺ ንቓል ኣብ መሕደሪ መንኪ ኢኺ ንስኺ ንምእመናን ህዝበ ክርስቲያን እትእክቢ መጋረጃ ኢኺ ንስሉስ ቅዱስ ስግደት እተስተምህርሎም ኢኺ እታ ሙሴ ዝረኣያ ዓንዲ ሓዊ ዝተሸከመት ንስኺ ኢኺ እታ ዓንዲ ሓዊ ዝተባህለ ድማ ወዲ እግዚኣብሔር ኢየሱስ ክርስቶስ መሲሑ ኣብ ከርስኺ ዝሓደረ እዩ ንፈጣሪ ሰማያትን ምድርን ታቦት ትረኽበኪ ኣብ ከርስኺ ትሽዓተ ወርሒ ተሰከምክዮ ንስኺ እቲ ሰማይን ምድርን ዘይክእልዎ ንምውሳኑ ምእንቲ እምንቲ ክትኮኒ ካብ ምድሪ ናብ ሰማይ መድያይዎ መሳልል ኮንኪ ብርሃንኪ ካብ ብርሃን ፀሓይ ይበልፅ ንስኺ እቶም ቅዱሳን ሰባት ብሓጎስ ብደስታ ዝረኣይዎ ብሩህ ኮኾብ ካባኺ ዝወፀ ምብራቕ ኢኺ ኣብ ሔዋን ብሕማም ብፃዕርን ክትወልድ ፈሪዱ ዝነበረ ንስኺ ማርያም ግና ወለተ ጸጋ ሓጎስ ዝብል ቃል ሰማዕኺ በዚ ቃል እዚ ከዓ ናይ ኩሉ ፍጥረት ገዛእ ዝኾነ ንጉስ ወለድክና መሓርን መፍቀሪ ሰብ ስለ ዝኾነ ከዓ መሲሑ ኣድሓነና ምእንቲ እዚ ከም ገብርኤል መልኣኽ ጌርና ወለተ ጸጋ ማርያም ብርኽቲ ኢኺ ዝረኸስኺ ብሩኽ እዩ እናበልና ንውድሰኪ ወለተ ጸጋ እግዚአብሔር ምሳኺ ሓጎስ ደስ ይበልኪ ቅድስት ድንግል ለምንልና በረከት አዴና መስል ድንግል ማርያም ይኽፈለና ልማኗ ጸሎታ ምስሉና ህዝበ ክርስቲያን ይሁን ወጌታ በዝሎ መዓልቲ ስለና ዝበፅሓካ መከራ መስቀል ንዝክረሉ ዘለና ሰዓት ጸሎትና ስግደትና ክትቀበለና መዓልትካ ናብሕለት ጣዕና ተቅስቲ መልሰልና ተሓመም ኩሉ ህዝብኻ ፈውስ ኢትዮጵያ ያረት ዘርጋ እግዚአብሔር አምላኽና ንዓለም መጸለኒ ወዘሎ ከም ንጉስ ስግደትና ኣምልኾና ንገብር ከሊና ዘሎ ድማ ኣለበለና እግዚአብሔር አምላኽና ሰላም ተዋዓልካ ሰላም ክመሓደረና ንተኩሎም ተኣሲሮም ዘለዉ ድማ ማዕረሰብ ሰለቱ ብትርካ ሓራውፃዩ ኩሎም ተባሃዝርሓ ወጎይታ ኣባቂዕኻ ክፍልኽብልክል ናበናያ ብትፈስል ዝጨፍሩ ድምናካ ኣለና ኣብ ሰማያት ምክራቦና ናብለንፋስ ሰማያት ምክራቦና ስጋሪ ቅስስ መንግስትኻ ትምፃእ ኣትካ ምምፃእ ሰማይ ወድማ
ቀዳማይ አውራህ የምንኩሙ ወአቅድሞ አውራህ አመት ወልድ ለኩሉ ማኅደረ ደቂቀ እስራኤል ወበሎሙ በአስሩ ለዝ ወር ይነሣ ሎቱ ብእሲ በጋ በቤተ ዘመዱ ወለለ ማኅደሩ በጋ ወለለ ጋር እነቱ እለ ውስተ ቤት ወኢይቤዱ አሐደ በጋ ይንሣእ ምስሌሁ ካልአ ዘቦሩ ወሆልቁ ዘነፍስ ዘላሃሉ አሐዱ ያክሎ ከመ ይወዱ በጋ ፍጹመ ተባይተ ዘዓመት ይኩንኩሙ መራእይ እነሱ ማሕዜር ወውቁበ ይኩንኩሙ እስከ አስሩ ወረቡዕ ለዝ ወር ወየሃርድዎ ኩሉ ብዙኅ ማኅበሮሙ ለደቂቀ እስራኤል በናሰክ ወይሱዕ እምለሙ ወይደይ ውስተ ራግዛት ክልኤቱ ወውስተ መርፈቁ ለኩል ቤት ሀበ ይምልኡ እስካሁ ለዝ ቅድስተ በእሳት ወናይተ ምስልሃም ብሂ ይትብሉ ወይትብሉ እምኔሁ ሰራይ ወኢይብስሉ በማይ እንተ ለብሶ በእሳት ርእሶ ምስለ ገሪሁ ወትቤልዑ ወያህርቁ እምኔሁ ለነግህ ወአጽሞ ይስኩሩ እምኔሁ ወለእሞሁ ዘተርፈ እምኔሁ ለነግህ አውዕይዎ በእሳት ወከመዝ ባህርቱ ብልዎ ዘኩሉን ሀቤክሙ ወአሳኒክሙ ውስተ ገሪክሙ ወቀስታማቲክሙ ውስተ እደዊክሙ ወትበልዑ እንዘ ትገርቤሁ እስመ ፋሲካሁ ለክርስቶስ ውእቱ ወእመጽእ ውስተ ምድረ ግብጽ በዛሬት ወቀትል ኩሎ ወፍረ በምድረ ግብጽ እሰብእ እስከ እንስሳ ወገበር ወቀለ ኩሉ አማልክተ ግብጽ አነ እግዚአብሔር ወይከውን ዝደት ተአምረ ዝክሙ ውስተ አብያት አብሃሎሙ ህያው ርእዮ ለውእቱ ደቆ ከብነክሙ ወይከውን ድቤክሙ መቅሰፍት ለቀጥቅጦ ሰብአ አምሳልዋ ዲበ ምድረ ግብጽ ወትኩሙ ዛቲ ዕለት ተሳረ ወትገብሩ በዓለ እግዚአብሔር ዛቲ በመዋዕሊክሙ ሆነ ዘላለም አሐቲክሙ ዘኢሳይያስ ነቢይ በረከብክሙ ምስሌነ ለዓለመ ዓለም ተንሥ ኢየሩሳሌም ወልበሲ ኃይለ መዛግብቲ ንሲ ከመ መዋዕልታት በምድረ ለዓለም አኮኑ አንድ እንተ አንጸርችዮ ለባሕር ወአይነስችዮ ማየ ቀላይ ብዙኃ ወኢይወሰይኪ ለቀላይ ባሕር በርተ ወመጺሐተ ለእለ ግብር ወተባሉ ወቤቶሙ እግዚአብሔር ወአልፈው ጽዮንሃ በንስት ወሐሴት ዘላለም እስመ ውስተ ርእሶሙ ስብሐት ወይረክቦሙ ትምስሕት ሀልፈ እንተ ሕማም ወትካዝ ወናይ አነ ውእቱ ዘአስተፌስሐኪ አድር እንተ አንቺ እምነሃ በራእይ ሰብአ መዋዕል ባለ ሕያው ዘይለብስ ከመሳይ ወአንስተ ረሳኪዮ ለእግዚአብሔር ዘበተረኪ ዘገብረ ሰማየ ወሳረረ ምድረ ወበራእይ ወኩሉ መዋዕልኪ እምገጸ መዓቱ ለተሰቅዮ እስመ መከረ ለመይማ መዓች ወይዜሊ አየ መዓቱ ለዘሳቅየኪ እስመ እምከመ ድህርኪ ይህሉ እከ ወኢይጎነኪ እስመ አነ እግዚአብሔር አምላክኪ ዘአርቀቡሳ ባሕር ወአደምጻ ለማዕበላ ወስሜኒ እግዚአብሔር ጸባኦት ወዲ ቃልየ ውስተ አፉኪ ወተርነኪ ታሕተ ጸላሎትኪ እንደባቲ ወካልኩዋ ለሰማይ ተሳልኩዋ ለምድር ወእላ ለጽዮን ሕዝቤ አንቲ ተንሥኢ ኢየሩሳሌም ወቁሚ እምኔተ ሰተይኪ ለእግዚአብሔር ጽዋዐ መዓቱ እስመ ሰተይኪ ጽዋዐ መዓቱ ዘያወድቀኪ ወሰትዮ ኃጣኪ ዘይናዝዘኪ እምኩሉ ደቂቅኪ ዘወለድኪ ወአልቦ ዘይቤርወኪ እዴሁ ኩሉ ደቂቅኪ ቃለ ኀቄኪ ወይዜኒ ኩሉ ብሔርኪ ጽኑዕ መኑ ይናዝዘኪ ሐሳብ ወድቀት ረሃብ ወመጥባሕኪ መኑ እንከ ዘይናዝዘኪ ለደቂቅኪ ለያሐጽኑ ወተነሱ ውስተ ኩሎን ፍናዋት ከመሃለ እድ ጽጉር ዘውሉ ላዕሌሁ መዓተ እግዚአብሔር ወድኩማን መኃበ እግዚአብሔር እግዚእ በበይነ ዝንቱ ስምዒ እስርት ወስክርት አኮ ወይን ከመዝ ይቤ እግዚአብሔር አምላክ ዘተድኀ ለሕዝቡ ናሁ ነሣእኩ እምኔኪ ጽዋዐ ድቀትኪ ወጽዋዐ መዓትኪ ወኢትግቢ
ወልደኪ ወሸኪኪ ኩሎም ኃላፊያተ ሞት ተንሲ ጽዮን ንበዚ ኃይለኪ ጽዮን በዓልቲ ኢየሩሳሌም ንበዚ ትርሲተኪ ሀገር ቅድስት ወኢሃልፍ እንከ ለተደገች ቆላፍ ርኡስ ተናገሪ ጸለለት ግቢ ጸለለት ወተንሲ ኢየሩሳሌም በሪ ወግድፊ ካባፍ ሳሊኪ ወለተ ጽዮን ጽዋ እስመ ከመ ይቤ እግዚአብሔር ወከመ